ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 001512809459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ዓስቢ፣ ዓስቢ፣ ዓስበይ። ሎሚ፣ ሎሚ፣ ሎሚ። ሰላም ኣብ ኩሉ ኩርናዓት ዓለም ትርከቡ ፍትዋት ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ሰላም፣ ፍቕሪ፣ ጥዕና ክስዕበኩም እንዳተመነኹ፣ ዘለናዮ ቅንያት፣ ቅንያት ሓድሽ ዓመት፣ ከምኡ እውን በዓል ልደት እዩ እሞ፣ ንመላእ ተኸታተልትና ርሑስ ሓድሽ ዓመት፣ ዓመተ ሰላም፣ ፍቕሪ፣ ቅሳነት ክኾነልና ሰናይ ምንዮት የገልጸልኩም። ኣሜን፣ ኣሜን። ኣርሐ ሄሊ ሓፍተይ፣ ደጊመ ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን፣ ብፍላይ ድማ ንጅግና ሓይልታት ምክልኻልና፣ ዋልታ ሃገር፣ ደርዒ ሃገር፣ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና፣ ዓመተ ምትእኽኻብ፣ ዓመተ ምትሕቁቋፍ ይግበረልና እንዳበልኩ፣ ንሎሚ ኣጋይሽ ኣብ ህድሞና ነባሪት ዓዲምናየን ዘለና ብሉጻት ስነ ጥበባውያን ኣደን ጓልን፣ ጓል ጓልን ሃትሪክ ስነ ጥበብ ኣብዚ መድረኽ እዚ ክንዕዘብ ኢና። ደጊመ ስለ ግዜአን ኣዚና ነመስግን። ሓፍ ኢለ ሰላም ክብላ ነጽጌ እስከ ኣብኣ ከለኺ ጽጌ ማለት እንቋዕ ደሓን መጻእክና። ሓዊኽልና ዶ? ሓዊ፣ ሓዊ፣ ሓዊኽልና? ሓዊ። ሕዚ ትርጊ። ከመይ ኣለኺ? በቃ ሓፍተይ፣ በቃ ሓፍተይ። ከመይ ቀኒኹም? ተነፋፊቕና ኢና ቀኒና። እንቋዕ ደሓን መጻእክን። እንቋዕ ደሓን ጸናሕኩም። እንቋዕ ደሓን መጻእክን። ከመይ ጸኒሕኩም? ጽቡቕ፣ ጽቡቕ፣ ናፊቕናኪ ጥራሕ። የላ፣ ተነፋፊቕና ኢና። ነዊሕ ቀኒዩ። እንቋዕ ደሓን መጻእክን። እንቋዕ ደሓን ጸናሕኩም። ንበር፣ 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 ሕራይ፣ ንበር፣ ንበር። እኒልና ኣብ ሰማይ። ኣሪ ሓወይ፣ ትዝክሮ እንድሕር ደኣ ኾንካ፣ ዓሚ ልክዕ ከምዚ እዋን ኣብዚ ቅንያት እዚ፣ ልክዕ። ንማማ ጽጌ ኣብዚኣ ዓዲምና ነርና፣ ንበይና ናይ በይና መደብ ጌርናላ ነርና። እዋ። ድሮ ዓመት ዓመቱ ኮይኑ ገይሩ። ዓመት ኣኺሉ። እዋ፣ እንታይ እዋኑ እዚ ዓመት ከይዱ። ክልተ ሰባት ወሲኽና ዓዲምናክን ኣለና እሞ፣ ደጊምና እንቋዕ ደሓን መጻኽን። Thank you። እንቋዕ ደሓን ጸናሕኩም። ማማ ጽጌ ራሕሲቴ፣ እንቋዕ ደሓን መጻኽን። የቐንየልና፣ ስለ ግዜኽን ኣዚና ነመስግን። የቐንየልና፣ ንሕና ኸኣ። ሓፍተይ፣ ብደረጃ ስድራ ቤት ገዛ ምልእቲ ኢና ግዒዝናያ ዘለና እሞ፣ ሓለዋ ተገይርሉ እዩ ገዛ። ሓለዋ ጎረባብቲ ተገይሩ። ናይ ግበራ ኢልካ እዩ። ጽቡቕ፣ ደጊምና ዕድሜና ኣኽቢርክን ኣብዚ ቦታ ምርካብክን ብስም ተኸታተልቲ ህድሞና ነባሪትን ብስም ኣፍቀርቲ ጥበብ ናይ ሃገርናን ኣዚና ነመስግን። ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ ኣሜን፣ ኣሜን፣ ይግበረልክን። ኣሜን ንኹልና። ኣሜን። ኣሜን። ኣሜን በሎ ርሑስ ጓሊ። ኣሜን ኢላ። ኣሜን ኢላ። እኒልና ንሕና ኸኣ ዕድመ ጌርኩም ንዓና ኣብዚ ኣብ ስቱድዮ ህድሞና ነባሪት ንኹልኹም መሳርሕተይ፣ ንኹሉ ህዝቢ ኤርትራ ርሑስ ሓድሽ ዓመት ከምኡ ርሑስ በዓል ልደት ከኣ ክንብል ንደሊ። ልዕሊ ዝኾነ ነገር ከኣ፣ ንሓይልታት ምክልኻል ኤርትራ ዓመተ ሰላምን ፍቕርን ጥዕናን ዓመተ ምስ ቤተሰብ ምትሕቑቋፍ ይግበረልካ ከኣ ክብሎ ይደሊ። ኣሜን። ኣሜን። የቐንየልና። ምኽንያት ሓድሽ ዓመት፣ ርሑስ ሓድሽ ዓመትን ርሑስ በዓል ልደትን ክገብረልና። ብመጀመርያ እተን ስድራይ ድብለን ደቀይ እኳ ምሳይ እንደለዋ ክልቲኤን። ንሕና ኢና ስድራ። ስድራ ኢና። ቀጥታ ርሑስ ሓድሽ ዓመት ይግበረልክን እየ ድብል ዘለኹ። ኣሜን ኣሕቢሩ። ቀጺለ፣ ንሓይልታት ምክልኻል ኤርትራ ኣብ ዶባት ኮይኑ ንዓና ዋልታ ኮይኑና ደሎ። ተወሳኺ ንኹለን ኣሕዋተይ ኣብ ውሽጥን ኣብ ወጻኢን ዘለዋ ስድራ ቤት ደቂ ታልሰንበት ማለት እዩ ብምሉአን። ካልእ ንደገ ዘሎ ህዝቢ ኤርትራ፣ ንውሽጢ ዘሎ ህዝቢ ኤርትራ ርሑስ ሓድሽ ዓመትን ናይ ሓጎስን ናይ ደስታን ናይ ኩሉ ነገር ክገብረልና፣ ናይ ለውጥን ክገብረልና እንዳተመነኹ፣ ንዓኻትኩም ከዓ ንህድሞና ነባሪት ነዚ ዕድመ እዚ ጌርኩም ምስ ስድራይ ምስ ደቀይ ዝዓደምኩምኒ ባህ እንዳበለኒ ከየመስገንኩኹም ኣይሓልፍን እየ። ርሑስ ሓድሽ ዓመትን ርሑስ ልደትን ከዓ ንኩላህና ግበረልና። ኣሜን፣ ኣሜን፣ ጽጌ፣ ኣሜን። ክብረት ሃበልና፣ የቐንየልና። ራሕሲ ጓለይ ከዓ ንህዝቢ ኤርትራ ርሑስ ሓድሽ ዓመት እስከ በልዮም። ንመን ኢኻ ክትብል ትደሊ? ንዝመረጽከዮ ርሑስ ሓድሽ ዓመት እሞ በሊ። ንማማየይ፣ ብራቮ። ንዓባየይ። ኣሰይ። ንኻልእ ግን ዛጋረ፣ ዛጋረ። መፍትሄና። ካልእ ከ? ካልእ ከ? መፍትሄና። ካልእ ከ? ንኹሎም ህዝቢ ኤርትራ ፈትዎም። ኣይ፣ ኣቦለይ። ኩላትና ባ ንፈትወክና። ካልእ ከ? ካልእ ከ ኢለ? ካልእ ከ? ካልእ ዓድና ክጽቡቕ መዓት እዩ። ዓድና ጽቡቕ መዓት እዩ። ዓድና ጽቡቕ እዩ። እዛ ጓለይ። Thank you. ህዝቢ ኤርትራ ስለ ዝበለ ኢላ፣ ኢላ። ህዝቢ ኤርትራ ፈትወ ኩሉ ኢላ። ተጠቕሊሉ እዩ። ይፈትወ ኢላትኩም። ዓድና። እስኩ ምስዛ ጽቡቕቲ ዓድና። ጽቡቕ፣ ጽቡቕ፣ ጽቡቕ። ኣራይ፣ ሎሚ ስድራ ቤታዊ ዕላል እዩ ክህልወና። ብሓፈሻ፣ ከምዚ ዝበልናዮ ሃብታም ጥበብ ኣብ ሃብታም ገዛ ሓደ ገዛ። ተወራራሲ ዝኾነ ጥበብ Thank you. ምዃኑ ክልቲኡ መልክዕ ክረአ ከሎ፣ ብጥበብ ብምውሳእ እንድሕር መጺኻ፣ ብደርፊ እንተመጺኻ እውን ውረስ ተወራረስ ተወራሪሱ እዩ ዘሎ እሞ፣ ሕጂ ኸኣ ናብ ራሕሲቱ ጓልና ይሰግረልና ኣሎ። ኣዝዩ ዘሐጉስ እዩ። ስለዚ ጽጌ፣ ብሓፈሻ እስከ ከም ኣደን ጓልን ዘለክን ምውህሃድ ናይ ክልቴኽን ኣብ ጥበብን ኣብቲ ማሕበራዊ ናብራን ከመይ ትገልጽልና? ጽጌ፣ ንራሄል ጓልኪ መጀመርያ ከመይ ትገልጽያ? ኣብቲ ምውህሃድ ናይ ህይወትና እኳ፣ ዳርጋ እቲ መጀመርያ ማለት ሲ ንእሽተይ ከላ ብዓብየት ኮይኑ ይስምዓኒ ነይሩ። ከም ንእሽተይ ከም ኩሉ ነገር እንዳገሰጽኩ እንዳገናሕኩ ይዕብየ ኣብዚ ደረጃ እዚ በጺሐያ ማለት እዩ። ሕጂ ግን ኣብ ከምዚ ደረጃ ምስ በጽሐት ትምህርታ ወዲኣ ናብቲ ሞያይ መጽያ ናባይ ከተዘብል ምስ ደለየት ገለ ግን፣ ኣደን ጓልን ጥራይ ዘይኮናስ ናብ መሓዙት ገጽና እውን ከድና። ናብ መሓዙት ገጽና ስለ ዝኸድና ሕጂ ኩሉ ግዜ እየ ዝገልጾ፣ ከነዕልል ከለና ብዛዕባ ኣርት ነዕልል። ሞያና ሓደ ስለ ዝኾነ እቶም ንፈልጦም ሰባት ሓደ፣ እቲ ስራሕ ሓደ፣ እቲ ኩሉ ነገር። ሕጂ፣ ኣብ መንጎ ግን ነናህና ብልጫ ኣለና። ማለተይሲ ኣነ ብዕድመ ኣዲኣ እየ። ኣዲኣ እየ። ናይ ካብ ከባቢ 40 ዝያዳ ካብ 40 ዓመት ንላዕሊ ተመክሮ ስራሕ ኣለኒ። ንሳ ከዓ ተማሂራ ነቲ ትምህርቲ ዝመረፀቶ ሓደ ክስታይ ወሲዳ ኣብዚ ደረጃ እዚ በፂሓ ኣላ ማለት እዩ። ሕጂ ንሳ ከዓ ብትምህርቲ ትበልፀኒ። ትምህርትን ተመክሮን ከዓ ኣዝዩ ፍልልይ ኣለዎ። ግን ብሓደ እንድሕር ኣወሃሂድካዮ ክልቴኻ ትኸስብ ማለት እዩ። ኣነ ተመክሮታተይ ናይ 40 ዓመት ከሕልፈላ ከለኹ ንሳ ከዓ ኣብ ትምህርቲ ኣንቢባቶን ተማሂራቶን ዝመፀት፣ ንእሽተይ እውን ስለ ዝኾነት ምስ ዓለም ምስ ቴክኖሎጂ እውን ትፋለጥ ካባይ ንላዕሊ ብቴክኖሎጂ ትረኽቦ ነገራት ሓበሬታታት እውን ትነግረኒ። ኣነ ሕጂ ከም ጓለይ ወይ ከም ንእሽተይ ኢለ ኣይንዕቃን እየ። ሃኒት ከመይ እያ እዛ ከምዚኣ፣ እዛ ከምዚኣ ከመይ ድዮም ዝገብሩዋ? ብልክዕ እየ ዝብለካ፣ ኣብ ቅድሚኣ እየ ዝዛረበካ ዘለኹ። ከምኡ ይብላ እሞ ከይነዓቕኩ፣ ኖ፣ ኖ፣ ከምዚ እዩ ትብለኒ። እቲ ከምዚ ከምዚ እዩ፣ ከምዚ ስለ ዝኾነ ከምዚ ኢላ፣ ዋላ ኣብ ክሊፓት ክኸውን ከሎ፣ ኣብ ኣንግላት ናይ ስራሕ፣ እቲ ዘድሊ ብርሃን ድዩ፣ እቲ ዳይሬክት ጋብራ ድዩ፣ ገለገለ ኩሉ ነገር በቲ ንሳ ዝተማህረቶ ንዓይ ክትነግረኒ ከላ ጽን ኢለ እየ ዝሰምዓ። ምኽንያቱ ከስበላ እየ ዘለኹ። ኣብ መንጎ ዕላልና ሽዑ እሳ ዘይትፈልጦ ግን ብተመክሮ ዝሓለፍክዎ ኣብ መሓዙተይ ድዩ ኣብ ሜዳ ድዩ ኣብ ደገ ከይደ ከለኹ ድዩ ኣብ ኣስመራ ድዩ ዝረኸብኩ ከዓ ከዕልላ ከለኹ ከዓ እሳ ከዓ ጽን ኢላ እያ ትሰምዓኒ። ስለዚ ኣብ ስራሕ ክንመጽእ ከለና ከም ኣደን ጓልን ሓፈሻዊ ኣብ ናብራ ከዓ ሕጂ ምስ ኣተና ማለት እዩ ክንደዚኣ ምስ ኮነት ከም ዘላቶ፣ ኣነ ሲንግል ማም ድዮም ዝብሉ ጸዓዱ፣ ናይ በይነይ ክንድቦ ክንድደ ኮይነ የዕብያ ናሃኒ። ሕጂ ኣብዚ ደረጃ እዚ በጺሓ እቲ ኣነ ነደይ ዝብሎ ዝነበርኩ ቅድም ኣደይ ከላ ብህይወት ማለት እዩ። ሕጂ ንሳ ነደይ ክትብል ጀሚራ። በጺሓቶ፣ ኩሉ ነገር በጺሓቶ። ሕጂ ኣብቲ ናይ ናብራና ምውህሃድ እውን ብሓደ ልክዕ ከም ሰብኣይን ሰበይትን ከም ውላደይ ገለ ደይኮንኩሲ ልክዕ ከምዚ ሰብኣይን ሰበይትን ኣብ ሓዳሮም እንታይ ክንገብር ኣለና፣ ንገዛና እንታይ ክንምልእ ኣለና፣ ንውላድና ዝብሉ ኮፍ ኢልና ንረዳዳእ እሞ እቲ ኣነ ኣብ ኢደይ ደሎን ኣብ ኢዳ ደሎን ጌርና ከዓ ተወሃሂድና ከዓ ናብራና ብጽቡቕ ነካይድ። እዚኣ መንጎና ኮይና ትዓቢ። ንብድሕሪ ሕጂ ዝመጹ ከዓ ንሓስበሎም። ነዚኣ ጥራይ ደይኮንኩሲ ንብድሕሪ ሕጂ ከም ቁጽሪ ኣነ ቆጽር እየ፣ እናቆጸርኩ እየ ድኸይድ። ብሓንቲ እዛ ጓለይ ከመይ ጌርና ክነዕብያ ከምቲ ንዓኣ ሓንቲ ዘዕበኽዋ እንታይ ጌርና ክነዕብያ ኣይብላን እየ። ነዚኣ ምኽሰይ ንግበረላ ሃኒ ነቶም ዝመጹ ንኣሽቱ ከዓ እባ ንሕሰበሎም። ኣበይ ኣለዉ ንኣሽቱ ዝብለኒ፣ ንሓን ክመፁ እንድዮም። ኣቐምጥ እየ ጥራይ እቲ ክዳውንቲ ናታ ዝነኣሳ። ምክንያቱ ብናይ ሓዉ ገይሩ እዩ ዝዓቢ ዝኾነ ውላድ እናበልኩ፣ ነቶም ብድሕሪ ጅም ዝመፁ ኣምላኽ ቆፂሩ ዝሃበኒ ክቕበሎም ዝደሊ ቆልዑ ከማን ይሓስብ ማለት እዩ። ጽቡቕ፣ ጽቡቕ፣ ጽቡቕ። እሱ የርእየና ኣብ ዝሓፀረ ግዜ ኸዓ ናይ ፈጣሪ እወ፣ እወ፣ እዚ ናይ ፈጣሪ ነገር እዩ። ጸሎት ጥራይ እዩ ዘድልየና። ራሕሲቱ ከም ትሪእያ ዘለኻ ሕጂ ኣብ መንጎ ክልቲኤን እያ ዘላ። ንራሕሲቱ ክሓታ እየ ሓንቲ ሕቶ። ራሕሲቱየ፣ ብራሄልን ማማ ጽገይን እንድየን ዘለዋ፣ ክልቲኤን ኣብ ማእከለን ኣትኺ ከለኺ ንመን ኢኺ ቀንዲ ትፈትዊ? ቀንዲ ንመን ኢኺ ትፈትዊ? ንማማ ንባባን። ከማን እንድያ። ኦኬ። ሙሉእ መዓልቲ ኸ ምስ መን ኢኺ ትውዕሊ? ጽጌ ምስ ባባ። ዋላ ወሸለይ ነቦኣን ነዲኣን ፈትያትለይ። ነቦኣን ነዲኣን እናፈትወት ንዓይ ከዓ ከም ጽገ እንድሕር ፈትያትኒ፣ ከይተቐይመኒ ትደሊ እያ፣ ትፈልጥ ዲኻ? ብዙሕ ነገር ኣለዋ። ሕጂ እታ ሓቂ፣ ናይ ሓቂ ቦታ ስለ ዝመፀት እያ ትዛረበኩም ደላ እምበር፣ ንዓይ ከይተቐይም ኢላ፣ ንዓኺ ከዓ ፈትወኪ እንድየ ጽጌ ማዕረ፣ እስኺ ከዓ ከምዚ እንዲኺ እናለት ትላውዘኒ እያ። ስለዚ ደሓን ገዛና ንበሃሎ ካሊእ እዩ። ኣብዚ ከዓ ንሕና እውን ወላ ብደገ ንሰምዓ ራሕሲቱ እውን ብቐረባ ምስኣ ስለ ዘለና ጽጌ እያ ትብል ኩሉ ወላ ግዜ። ደቂሳ ከላ እያ ጽጌ ትብሊ። ወላ ደቂሳ ከላ ባዕጊጋ ጽጌ እያ ትብል እምበር ሃኒ ትብልን እያ። ኣይትብልን እያ። ደሓን ሕጂ ከምኡ ዝበዝሕ ስለ ግዜ ዝፈልጥ ጽጌ እያ ትብል። ቅቡል ሰማዕቲ ስለ ዝኾና ንሕና። ራሄላ እውን ትዕለና እያ። ኣብዚ ኣብ ስቱድዮ ኣብ ትህልወሉ እዋን ብሓፈሻ፣ ብምሉእ ሓላፍነት ቀሲና ክትሰርሕ ዝኸኣልክያ ንስኺ ኢኺ። ሳላ ወላዲታ። ብጣዕሚ። ኣብታ መፂና ኣብ ስራሕ ንዕዘባ ዝኾነ ንራኪ ስክሪፕት ክነብፅሓላ ድዩ ካልእ ስራሕ ኣብ ንመፃሉ እዋን ከዓ ራሕሲ ምሳኺ ተሓቂፋ እያ ትፀንሓና ኩሉ ግዜ። ራኪ ናይ ሰብኣይን ሰበይትን ስራሕ ስለ ትሰርሕ ከም ዝበልክዮ ናብን ናብን እዩ። ስለዚ ጽቡቕ፣ ብጣዕሚ ጽቡቕ ዕድለኛ እያ ራሕሲቱ ከምዚ ዓይነት ንፍዕቲ ዓባይ ምርካባ። ብሓቂ። ኣነ ሕጂ ንሃኒ ክወፅእ ከለኹ ብዘይ ብኣይ ኣይትውዕልን እዚኣ ጽጌ ክትብል ትውዕል መዓልቲ። ንሃኒ እንታይ ይብላ? ይኸይድ ኣለኹ እሞኒ፣ ኣምስሕያ ኢኺ ሕራይ። እቲ ክስታይ ከዓ ከም ዝግበርላ ኢኺ። እቲ ክስታይ ከዓ ከም ዝግበርላ ይብላ። እዋ፣ ኣቲ ጽጌ ምስ መን ክትገድፍያ ዘለኺ? ምስ ሰይቶ ኣቦኣ ኮይኑ እዩ ዝስምዓኒ ዘሎ። ብቻ ከይተጉድልና እዛ ጓለይ ኢላ ደቅስያ። ኩሉ ተላብየ እየ ዝኸይድ ዝገርም። ኣዲኣ ምዃነስ ርስዓ እያ ሓንሳብ። ትኽክል፣ ትኽክል፣ ትኽክል። ዋላ ኢኻ ትዕብያ ዘለኻ፣ ሓቂ ዘረባ ከምዚ ንሪኣ ዘለና። ጽቡቕ፣ ጽቡቕ፣ ጽቡቕ። ጽጌ፣ ጽቡቕ ናብ ራኪ ክንሰግር ናብ ራሄላ ክንሓት ሕጂ። ናይ ንኣሽቱ ኣልዒልና ስለ ዝጸናሕና ዕላል ራሄለይ፣ ጽጌ ብንእሽትኺ ከለኺ ከመይ ትቐጽዓኪ ነይራ ድያ ዋላስ ከመይ ኣዕብያትኪ? ዋይ። ሓቂ ተዛረቢ። ተዛረቢ ትብለክላ። ኣነ ብጣዕሚ እንዲ ኣነ በቃ ተኸትኪተ እንዲ ኣነ። መህረሚ ግን እንታይ ነይሩ ትፈልጡ? ፌስታል። እንታይ ፌስታል ረጋ? ይሕመኒ ምእንቲ። ፌስታል። ይሕመኒ ፌስታል ጠቕሊላ። ኣቲ ገሪኣትኒ። እዋ። ፍጹም፣ ፍጹም፣ ፍጹም በቃ። ኢዳ ገለ ኣንቢራ ኣይትፈልጥን እያ ጽጌ። ብሓፈሻ ዓባየይ ከዓ ስለ ዝነበረት፣ ኣነ ማራ ሕንቅቕቲ፣ ሕንቅቕቲ፣ ማራ፣ ማራ። ኣይትንከፍሪ ገለ፣ ከይትትንክፍዋ፣ ከይትሃርምዋ ገለ እየን ዝብላ። ዓባይ ወላ ጽጌ። ሽዑ ጽጌ ምስ ከደት ንርሑቕ ቦታ ከዓ፣ በቃ ልክዕ ከምኡ ቀጺሉ። ብድሕሪኡ ምስ መጸት፣ መቸስ ማራ ሕንቃቕ። ሕጂ ነዚኣ ክቐጽዓ፣ ክሃርማ ኢደይ ከንብር ገለ ክትርኢ ከላ፣ "መን ሃሪምኪ ንዓኺ? መን ተንኪፍኪ ነዚኣ ትሃርምያ?" ገለ እያ ትብለኒ። "ኣይትትንክፍያን ኢኺ ነዚኣ" ገለ እያ ትብል። ሕጂ፣ ኣነስ ኣየ ሓቂ ዘረባ ትሓይሽ፣ ብሕንቃቐ እየ፣ ኣዝዩ ሕንቃቐ ዘለዎ ሓንቲ ከዓ ስለ ዝኾንኩ ብገዛኣ መስለኒ። ብኸምኡ እየ ዓብየ። ኣቲ ብፌስታል ትህረም እየን ድብላ ሓትነታታ። ብእውነት ብፌስታል እያ ትህረም። ሕጂ እንታይ እያ እታ ፌስታል? ትቕጻዕ ከም ዘላ ትርዳእ ድያ? ሓደ ክሃርም ኣይደልን እየ፣ ከንብረላ ኣይደልን እየ። ሕጂ ከስሕቐን ኢለ ጀመርኩዎ ንገዛና ንኣሕዋተይ እንዴ። ሕጂ በቃ ሕጂ ክጭክነላ እየ። ብልያ፣ ብልያ፣ ገለ ብላኒ እንድሕር ረቢሻ ምሽ ሃባኒ እሞ ኢለ። ሕጂ ከምዚ በትሪ ወይ ከዓ ቁልፊ ደልዕል እዩ ድመስለን። ነቲ ፌስታል ኣምፃ ኣቢለ ሽዕኡ ጥውይ ኣቢለ፣ ንዕነ እሞ፣ ሃባኒ እሞ ገለ የድለን። ከም ዝቕጻዕ ዘለኹ እፈልጥ ኣለኹ። ክርዳእኪ እቲ መቕጻዕቲ፣ ግን ዘይሕምም መቕጻዕቲ። ተዘይኮይነ ቁልፊ በትሪ ገለ ኣየልዕለላን። ፍጹም ኢደይ ከማን ኣንቢረላ ኣይፈልጥን እየ። ሕጂ ነዚኣ ክትህርማ ከላ ስማዕኒ። በርከ ንስኺ ብፌስታል ተሃሪምኪ ስለምንታይ ኢድኪ ተጉድቐላስ? ኣነ ክሃርማ ከዓ ደስ ይብለኒ ነዚኣ ካብ ንሳ ክትሃርማ። ምሻነ? ስራሴ? ራሕሲቲ ጓለይ፣ ዋ፣ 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 ዋ። ጽቡቕ፣ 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 ጽቡቕ። ስለዚ፣ ብሓፈሻ ኣብ ጥበብ ኢና ክነተኩር ሕጂ። ብጣዕሚ ጽቡቕ፣ ኣዝዩ ደስ ዘብል ዕላል እዩ ዘሎ። ራሕሲቲ ጓለይ ከዓ ዕድለኛ እያ። ብጣዕሚ። ዕድለኛ እያ ናይ ብሓቂ ጽጌ። እቲ ብቐረባ ንዕዘቦ ንሕና ንባዕልና ከም መሳርሕታ ንራሄላ ክንመጽእ ከለና ኣብ ስራሕሲ እቲ ትገብርላ ፍቕርስ ብቐጥታ ስለ ንሪኦ ናይ ብሓቂ ዕድለኛ እያ። ከምዚ ዓይነት ዓባይ ረኺባ ብሕንቃቐ ትዓቢ ምህላዋ ቀሊል ነገር ኣይኮነን። ጽገየን ራሄል ሓፍተይንሲ ክልቲኤን ብሓንሳብ ዝሰርሓኣ ስራሕ መጺኣተን ትፈልጥ ዶ? ወይ ተሰሪሓ ናብ ተዓዘብቲ ዝቐረበት እንድሕር ኣላ ኮይና፣ ኣነ ስለ ዘይተዓዘብኩዋ። ከምዚኣስ ኣጋጢማትክን ትፈልጥ ዶ? ክልቴኽን ዝተዋሳእክንኣ ስራሕ እስከ ክትገልጻልና። ከመይ ነይራ እታ ስራሕ? ንዓኣ ንምጽናዕ ዝተገብረ ኣብ ገዛ ሓድሕድ ምምልላእ ናይ ገጸ ባህሪ ዝነበረ ኣብቲ ስራሕ ዝያዳ ንተዓዘብቲ ክንገልጸሎም። ኣነን ሃኒትን ሓንቲ መጀመርያ ዝጀመረትላ ሸበላላ ናይ ሕማመ እያ። ብዙሕ ዳያሎግ ኣይነበራን። ምስቶም ኣሕዋታ ኮይና ተጸንቢራ ትመጸኒ እሞ ከም ጓለይ ኮይና ሰሪሓ ማለት እዩ። ካልእ ዝሰርሓታ 2015 እዛ ናይ ማይናስ ዓለምና ትብል እታ ቆልዓ ሓዚላ ጸሊም እወ። ደርሆ ኣብ ሲኔማ ሓሪድና ሮማ። ነቒትናዮ ነቒትና። ዝነበረ ኣብኣ። ተዘካሪት ሕጂ ዝኾነት ኣነ ስራሕ። ንሳን ብዙሕ ርክብ የብልናን። ኣብ ዲያሎግ ኣይተራኸብናን። ኣብታ ስራሕ ግን ብሓደ ተራኺብና ማለት እዩ። ሓንቲ ዓባይ ስራሕ ዝሰራሕናያ ግን ሰኣን ሓቂ ትብል ኣብዚ ቀረባ ግዜ ዓሚ ቅድሚ ዓሚ እያ ከማን ትፈንያ ሓቀይ። ሰኣን ሓቂ ነዊሕ ኢና ሰሪሕና። ንሳ ከም ሰራሕተኛ እየ ኮይና እያ ትሰርሕ ኣብቲ ገዛ። ሰራሕተኛን ዋና ገዛን ኮይና ኢና ሰሪሕና። ነዊሕ እያ እቲ ክፋላት፣ ክንደይ ክፋላት እያ ከይዳ? ነዋሕ እያ ከይዳ ሰኣን ሓቂ። ኣብኡ ሕጂ ጽቡቕ ኢና ንወሃድ። ምኽንያቱ እቲ ስክሪፕትና ንወስድ ምሽ፣ ኣብኡ ንረዳዳእ። እንታይ ንበል ገለ ክውሰኾ ዘለዎ ኣብኡ ጥራይ ዘይኮነ ኣብቲ ስራሕ ምስ ከድና ከማን ናታ ናይ በይና ክሎዝ ኣፕ ክወስዱ ድዮም ወይ ኣብ ክሽነ ኮይና ክትሰርሕ ድያ ገለ ናታ ጥራይ ሾት ክወስዱ እንድሕር ኮይኖም እቶም ሰኣልቲ ኣነ ይዕዘብ እየ ምስኦም ኮይነ ስቕ ኣይብልኒ። ሽዑ ኣብ መንጎ እንዳሰራሕት ከላ ካት ገለ እንድሕር ተባሂሉ ዝጎደለ ነገር እንድሕር ኣሎ ሃኒ እዛ ከምዚኣ ከምዚኣ ትገበርክያ ከምዚኣ ግበርያ ከምዚኣ ኣባበልያ ታበሃህላ ገለ እንዳተበሃሃልና ንኸይድ ማለት እዩ ንሰርሕ። ንሳ ኸኣ ንዝኾነ ነገር ኣብ ኮስቲም ኣከዳድናይ ድዩ ኣብ ሜክኣበይ ድዩ ኣብ ገለ እንዳዓረየትኒ፣ ሜክኣፕ ከኣ ክኢላ ስለ ዝኾነት ናይ ቁኖ ክኢላ ስለ ዝኾነት ከኣ እሱ ከኣ ሞያ ኣለዋ። ሕጂ ኣብ ከምኡ እንዳተዓራረና እንዳተረዳዳእና ከኣ ንሰርሕ ማለት እዩ። ሕጂ እታ ዝዓበየ ስራሕ ዝሰራሕናያ ሰኣን ሓቂ እያ። ኣብኣ ከማን ንእሽተይ ነገር ሰኣን ሓቂ ተዋሲኣ ነይራ። ራሕሲ እውን ተሓዊሳታ እያ። ሃትሪክ ሃትሪክ። ሰለስቴና ኣብ ሓደ ፊልም። ሰለስቴና። እወ። ጽቡቕ። ራኪተይ ከመይ ትገልጽዮ ናይ ክልቴኽን ክትራኸባሉ ከለኽን ዝፍጠር ሓፈሻዊ እቲ ምድግጋፍን እቲ ዕቤትን? ከምኡ ኸ ትሓልሚ ዶ ነይርኪ ኣብ ግዜ ንእስነትኪ? እስከ ምስ ኣደይስ ሓንቲ መዓልቲ ክዋሳእ ይኸውን እየ ትብሊ ዶ ነይርኪ? ኣብታ ደረጃ እቲኣ ምስ መጻትካ እንታይ ዓይነት ስምዒታት ተሰሚዓትኪ ራኪ ሓፍተይ? ክልቴኽን ክትራኸባ ከለኽን። እወ። ክንደይ ፍናን ተሰሚዕኪ? በቲ ሓደ ብጣዕሚ እዩ ዘሐጉሰካ፣ ብጣዕሚ እዩ ደስ ዝብለካ። ነጽነት ከኣ ስምዓካ እዩ ልዕሊ ዝኾነ ነገር። ዋላ ምስቶም መዛኑኻ ካልኦት ንጽጌ መዛኑኣ፣ ምሳኻ መሳርሕትኻ ገለ ይጸንሑ እንድዮም ኣብቲ ፊልምታት። ግን መጀመርታ ዝሰራሕናላ ኣይተራኸብናን ደኣ እምበር ኣብ ሓንቲ ፊልም፣ እቲ ፊልም ትማሊ እያ። ፊልም ትማሊ ጽጌ ጽርሃ ኮይና ኣብ ከተማ ነይራ፣ ኣነ ኣብ ገጠር ነይረ። ደሓር ኢሳያስ ካስት፣ ስዉእ ስነ ጥበበኛ ኢሳያስ ጸጋይ ካስት ምስ ገበራ ነታ ስራሕ፣ ጽጌ ሙሉእ ሓገዝ እያ ገይራትለይ። ስክሪፕት ተምጻለይ። ደሓር ኢሳያስ እንታይ ኢልዋ? "እስኺ ስለ ዘለኹ ገዛ እሞ እንታይ ዳይረክት ክገብረላ እየ ኣነ? ትመሃር ጥራይ።" ትምህርቲ ከዓ ተምሃሪ ስለ ዝነበርኩ ሽዑ፣ "ትመሃር ጥራይ፣ ትምህርታ ኣይትኮር እምበር፣ እቲ ኣነ ዝገብሮ ኣብ ስራሕ እስኺ ክትገብርዮ ትኽእሊ ኢኺ፣ ጸገም የብሉን" ገለ ኢልዋ፣ ሕራይ ኢላቶ። እሱ ብዙሕ ሓገዝ ነይርኒ። ማለትሲ ዓባይ ሰብ ስለ ዝነበረት ንዓይ ኣይተጸገምኩን ኣብ ትምህርቲ። ክንደይ ክፍሊ ነይርኪ ራሄለይ? ንእሽተይ ኢኺ ነይርኪ ሽዑ? 11 ክፍሊ ነይረ። 17 ዓመት። 17። 17 ተሚመ እየ ድብል ነይረ ሽዑ። 17? 17 ተሚመ እብል ነይረ። እታ 17 ከዓ ሽዓ ልክዕ እያ ነይራ ማለት እዩ። ሕጂ ማለት ብዙሕ፣ ኣዝዩ ብዙሕ ሓገዝ ነይርኒ ሽዑ። ከምዚ ግበርያ፣ ከምዚ ግበርያ ገለ ትብለኒ፣ ኣብ መንጎ ጽጌ ሕርቕ ትብል እያ። ኣቲ ደይ ትሰምዒ፣ ከምዚ ደይ ትገብሪ ገለ ትብል ትገንሓኒ። እወ። ሕጂ ይሰምዓ ማለት ይገብራ። ብድሕሪኡ ሻባላላ ናይ ሕማመይ መጽያ ማለት እዩ። ንሳ ኸዓ ንእሽተይ ሮል እያ ነይራታ ኣብኣ፣ ንሳ ኸዓ ሰሪሐያ። ደሓር ብድሕሪኡ ግን ካብ ሰባ ምስ መጻኹ ስርሐይ ብግቡእ ምስ ጀመርኩ ገለ እዛ ዓለመይ ትብል ናይ ማይናስ ኮሜዲ ዓለምና ትብል ነይራ፣ እወ። ንዓኣ ሰሪሕናያ ማለት እዩ። ንሳ ክንሰርሓ ከለና ኸዓ ልክዕ ከም ናይ ትማሊ ንጽጌ ኢሉ እዩ መጺኡ ማይናስ ኣብ ገዛ። ደሓር ሃኒት ካስት ዘይንገብረላ ኣብዚኣ ብለኒ። ሕራይ ንግበረላ። ጽጌ ከዓ ገለ ነገር ክትፈጥር ስለ ዝደለያ ከዓ ንጽጌ ዕድል ሂብዋ ማለት እዩ። ብሓንሳእ ኮይኖም እታ ካስት ሰሪሖማ። ሓገዝ፣ ሙሉእ ሓገዝ ከዓ ነይርኒ ሽዑ። ብሓንሳእ ሽዑ ወላ ሓንቲ ነበረን፣ ኣይወለድኩን ኣየበልኩን ነይረ። ብሓንሳእ ፕሮቫ ንኸይድ፣ ብሓንሳእ ንምለስ፣ እናዕለልና ኣብ ፕሮቫ ዝነበረ ኩነታት እናተዛረብና ንኸይድ። ኩሉ ስራሕ ዘረባናስ ብዛዕባ ስራሕ እዩ። ብዛዕባ ጥበብ እዩ። ጥበብ እዩ። ብድሕሪኡ ራሕሲቱ ህፃን ምስ ኮነት ድማ ከምኡ ከዓ ሰኣን ሓቂ ከዓ ክልተ ወቕቲ እያ ነይራ። ኣብ ቀዳማይ ወቕቲ እየ ነይራ፣ ኣነ ኣብ ካልኣይ ወቕቲ ነበርኩን። ኣብቲ ቀዳማይ ወቕቲ ግን በቃ በዚ ኣጋጣሚ እዚ ብጣዕሚ እየ ከመስግኖም ዝደሊ ኣብታ ስራሕ ዝነበሩ መሳርሕትና፣ በዓል መረብ፣ ቴዲ፣ ሸለላ፣ ብዙሓት መሳርሕትና ብሓፈሻ ዘይፀዋዕኮም ከይህሉ ይቕሬታ። ንሕና ክንሰርሕ ከለና ንራሕሲቱ ሒዞማ እዮም ዝኸዱ። እሶም እዮም ዝሕዙለይ። ክልቴና ሲናት ስለ ዝነበረና ብዙሕ ግዜ ኣነ ኣብ ድዕርፈሉ ዝነበርኩ ግዜ ባዕለይ ንራሕሲ ሒዛ ጽጌ ትሰርሕ። ኣነ ብሰርሓሉ ነበርኩ ግዜ ከዓ ጽጌ ትሕዛ። ብሓፈሻ ግን ኩሎም እቶም መሳርሕትና ከምዚ ክብለኩም ዝጸናሕኩ ሓጊዞምና እዮም። ኣጋጣሚ እቱ ትብለላ ሲና ኣላ ናባይ ክትሕቆፍ ኢላ። እሳ ከምቲ ኣመል ኣቐዲምና ዝበልናዮ ድግየ እያ ትብል፣ ጽጌ እያ ትብል። ሕጂ ድግየ እዩ እቲ ቋንቋ። ሕጂ ድግየ ኢላ ኣትያስ ኣጋጣሚ ኣነ ከዓ ኣብታ ካስት ከዓ ጽጌረዳ እየ ጸኒሐ። ከምዚ ጽግየ ትብለን ደላ ይመሲሉ ወሰን። ተመሳሳሊ። እወ፣ ኣብኣ ከላ ጽግየ ሕዝያስ ክተቐልዓ ገለ ኢላትኒ፣ ሓቒፈያ፣ ሓቒፍና ጓልና ገለ በቃ ብኸምኣ ሰሪሕና። ሕጂ ኣነስ ኣዝዩ ሓገዝ ኣብ ገዛ ጥራይ ዘይኮነ፣ ጓለይ ቀሲነ ዝወፅእ ቆልዓ ከም ደለኒ ይዝክሮን እየ ኣነ ስጋብ እዛ ሕጂ ሰዓት። ካብ ስርሐይ ዝጅምር ስጋብ እዛ ሕጂ ሰዓት ቆልዓ ኣላትኒ ኢላ ኣይዝክርን እየ። ምክንያቱ ሙሉእ ሓላፍነት ንጽጌ ገዲፈላ ስለ ዝኸይድ። እዚ ኣጋጣሚ እዚ ቴንክ ዩ ጽጌ ክብላ ደሊ። በቃ ንዓይ ሓፍትኺ እያ ትብለኒ፣ ጓልኪ ኮነ እዚኣ ሓፍትኺ እያ ትብል። ሓቃ እያ ከዓ ብሓላፍነት ሲ ሓፍተይ እየ ድብላ። ሕጂ ብጣዕሚ ሓገዝ ኣለኒ ኣብ ስራሐይ ልዕሊ ዝኾነ ነገር። ብሞያኣ ከዓ ልዕሊ ዝኾነ ንኸዓኒ ኣብ ገዛ ጥራይ ማሕበራዊ ህይወት ዘይኮነ ከዓ ብሞያኣ ብጣዕሚ ስክሪፕት የምፅኦ ቅድም ተንብቦ ወይ እሳ ወይ ናታ ከምኡ ኣነ ገብር ስክሪፕት ይሪኦ። ኣይ ጽጌ እዚኣስ ከምዚኣ ዶ? ኣይ እዚኣስ ትድገመክላ ተደጊማትኪ ግደፊ ገለ ትብለኒ ንዓይ። ከምኡ ንበሃሃል ኣብ መንጎና። ሕጂ ሞያዊ ምሳኻ ወላዲ ምህላውሲ ንዕቤትካስ ኣዝዩ እዩ። ከምቲ ኣቐድም ኣቢልና ዝበልናዮ ኸዓ ኣይጽበን እየ ነይረ ኣነ ምስ ጽጌ ክሰርሕ። ምክንያቱ እቲ ደረጃ ናታ ምስቶም መሳርሕታ ላዕሊ እዩ ንዓይ። ሕጂ በቲ ዘለኽዎ ደረጃ እንዳሰራሕኩስ ኦይ ምስኦም ደኣ ከመይ ኢለ ክሰርሕ፣ ምስ መዛኖይ ደኣ ተርከብኩ እየ ድብል ነይረ ኣነ። ምስቶም መዛኖይ ገለ እየ ድብል ወይ ካባኻ ዕብይ ዝበሉ፣ እወ፣ ናትካ ሞዴል ዝኾኑ ዕብይ ዝበሉ ብዕድመ ዝመርሑኻ መሳርሕትኻ ገለ ምስኣቶም ግን ተርክበሉ ይመስለካኒ። ምክንያቱ ንሶም ትሪኦም ከለኻ ላዕሊ እዮም ኩሎም፣ ብጣዕሚ ዓበይቲ እዮም ንዓኻ ንኹሉ ከዓ ብሓፈሻ። ሕጂ ኣይሓስብን እየ ነይረ፣ ግን ከምዚ ምርካበይ ከዓ ዕድለኛ እየ። ተመስገን ክብሎ ደሊ ኣምላኽ። ጽቡቕ፣ ጽቡቕ። ብጣዕሚ። ሓንቲ ካብተን ኣርካናት ናይ ኤርትራ ኣዴና ጽጌ ወላዲትኪ ምዃና፣ ኣብ ኩሉ ስራሓትኪ እውን ትሕግዘኪ ምዃና፣ ብዓቢኡ እውን ንመጀመርታ ግዜ እየን ኣደ ምስ ጓላ፣ ምስ ጓል ጓላ ኣብ ሓንቲ ፊልም ንመጀመርያ ግዜ እዩ ብኣኽን ተጀሚሩ ክኸውን ዝኽእል። ኣብ ሓደ ፊልም ምስራሕክን እውን፣ እወ፣ ኣዝዩ ዓቢ ነገር እዩ። ኣብ ምምራጽ ስራሕከ፣ ስክሪፕት ኣብ ምምራጽ ትሕግዘኪ ዶ? ተንኪፍክያ ጸኒሕኪ እንዲኺ ቁሩብ? እዚኣ ከይትድገመኪ። እዋ፣ ትሕግዘኒ እያ። ሓንሳብ ሓንሳብ ትዝክሮ ስለ ዝኾነት ስራሓተይ ምስ ናይ ክስቶ ትመሳሰለክላ። ወይ ከምዚ ከምዚ እንድሕር ኮይኑ የንብቦ እቲ ስክሪፕት ገለ ምሽ፣ ምናዳ ከምዚ ናይ ቅድሚ ናጽነት ዝነበረ ገለ ኣይነበረን። እዚ ጌጋ እዩ፣ ከምዚ እዩ። ንዓይ ጥራይ ዘይኮነስ ነቲ ስክሪፕት ከማን ትሕግዘኒ። ከምዚ ክትእርሞ ሲ ደይነበርካ ሰሪሕካዮ ኢኻ ትኸይድ። ዝነበረ ይመስለካን ኩልኻ ሓደ ስለ ትኸውን። ሕጂ ማዕረ ክንድኡ ንስራሓተይ ሲ ኣድቂቓ እያ ትሪኦ ማለት እየ። ገሊኡ ስራሕ ዘይትረኽቦ ኣሎ፣ ደይትሪኦ። ስራሕ ኣቢለ ጽጌ ከምዚኣ እኳ ሰሪሐ ገለ ዝብላ ኣሎ ገሊኡ። ንእስ ዝበለ ስራሓት ግን ክትሪኦ ከለኻ ግድን እያ ክሪቲሳይዝ ትገብራ። እዚ ከዓ ከምዚ ጎዲሉኪ፣ ከምዚ ጎዲሉኩ ገለ እንዳበለት እያ ትኸይድ። ምክንያቱ ናይ ህይወታ ስራሕ ስለ ዝኾነ ብሓቂ ብዓብዩ። ኣርባዓታት፣ ልዕሊ 40 ዓመት ዝኸደትሉ ስራሕ ልዕሊ ስለ ዝኾነ፣ እወ። ጽቡቕ ራካ ሓፍቲ፣ ዕድለኛ ኢኺ። ከምዚ ብጣዕሚ። ዓይነት ብጣዕሚ። መምህርን ኣላይትን ኣብ ገዛኺ ክህልወኪ ቀሊል ነገር ኣይኮነን። ብጣዕሚ። ጽቡቕ ጽጌ፣ እስከ ተወሰኽቲ ገለ ኣንቶይሲ ከመይ ገይረ ኢኸ ብዓባያ ረሲዐያ እታ እተን ዝሰራሕናየን ስራሓት ፊልም ማለትሲ ከም ዝበለትካ፣ ኣብቲ ሲናት ኣይንራኸብን ኢና ነርና። እሳ ጭው ዝበለ ገጠራ ከይዳ፣ ኣነ ኸዓ ኣብ ክስታይ ኮይነ እየ ዝሰርሕ ነይረ፣ ኣብ ከተማ እየ ነይረ። ፅራስ ኣብ ከተማ እያ ትቕመጥ ነይራ። ሕጂ ኢሳያስ ከምኡ ምስ በለኒ ንዓይሲ፣ ዋ፣ ፈትና ድሓር፣ ምክንያቱስ ንዓይ ክስታይ ከይገብረኒ ኢለ ፈትና። ኖ፣ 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 እታ ደልያ ዘለኹ መድህን እዚኣ ጥራይ እያ። ሕጂ እንታይ ሓጊዝዋ ንሳ? ንእሽተይ ሓወይ ክንዲ ሓሙተይ ቅድሚኡ ስለ ዝሰራሕኩ፣ ንእሽተይ ሓወይ ክንዲ ሓሙተይ ብማዕረ እያ ኣፅኒዓቶ። ወላ እቲ ላህጃ እየ ዝብለካ። ግን ፈቲና ስለ ዘይትፈልጥ፣ ኣብ ካሜራ ከመይ ክትከውን እያ፣ ኣብ ስራሕ ድፍረት ኣለዋ ድዩ፣ ገለገለ ሲ ስጋዕ ክንድኡ ገጅፍ ስራሕ ናይ ኢሳያስ፣ ዋ፣ ናይ ኢሳያስ ስራሕ ትፈልጥዎ ኢኹም። ኣይሓሰብኩን መቸም እትዋ። ምስ እተዋ፣ ከምቲ ዝበለትካ ኣብ ዳይሬክቲንግ ንስኺ ስለ ዘለኺ ሲ ፀገም የለን፣ ዋላ ናባይ ተደይ መፀት ባዕልኺ ዳይሬክት ትገብርያ ገለ ኢሉ ንተሓጋገዝ ነርና ማለት እዩ። ከይዳ ምስ ሰርሓታ፣ ከይዳ ሰይቲ ኢርሚለ ኮይና ምስ ሰርሐት፣ ጓል ሃገረሰብ ኮይና ክሳ ክገብራ ከሎ ኣብቲ ትኩ ኡፍ እናበለት ገለ ብስርዓት በኸየ ትፈልጥ ኢኻ። በኸየ ናይ ብሓቂ። ከምዚ ናይ ብሓቂ ከይዳስ ጓለይስ ሃገረሰብ ኮይናስ ትኸፍኣ ኣብኡ ናይ ብሓቂ ገይረ ወሲደ እየ። ከምኡ ኸ ክሰርሖ ከ ኣይተፀበኹ። በኸየ። እዋ፣ ኣምፅኣቶ እዋ። ኣምፅኣቶ ካልኣይ ነገር ሲ ከምዚ ናይ ብሓቂ ህይወታ ሓዳራ ኣብኡ ዝወፀት ምስ ትክን ዒባን ከምኡ ገይረ ወሲደ እየ። ደሓር መቸም ፅቡቕ ስታይ ስለ ዝነበሮ ግን ደስ ኢሉኒ ናይ ብሓቂ ማለት እዩ። ኣብዛ ሰኣኒ ሓቂ ከዓኒ እሳ ፅገሬዳ ስለ ዝነበረ ሽማ ወዳስ ኣብ ዓዲ ከም ዘሎ ኢና ንዛረብ ኣብቲ ዲያሎግ። ሓዋ እዩ ድመፀኒ፣ ቀለብ ክትበኒ ደልየ፣ ንወዳ ንገለ እዩ ድብል። ሕጂ ከምኡ ከይበፃሕና ከለና ግን እዚኣ ትግየ ኢላ መፅያ ክትርብሸና ደልያ። ኣብኣ ከለና ግን እቲ ዲያሎግ ቀይር ኣቢልና እስከ እዛ ቆልዓ ሕቆፍያ፣ ሕቆፍያ ገለ ኢልና። በቃ ጓላ ኢሎም ቀይሮማ ሽዑ። ጓላሲ ከም ዘላታ ግን ንዓዲ ከም ትኸይድ ገለመለ ጌርና ቀይርናያ ማለት እዩ። ሕጂ ኣብ ከምዚ ትተሓጋገዝ ኢኻ። ከምዚ ዝበለቶ ኣብ ገለገለ ስራሓት ከም ንእሽተይ መጠን ከም ኩሎም ንኣሽቱ ተዋሳእቲ ማለት እዩ። ሓንሳ ሓንሳ እቲ ዓመተ ምህረት ናይ ኣከዳድና፣ ናይ ኣቀማቕማ፣ ናይ ኩሉ ነገር ዝጋገይዎስ ኣሎ። ሕጂ ንሃኒት ግን ብቐረባ ምሳይ ስለ ዘላ ዋላ ካብተን ንሰርሓተን ስራሓታ እንድሕር ዘኪረን ምስ ክስቶ ክትሰርሒ ከለኺ እዘን ክዳን ተኸዲንክየን ዶ ነርኪ? ምቐይርየን ቁሩብ ለውጢ ክኸውን። ኣብ ከምዚ ዓመተ ምህረት ከምዚ ክዳን ኣይነበረን። ናይ ክንድዚ ዓመተ ምህረት ንድሕሪት ኢኹም ትምለሱ። ስለዚ ዋላ ንገርዮም ቀይርዮ በልዮ። ከምኡ እናበልኩ እየ ዝኸይድ። ምክንያቱ ሞያይ ስለ ዝኾነ ከዓ ጥልቕ ኢለ ይኣትዎ እሞ፣ ክስታይ ይገብረኒ። ከምዚ ሸለል ኢለ ክሓልፎ ከዓ ኣይደልን። ይስርሕዎ ደሓን ኣይብልኒ። ዋላ ኣነ ኣይሃሉ ንዓ ግን ይሕብራ። ሕጂ ብኸምዚ ኢና ንኸይድ ማለት እዩ። ዓቢ መእረምታ እዩ ጽጌ። ቀሊል ነገር ኣይኮነን። ደስ እዩ ዝብለካ፣ ደስ እዩ። ሓፈሻ ክረአ ከሎ ደስ እዩ። ምክንያቱ ተመክሮ ትምህርቲ እዩ። ናይ ኣርባዓታት ዓመት ቀሊል ነገር ኣይኮነን። ብሓቂ። ራኬ ጥራሕ ዘይኮነት ዕድለኛስ ዋላ እቲ ስራሕ እውን ዕድለኛ እዩ። ከምዚ ኣላይ ክረክብ፣ ኣራሚኻ ክትረክብ ቀሊል ነገር ብጣዕሚ፣ ኣይኮነን። ብጣዕሚ። ጽቡቕ። ጽቡቕ እዩ ናይ ብሓቂ። ጽቡቕ ጽጌ። ካብዚ ብዝበልጽ፣ ጌና ኣብ ገስጋስ ናይ ስራሕ እውን ስለ ዘላ ራሄል ሓፍተይ፣ ብሓፈሻ ከዓ ቀሲና እያ ነዚ መደባታ ተካይዶ፣ ኣብዚ ናይ ህድሞና ነባሪት ነካይዶ እውን ኣብ ገሊኡ ኣዝዩ ነዊሕ ሰዓታት ኢኻ ትጸንሕ። ኣብዚ ቀሊል ነገር ኣይኮነን። ክሳብ 11፣ 12 ሰዓት ኣብዚ ዝጸንሓሉ፣ 10 ሰዓት ለይቲ ሰዓት 2ን ፈረቓን 2 ክንውድእ ከለናስ ጓለይ ኢላ ከማን ኣይትሓስብን። ወዲያ በቃ ረጊኣ ክዳና ቀያይራ እያ ምሳና ትወፅእ። ሕጂ ነዚ ክትገብርያ ዝኸኣልክ ከዓ እስኺ ስለ ዝኾንክ ከዓ ንሕና ከዓ ብስም መሳርሕታ ከዓ፣ ክብረት የቐንየለይ። ክብረት ይግባእኪ ጽጌ። ብሓቂ። ብሓቂ። የቐንየለይ። ተወላዲ። ሕጂ ንራሕሲቱ ጓለይ ክሓታ እየ። ራሕሲቱ፣ እንታይ ዲኻ ሓተ ክደሊ? ንጽጌ ምሽ ኣደይ ብጫ ይብልዋ እዮም? ብኸመይ እዮም ኣደይ ብጫ ዝብልዋ? ስለምንታይ ከምኡ ኢሎማ? እስከ ንገረኒ። ኣደይ ብጫ ኸኣ ክትሕርቓ መዓት እያ። ትሕርቓ ዶ? ጠፋእና በሉ ሕጂ። ሕጂ ኢና ጠፋእና። እዋ። እንታይ ኮይና ሓርቕ? ኮይና ትሓርቕ? ትሓርቕ። እ? ኣደይ ብጫ ብዙሕ ግዜ ኣይትፈቱን እንድያ፣ ግን ቁሩብተይ እንድያ ትፈቱ። ትፈቱ እንድሕር ኮይና ትፈቱ እንድያ። ቁሩብተይ። ቁሩብተይ፣ ቁሩብተይ፣ ቁሩብተይ። እዋ። በር ኣይትፈቱን። በቃ ኣይትፈቱን እያ፣ ኣይትፈቱን። በቃ ወላ ክሪስማስ እዝኒ ክትጸምም ኣይደልን እያ። ጽቡቕ፣ እስኺ ኸ ኣደይ ብጫ ኢልካ ትፈልጢ ዶ? ትብለኒ እያ። በየን ኮንኪ ኣደይ ብጫ ትብሊ? በየን ኮይና ትብለኒ ግን? በየን ኮይና? ብፍንስትራና። ብፍንስትራና ርሒቓ ኣደይ ብጫ ትብለኒ። በየን ኮይና? በቲ ፍንስትራ። ኣደይ ብጫ እኮ እየ ድብላ ኣነ። ንዓይ ኣደይ ብጫ ትብለኒ። ከም ጸርፊ ትወስዶ ምሽ? ኣነ ኸ ውይ፣ ንዓይስ ብጫ ኢልክኒ? ክትርኢ ክትመጽእ ኢኺ ገለ ብላ። እዋ። ሕጂ ኣይትፈትዋን እያ ትብለካ ዘላ ብኸምኡ እያ። ምክንያቱ ብፍኒስትራሲ ኣደይ ብጫ ትብለኒ። እዋ። ኣይትፈቱን እያ፣ ናይ ብሓቂ ኣይትፈቱን እያ። ስለዚ ኣምላኽ፣ ጸሊእዎም እዩ። ነቶም ኣደይ ብጫ ድብልዋ ጸሊእዎም። በቃ፣ ኣይ፣ ኣምላኽ ዘይፈትዎ ስራሕ ኣይስራሕ እዩ። ይበኣሳ ኣብ ገዛ። ሁከት ኣትወን ይበኣሳ። ክትርእይኒ ኢኺ ገለ ትብላ። ያው ጎያ ጥር ኢላ ከይዳ ብፍኒስቶ። ኣደይ ብጫ ወረቀ ሕርቕ ክትብል ኢለኪ፣ ኣደይ ብጫ፣ ኣደይ ብጫ። ኢለ ጸርፈን። ከምኡ እዩ ዝበሃል። ሕርቕ ግን ትፈልጣ እያ፣ ከም ትጸልእ ከዓ ትፈልጣ እያ። ከም ትጸልኣ ትፈልጥ እያ። ሕጂ ብኸምኡ ሒዛታ። ኣደይ ብጫ ተኢሎም ሕጂ ቆልዑ ምሽ ይጽይቑ ኣብ ኣፍ ደገ ኣደይ ብጫ ገለ ኢሎም እምኒ ደርብዮም ገለ ክብል ግደፉ፣ ከርእየኩም እየ ገለ ትብል ጽጌ። ይጸልኡኒ እያ ብዙሕ ግዜ ግን ከምኡ ትብል፣ ክትገንሖም ክትብል። ንሳ ከዓ ትጸልኣ እያ። ኣደይ ብጫ ከምታ ናቶም ገይራ ሓሳብ በቲ ፍኒስራ ኮይና ብጫ ትብል። እወ፣ ምእንቲ ክትሓርቂ ኢለኪ እየ። ከምኡ ኢኺ ምስ ደሊ ኣደይ ዓባይ፣ ከምኡ ኢኺ ምስ ደሊ ኣደይ ዓባይ፣ ከምኡ እየ ድብላ። ትብለኒ። ካብዛ ሕቶ ከይወፀና ከለና ኣሪ ሓወይ፣ ናይ ኣደይ ብጫ ንእሽተይ ሓወይ ክንዲ ሓሙተይ ተላዒላ ከላ፣ ጽጌ ኣንጻር ጠባይ እንዳ ሒዛ ነይራ ኣብቲ ግዜ እቲ። ራሄል ከዓ ክትሰርሓ ከላ ንሳ ንእሽተይ ኢኺ ነይርኪ። እንታይ ይስማዓኪ ነይሩ? ተሰሪሓ ምስ ተወደአት ክትፍኖ ከላ፣ እሞ ከዓ ተኸታታሊ ነዊሕ ግዜ ዝኸደት ፊልም እያ ነይራ። እንታይ ይስማዓኪ ነይሩ? ዋይ፣ እንድዒ፣ ሓንሳ ሓንሳ ምሽ ብስምዒት ትሪኦ። ከምዚ ደቃ፣ እወ፣ ሽመይ ጓል ኣደይ ብጫ ምስ ወፀት ጓል ብጫ ኮይና። ኣብታ ግዜ እቲኣ ኸ እንታይ ይስምዓኪ ነይራ? ሕጂ ጓል ብጫ ኮይና እንታይ ይስምዓኒ ነይሩ መስለካ? ማሲ፣ ሓቂ ትሓይሽ ደስ እዩ ዝብለካ። ከምኡ ክትፅዋዕ። ብፍላይ ድማ ሰብ ስለ ዝፈትዋ እታ ካራክተር። ወላ ደኣ ኣንጻር እቲ ባህርያታ ወይ ደይፍቶ ባህሪ ሒዛ ደኣ ትስራሕ እምበር፣ ግን ሰብ ማራ እዩ ፈትይዋ ነቲ ስራሕ። ኣደይ ብጫ ሎሚ ኸ እንታይ ክገብራ እየን ምስ ደቀን ገለ እዩ ድብል። ግን ሓንሳ ሓንሳ ኣብ ስምዒታት ውይ፣ ኣቲ ዘይገድፍዎም እዞም ገዛ፣ እዞም ስድራስ ክጽልኡኻ ገለ ይብል። ምስ ደቃ ክሪኣ ከለኹ ገለ፣ ድሓር ቅርብ ከኣ ናይ ቅንኢ እንድያ ነይራ። ጽጌ እንተኾንኪ ምስ ሸውዓተ ደቅኺ ሻምነይቲ ጓል ደየእትኽሎም ከኣ ኣብላ። ኣይደረሳን፣ እቲ ደራሲ ኣይጸሓፋን እዛ ጓለይ ገለ እያ ትብል። ክትኣቱ ዝሕጎ ከም ገለ በቃ ክፍርፍር። ድሓር ግን ደስ ይብለኒ ነይሩ ሓቂ ዘረባ ትሓይሽ። ጓል ብጫ ከኣ ከይዳ ብኣ ገይራ። ከም ሽምኪ። ከም ሽም በቃ ራሄል ጓል ብጫ። ካብ ስራሕ ራሄል ጓል ብጫ። ወላ ኣብ ትምህርቲ ደንበ ሰንበል እየ ነይረ ድመሃር። ራሄል ጓል ብጫ፣ በቃ ራሄል ጓል ብጫ። ዋላ ቴሌፎን ሃበና ክብለኻ ኣብዚ ስራሕ ሕጂ ድውለይ። ናይ ራሄል ጓል ብጫ ቴሌፎን ሃበና ክብለኻ። እወ፣ መለለይታ ኮይና። በቃ ለጊበ። ራሄላት በዚሕና ከዓ ስራሕ። ራካ ሓፍተይ፣ ራካ ሓፍተይ። ጽቡቕ፣ የቐንየልና ራካ ሓፍተይ። ኣዝዩ ደስ ዘብል እዩ። ጌና ቀጻሊ እዩ ዘሎ ዕላልና፣ ዝውዳእ ኣይኮነን እዚ ዕላል። እስከ ናብ ጽጌ፣ ሓፈሻዊ ኩነታት ጥዕናኺ ከመይ ኣለኺ ጽጌ? ምንቅስቃስ ናይ እግሪ ተሸግረኪ ዶ ኣላ ዋላ ከመይ ኣለኺ እስከ? ብዛዕባ ጥዕና እንተኾይኑ ናይ ብሓቂ፣ ናይ ብሓቂ ተመስገን እየ ዝብሎ ንኣምላኽ። ኣይትሕመኒ ትብሎን ኢኻ። ሓሚምካ ግን ዋላ ክትፍተን ስለ ትኽእል ብዙሕ ነገር የሕሊፈ። ዓመትን ገለን ኮይኑ፣ ብክልተ ምርኩስ እየ ዝኸይድ ነይረ። ሕጂ እውን ሓንሳ ሓንሳ ንሓገዝ ኢለ ሕዛ እታ ምርኩስ ከይወድቕ ገለ። ካልእ ግን ናይ ብሓቂ ጥዕናይ ሙሉእ እዩ ዘሎ። ሕጂ ተመስገን ኣምላኽ። ካብዚ ንላዕሊ ዋላ ሓንቲ። ጥዕና እንድሕር ኣሎ ከዓ ኩሉ ኣሎ። ጽቡቕ፣ ሙሉእ ምሕረት ጽጌ። እዋኔ፣ ደሓር ኩሉ ብዙሕ ሰብ ብኣይ፣ ዋላ ኣብ ደገ ዘሎ፣ ዋላ ኣብ ውሽጢ ዘሎ፣ ብኣይ ዝተሻቐለ ብዙሕ ሰብ ነይሩ። ይድውሉለይ ካብ ደገ፣ ኩነታተይ ይፈልጡ፣ መድሃኒት ይሰዱለይ፣ ፈተውተይ፣ ዋላ ናይ ስክሪን ፈተውተይ ዝብለካ ዘለኹ። ኣብ ኣስመራ እውን ይመጹኒ፣ ይርእዩኒ፣ ይከታተሉኒ። ማለትሲ፣ ብሕማመይሲ ብዙሕ ዝተሸገረ ሰብ ነይሩ። ሕጂ ግን በዚ ኣጋጣሚ እዚ ናይ ሓድሽ ዓመት ክገልጸሉ ጽቡቕ እየ ዘለኹ። ጥዕናይ ጽቡቕ ኣለኹ፣ ሓውየ ይንቀሳቐስ ከም ድላየ። በቃ ካብዚ ንላዕሊ ንኣምላኽ ክስታይ ክገብር ኣይክእልን እየ። እንኳዕ ከምዚ ኣበልክልና፣ እንኳዕ ከምዚ ኣበልክልና። ሓወይ፣ ሙሉእ ጥዕናኺ፣ ዳርጋ 80 ሚእታዊት ተመሊስክልና ኢኺ። ሓወይ፣ ሓወይ፣ ጽጌ፣ ሓወይ፣ እወ። ኣብቲ ኩሉ ንጽበዮ ስራሕ ናይ ገጠር ስራሕ ድዩ፣ ኣብ ባህላዊ ንጥፈታት ዝያዳ ኣብ ኩሉ፣ ኮታስ ኣብ ኩሉ ኢና ክንደልየኪ። ስለዚ ናብ ንቡር ጥዕናኺ ተመሊስኪ፣ ናብ ንቡር ስራሕኪ ትመጽሉ ግዜ ከኣ ሓጺር ኣይክኸውን'ዩ። ጽቡቕ፣ ሙሉእ ምሕረት ይግበረልና ጽጌ። ኣሜን፣ ኣሜን። ጽቡቕ። ኣሜን። እንኳዕ ከምዚ ኣበለትልና ኣሪ ሓወይ። በቃ ሕጂ ናብ ስርሐይ ተመሊሰ። ሕጂ ናብ ስርሐይ ተመሊሰ፣ ስርሐይ ክቕጽል እየ። ምናልባት እቲ ገጠር ድፍር ኢለ ክዛረብ ኣይክእልን። ምኽንያቱ ብዙሕ ኮርታሕታሕ ስለ ዘለዎ፣ ጸገም ናይ እጋረይ ከኣ ኣብ ከብዲ እግረይ ስለ ዝኾነ ዝበዝሕ፣ እቲ ናይ ገጠር ክንደየናይ ከይደፍሮ ድሕሪ ሕጂ። ኣብ ከተማ ዘሎ ዝኾነ ነገር ግን፣ በቃ ከም ሰበይ፣ ከም ኩሉ ሰብ ክሰርሕ እየ ሕጂ ማለት እዩ። እቲ ብተስፋ ዝጽበየኒ ዘሎ ተዓዛቢየይ ከኣ፣ መቸም ኣምላኽ ሓግዘኒ፣ እኹል ዕጋበት ክቦ። ጽቡቕ፣ ናብ ሙሉእ ጥዕናኺ ጥራሕ ተመለስልና ጽጌ፣ ድሮ እውን ተመሊስኪ ኢኺ። ንሕና ድማ ኣዚና ዕድለኛታት ኢና፣ ከምዚአን ዓይነት ኣዴታት መምሃራን ምሳና ኣብ ጎንና ምህላወን። ጽቡቕ፣ የቐንየለይ። ሄሎ ሓፍቲ ሕቶ ኣላታ ንጽጌ። ዕላልና ክንቅጽል። ኣብቲ ጥበባዊ ስራሓት ንራሄል ብዙሕ ከም ትሕግዝያ፣ ራሄላ እውን ከም ትሕገዝ ብኣኺ ኣጸቢቓ ክትዛረብ ጸኒሓ እያ። ኣብ ዝተፈላለያ ፊልምታት ራሄል ብብቕዓት ክትዋሳእ ክትሪኣ ከለኺ እንታይ ይስምዓኪ? ብጣዕሚ እየ ድሕጎስ፣ ሓቂ ዘረባ ሓይሽ። እንታይ እየ ድብል ኣነ ንራሄል፣ ጀሚራቶ ከም ትውድኦ ፈልጥ እየ። ማለተይሲ ኣብ ዝኾነ ነገር ሰሪሓ ኣድማዒት ከም ትኸውን ርዳእኒ። ካብ ብንእሽታ እየ ዝተቢለላ። ካብ ብንእሽታ፣ ብፍላይ ከዓ እዚ ሞያ እዚ ከዓ ፅቡቅ ገይራ ስለ ትፈትዎ፣ ሕጂ ኣብቲ ትሰርሖ ስራሓት ከምቲ ዝብለኪ ኣድማዒት ኮይና ስለ ትኸይድ፣ ከምተን መሳትኣ ብፅቡቅ ከዓ ስለ ትቕበሎ፣ ብፅቡቅ መንፈስ ስለ ትሰርሖ ገለ፣ ኣነ ብጣዕሚ እዩ ደስ ዝብለኒ ኣብዚ ሞያ እዚ። ማዕረ ተማዕረ። ሕጂ ብዕድመ ኢና ንፈላለ፣ ኣደን ጓልን ኮይና እምበር ኣብ ሞያ ዳርጋ መሳቲ ኮይና ኢና፣ ሓቂ ዶ? ጽባሕ ንግሆ ተዋሳኢት ክትከውን ድያ? ትመጽእ እንድያ። ኣሰር ተኸቲላ ንስኻ ክትረክበካ እያ። ቀስ ኢላ ትመጽእ። ኣለዋ፣ ገለ ነገር ኣለዋ። ውይ፣ ይረኣየካ እዩ። ምውርራስ እዩ፣ ቀሊል ነገር ኣይኮነን። ራሄላ ንጽገየ እንዳረኣየት እንድሕር ዓብያ ንሓንቲ ዓባይ ተዋሳኢት፣ ራሕሲ ጓለይ ከዓ ንክልተ መምሃራን እንዳረኣየት እንድሕር ዓብያስ ግድን ዓቢ መኽሰብ ኣለዋ። ዓቢ መኽሰብ። ዓቢ መኽሰብ ኣለዋ። ጽቡቕ፣ ጽቡቕ ደስ ጽገየ። ይባ። ስለዚ ኩራዕ ትብሊ ኩሉ ግዜ ናይ ብሓቂ እየ ኩርዕቲ። እዚ ዘሐጉስ እዩ ናይ ብሓቂ። ውላድካ ከምዚ ኣብ ሓደ ዓቢ ደረጃ በጺሑ፣ ኣብዛ ዘላታ ደረጃ እውን ራካ ሓፍተይ ከም መዛኑኣን ከም መሳቱኣን ብሉጽ ዝኾነ ስራሕ ክትሰርሕ፣ እንደገና ሓላፍነታዊት ስለ ዝኾነት ከኣ ንሕና ከኣ ንምስክረላ ኣብ ስርሓ ብሓፈሻ፣ ኣብዚ መድረኽ ኣብ ንራኸበሉ ድዩ ዋላ ኣብ ኮሜዲ ኣብ ሰዓታታ ድዩ ኮታ ብሓፈሻ ኩሉ ከምዚ ፍሉይ ናይ ሜክኣፕ ነገር እንተ ደኣ ዘየዳናጒዋ ካብታ ቆጸራ ሰተት ኣይተብላን እያ። ዘለዋ ኣብ ኩሉ ክትተዓጻጸፍ ትኽእል ምዃና ከኣ ኣዝዩ ደስ ዝብለካ። ሕጂ ኣነ ካብ ኩሉ እንታይ ይስምዓኒ ሓንሳብ ገልጠምጠም ኢላ ደኺማ ገለ ትመጻካ። እንታይ ማለት እየ? ናይ ድኳን ኣስቤዛ ጌራ ኩሉ ኣጻፊፋ ገለ ምዛ፣ ብፍላይ እዛ ሓሚምክላ ዝነበርኪ ጽገ ክትንቀሳቐሲ ስለ ዘይትኽእሊ ዝነበርኪ፣ ከምዚ ገይረ፣ ከምዚ ገይረ እንድየ መጺአ ክትብለካ ከላስ፣ ቧ፣ ግዜ ሓጺርና እምበር ክንሕግዛ ግዜ ዘይምርካብናስ ኩሉ ናብኣ ኮይኑ፣ ኩሉ ናብኣ ኮይኑ። ቀሊል ሓላፍነት። ሓይመ ከለኹ ኣልዒላትኒ እያ። ካልኣይ ነገር ከምቲ ኣነ ክንዲ ኣቦን ክንዲ ኣደን ኮይነ ኣዕብየያ ዝበልኩ፣ ንሳ ኸኣ ክንዲ ሰብኣየይ፣ ክንዲ ውላደይ፣ ክንዲ ወደይ፣ ክንዲ ጓል ደይኮነስ ክንዲ ወዲ ከማን ኮይና ኣብቲ ዘድሊ ግዜታት ስለ ትሕግዘኒ ቁሩብ ገፍሓ እዩ። ገፍሓ እዩ። ዋላ ደኣ ኣነ ንራሕሲ ጽቡቕ ገይረ ይሓዘላ እምበሪ ኣደ ምዃና ኸኣ ይገርፋኒ። ብዙሕ ነገር ተማልኦ ናይ ቆልዓ ናይ ኣደኻ ኣሎ። ሕጂ ግፍሕ ይብላ እዩ። ቁሩብ ንዓኻትኩም ከኣ ኣብቲ ግዜ ኣስታይ ግብር ተብለኩም ትኸውን ኮይኑ ይስምዓኒ። ኣብ ሰዓት እያ ትመጽእ። ትረዳድኡ ስለ ዝኾንኩም ግን፣ እወ፣ ንዓኹም ስለ ተቐርበኩም ግን ብዙሕ ክስታይ ይገብር። ናባኹም እየ ዝገድፎ። ጽቡቕ፣ ጽቡቕ። ራኪተይ፣ እስከ ኣብኣ ከለና እዚኣ ምስ ናይ ግዜ ተኣሳሰር ሒዝናያ ከለና ከመይ ትገልጽዮ ብሓፈሻ? ኣነ እቲ ድኻምኪ ንሕና ብቐረባ ስለ ንፈልጦስ ንተዓዘብቲ ዝያዳ ክትገልጽልና። ሓቅኻ እንዲኻ ሪታ፣ ብዙሕ ግዜ ዳርጋ፣ ሕጂ ዶ ክሕሱ ኮይነ ይኾርየኩም እየ ንኹልኹም። ግን እንታይ እዩ፣ ትደሊ ኢኻ እኮ፣ ጎይኻ ክትመጽእ ትደሊ፣ ገለ ብሰዓትካ፣ ግን ገለ ነገር ከዓ ስሕብ ኣብለካ ከምዚ ንብሎ ዘለና። ኩሉ ነገረይ ተረዲእኩም፣ ልዕሊ ዝኾነ ነገር ኣጆኺ ስለ ትብሉ፣ ብምሉእኩም ኣባላት ህድሞና ነባሪት፣ ብምሉእኩም ሓደ ሰብ እውን ከይተረፈ፣ ንዓይ ከምዚ ጌርኪ፣ ከምዚ ኮይኑ ገለ ዝብለኒ የለን። ዳሕራይ ራሄል ቀልጥፊ ጥራይ፣ ኣርክቢ ጥራይ ገለ ስለ ትብሉኒ ብጣዕሚ እየ ዝሕገዝ። ልዕሊ ዝኾነ ነገር ሓንጎልካ፣ ናይ ሓንጎል ስራሕ እዩ ዝናህና፣ ማለት ኣእምሮኻ እንተዘይቀሲኑ ክትሰርሖ ትኽእል ስራሕ ኣይኮነን። ግን ኣእምሮይ ክቐስን ብጣዕሚ ስለ ትሕግዙኒ በብወገንኩም ከዓ ኣዝየ እየ ደመስግነኩም ንኩልኩም ኣባላት ህድሞና ነባሪት። ብጣዕሚ ካብኡ ንላዕሊ ሓገዝን ሓልዮትን የለን እሞ ዕድለኛ እየ ንዓኹም ዓይነት ኣሕዋት ምርካበይ። ብምሉኦም፣ ብምሉኦም ካሜራማናት፣ ኣካየድቲ ስራሕ፣ ኣወሃድቲ መደብ፣ ሓላፊ ናይዚ ትካል፣ ኩሉ ነገር፣ ኩልኹም ብጣዕሚ፣ ኩሉ፣ ኩሉ በቃ፣ ኩልኹም ብጣዕሚ እየ ደመስግነኩም። ከማኹም ዓይነት ኣሕዋት ምርካበይ ደጊመ ደጋጊመ ኣዝየ እየ ድሕጎስ። ሓዊ ዘይብለይ ትብል ኢኻ፣ ሓንሳብ ሓንሳብ ምሽ ተማርር ኢኻ ገለ፣ ግን ኣብ ጎንኻ ዘለዉ መሳርሕትኻ ብሉጻት ተኾይኖም፣ ሓገዝትኻ ኣጆኺ ዝብሉኻ ተኾይኖም ከኣ፣ ኩሉ ዘሎ ድኻምካ ንድሕሪት ኢኻ፣ ዋእ፣ እሶም ከኣ ኣጆኺ እንዳበሉ ንድሕሪት ትገድፎ ሽዑ። ስለዚ ኣዝየ እየ ደመስግነኩም፣ ብጣዕሚ እየ ደመስግን። ንሕና ከማን ዕጽፊ ኢና ነመስግነኪ ራሄለ፣ መሳርሕትና ንፈትወኪ ሓፍትና ስለ ዝኾንኪ። ኣብ ስራሕ እሳ እንድሕር ደኣ ኣብ ጎንኻ ኣላ ናይ ብሓቂ ደስ ኢልካ እንዳሰሓቕካ ኢኻ ኩሉ ግዜ ትሰርሕ። ስለዚ እዚ ምውድዳስ ዘይኮነሲ እቲ ናይ ብሓቂ ትኽክል ናትኪ ኢና ንህበኪ ዘለና። የቐንየለይ። እንቋዕ ሓፍትና ኾንኪ። ጽቡቕ፣ ጽቡቕ፣ ጽቡቕ። የቐንየለይ በል። ኣጆኺ ኣለና ኣብ ጎንኺ፣ ህድሞና ቲም ኩሉ ግሩፕ ኣብ ጎንኺ፣ ምኽንያቱ ዘለካ ሓላፍነት እቲ ድኻም ይርድኣና እዩ። ካልእ ክንሕግዘኪ ከማን ንደሊ ኣሽንኳይ ዶ ብግዜ ዝጥለብ ሕቶ። የቐንየለይ ትገብሩ ኢኹም። ኣዝዩ ደስ ዘብል ዕላል እዩ ክህልወና። ሕጂ ንራሕሲቲ ጓለይ ዝኸውን ሕቶታት ሄሉ ሓፍተይ ኣዳልያትላ ኣላ። እስኪ ሄሉ። ትሪኣ እንዲኻ ዘለኻ ክትዛረብ ከኣ ደስ ኢልዋ እዩ ዘሎ። ናይ ትምህርታ እንዲና ክንሓታ ናይ ሕጂ። ትምህርቲ። ናይ ትምህርቲ። ራሕሲቲ፣ ትምህርቲ ከመይ ኣሎ? ጽቡቕ። ጽቡቕ ኣሎ? ክንደይ ክፍሊ ኢኺ ደለኺ? ክንደይ ክፍሊ ኢኺ ትመሃሪ? ቀዳማይ። ቀዳማይ ክንደይ እያ ክላስኪ? ቀዳማይ? እወ። ልብሲ ጻዕዳ ኣለዋ። ጻዕዳ ልብሲ ኣለዋ። ጻዕዳ ልብሲ ኣለዋ ቀዳማይ። ዋይ፣ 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 ዋይ። ከይድና ኣብታ ቤት ጽሕፈት ጻዕዳ ኮይና ልብሲ። ጥራዘ ከኣ ኣላትኒ። ጽቡቕ ከተርእይና እንዲኺ። እስከ ሄሉ ሓፍተይ ሕትቲ ሕጂ። እስከ መጀመርታ ኣቶም ቀዳማይ ዓመት ኣዚላ እያ ደላ። ኣዚላ ኣብ መዋእለ ህጻናት ቀዳማይ ዓመት እያ ዘላ። ኣዚላ እዋ። ራሕሲቴ። ጓል 4 ዓመት ስለ ዘላ ሕጂ 5 ቀሪባ ናብ ኣላ። 5 ቀሪባ። ራሕሲቴ፣ መምህር እቱ ምስ በለት እንታይ ትብለኩም? ናይ ንጎ ዲኺ ናይ ምሸት እሞ መጀመርታ? ናይ ንጎ። ናይ ንጎ ዲኺ ምሽ? ከመይ ሓዲርኩም ተምሃሮ ምስ በለትኩም እንታይ ትብልዋ? Good morning teacher ንብላ። ብትግርኛ እንድሕር ደኣ ኢላትኩም። ብትግርኛ? እግዚኣብሔር ይመስገን። ኮፍ በሉ። ኤኮ። ሕጂ ዞም ደቀይ ሱቕ በሉ ምሽ ትብለና። ደሓር ሱቕ ንብል፣ ሰጥ በሉ ትብለና። ሰጥ ንብል። መሊስና ኢድና ፍንጥሕ ነብላ ምሽ፣ ርብሽ ርብሽ ነብላ ምሽ፣ ደሓረይ ምስ ረበሽናያ፣ ደሓረይ ምስ ረበሽናያ ክስታይ ኢና ንገብር። እዋ፣ እዋ። ቀጽሉ፣ ቀጽሉ፣ ከምኡ እያ ትብለና። ቀጽሉ፣ ረበሻኹም ቀጽሉ እሞ ክንረአ ኢና። ቀጽሉ። ክንረአ ኢና። የብላን፣ የብላን። የብላን፣ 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 የብላን። ራዚ ትበሉ እያ። ጽቡቕ፣ ቀጽሉ፣ ረበሻኹም ቀጽሉ ደሓን። ጽንሑ ጥራሕ ትብለኩም። ረበሻኹም ቀጽሉ የብላን። እንታይ እያ ትብለኩም ደኣ? ቀጽሉ ደኣ እንታይ ድዩ? ቀጽሉ፣ ሓንቲ ድምጺ እሞ እስማዕ። ዋ፣ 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 ከምኡ እንድያ ትብል። ጽቡቕ ራዚ ትጓለ። እስከ ኣብ ቤት ትምህርትኹም እንታይ ኢኹም ትመሃሩ? ኣብ ክዲ። እስከ ንገርና። ኣፕል፣ ቢቦል፣ ክካት፣ ዲዶር፣ ኢእግ፣ ፍፍሽ፣ ግግረብ፣ ህሄን፣ ኣይስክሪም፣ ድጃኬት። ዓሽ፣ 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 ዓሽ። ስጋዕ ትማሊ መዓልቲ ጃኬት በፂሖም ኣለዉ። ካብኡ ከዓ ብፍላይ ካብ ቁሪ ስለ ዘለኻ ልክዕ ኣብ ጃኬት ኣብቲ ጃኬት ጠጠው ኣቢሎም። ጽቡቕ፣ ጽቡቕ፣ ጽቡቕ። ኣብ ገዛ መን እዩ ዘረድኣኪ? ገዛ ምስ ማማ። መጻኺ? ኣይነይተን ማማ? ክልተ ማማ እንድየን ዘለዋኺ? ኣይነይተን ማማ? ማማ እያ። ንእሽተይ ማማ። ንእሽተይ ማማ። ራዚ ጓለይ። ምጽእ ኢልኪ ንጽገየ ቅድም ትሳለምያ ኢኺ ምሽ? ከመይ ውዒልኪ ጽገየ ኢልኪ ትሳለምያ? እወ፣ በዓል ኣሕዋተይ ከማን ኣማን ድብልዎ ቆልዓ ኣሎ። ዓቢ እንድዩ፣ ኣነ ግን ሓጽሮ። ክስታይ እንድዩ፣ መጺኡ ተሳሊሙ፣ ገዝኡ ኸይድ። ኣብዛ ቀረባ እዩ ግን። እወ። ኣብታ ሹቕ፣ ኣብታ ሹቕ። እወ፣ ርኢኺ ጥቓ ገዝኡ። ብሓንሳእ እዮም ንጽገ ዝሳለሙ ማለት እዩ። መካይታ። ጎረቤተይ። ጽቡቕ፣ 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 ጽቡቕ። ጎረቤተይ። ንመምህር መን ኢኺ ትፈትዊ? መነ መን እየን እሞ መምሃራንኪ? ኣሽማተን ኣነስ ረሲዐየን ከኣ። መምህር ኤልሳ። እዋ፣ እዋ፣ ዘኪረ ሕጂ። መምህር ኤልሳ። መምህር ቲቸር ሃኒ። ሃኒ፣ እወ፣ ቲቸር ሃኒ እየ ዘኪረ። ጽቡቕ። ቲቸር ፊፊ። ብዙሓት እየን ከኣ መምሃራንኪ። ብዙሓት እንዴ፣ ተዓዊትልኪ። ብዙሓት እንዴ። ቲቸር ሊድያ። ቲቸር ሊድያ፣ ጽቡቕ፣ ጽቡቕ። ዓመት እካ ግበረለይ ኣብ ቤት ትምህርቲ። ዓመት ኣቐሪቡ እዩ፣ ባይ ዘ ወይ። ባይ ዘ ወይ፣ ባይ ዘ ወይ። ቀሪቡ። ኣቐዲመ ተነጊረ። 8 ጥሪ እያ ተወሊዳ። 18 ድሮ መስ ጥምቀት እያ ተወሊዳ። ዓሽ፣ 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 ራሕሲ ወርሒ ጓለይ። ተሪፉ ኣቐሪቡ ኣሎ ዳርጋ። ቀሪባ፣ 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 ቀሪባ። ጽቡቕ፣ ራሕሲቲ ጓለይ፣ እስከ ምናልባሽ ምስ ኩነታት ዘይምጥዓም ገለሲ፣ ትምህርቲ ኣብኲርኪ ዶ ትፈልጢ? ብዙሕ ግዜ የብኩር እንዴ። እዋ። ግን እንታይ ኮንኪ ኢኺ ተብኩሪ? ኣነ ብቐዳማይ ሳዕል እንድሕር ሓሚመ እንዲ ብራቮ። ተብላስ መጺኒ። እወ። እወ። ኣብ ገዛ ይውዕል። ብራቮ። ኢኻ ሕክምና ሒዛትኪ ከይዳ ከም ዝወዓለት ራኪ ነጊራትና እያ። ሰዓል እንድሕር ሓሚማ ተበኩር። ሰዓል ካልእ ግዜ ግን ኣይበኮርን እየ ትፈልጥ እያ። ሰዓል ሓሚማ እያ። ካብ ኩሉ ትምህርቲ ከተብኩር ኣይደልን እያ። ክኸይድ እየ ኡይ ገለ እያ ትብል በቃ። ካብ ትምህርቲ ተብኪራ ኸዓ ካብ ገዛ ኣይትወፅን እያ። ሓሚመ ምሽ ኣለኹ፣ በጃኽን እንዳ ፀሓይ ኣይተውቅዓኒ። ኣብ ርእሲ ሕማም እዩ። ሓኪም ከኣ ፀሓይ ከይተውቅዓ ስለ ዝበላ። በቃ። ኢልዋ እዩ። በቃ ኣብ ገዛ ሓኪም። ትኾኒ። ብርግጽ ኢልዋ እዩ። ሓኪም ድበላ ካብ ግብሪ እያ ተውዕላ። መድሃኒት ትወስድ፣ ካብ ትምህርቲ ምስ መጸኹ ተሳሊመ ክዳነይ ቀይረ ተመሲሐ ኣብዚ ዓራተይ መሊሹ ኸኣ፣ ምስ ተሳእኩ ኸኣ፣ ናይ ምሸት ከኣ፣ ጣዕሞተይ በሊዐ፣ ካብዛ ገዛ ከይወጻኹ ውዒለ። ዋይ፣ ተሓኪም ተሓጎሰ። ዋይ፣ ሓኪም ተሓጎሰ። ሕጉስ ክብል ሓኪም ዳ። ተሓኪም ጽጌ ነዛ መደብ ምስ ረኣየ ብጣዕሚ። ዶክተር ኤፍሬም፣ ዶክተር ኤፍሬም ዘይኮነስ ዶክተር ኤፍሬም ጎይሹ እንጂ ዶክተር ዮናስ እዩ። ዶክተር ዮናስ። ዶክተር ዮናስ ዓሽ፣ ዶክተር ዮናስ በዚ ኣጋጣሚ እዚ ንኹሎም ዶኳትር ናይ ራሕሲ ጓልና ርሑስ ሓድሽ ዓመት ይግበረልኩም። ክከድ ከላ ጽግያይ፣ ሕራይ፣ ሕራይ ዶክተር ዮናስ፣ ሕራይ ዶክተር ኤፍሬም፣ ሕራይ ዶክተር ራሕሲ፣ ሕራይ፣ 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 ሕራይ ዶክተርና፣ ሕራይ፣ ሕራይ፣ ሕራይ። መሪኺ ንፍዕቲ፣ ንፍዕቲ ስለ ዝኾነት የቐንየለይ፣ ጓለይ ዘሕወኹምለይ፣ የቐንየለይ። ጽቡቅ ከኣ ስለ ዝምህሩና ዘለዉ። ኣይትሕውሰሉን እያ። ኖ፣ ኖ፣ ከምኡ የቐንየለይ ጥራሕ ትብሎም። የቐንየለይ እያ ትብሎም። ኦኬ። በዚ ብቐዳማይ ኣብኡ ከለና ሓሚማ፣ ሕማም ኢልና ንዛረብ ኔርና። ሕማም ሽሮኽ ከምዚ ራሕሲ ኢለያ። ጽግየ ከኣ ልዕሊ ዝኾነ ነገር ኢላታ። ካብ ትምህርቲ ምስ መጻኺ ኢድክን ገጽክን እግርኽን ላይፍ ቦይ ጌርኪ ትሕጸቢ። ዝኾነ ሰብ ብኣጋ ሰላም ኣይትበሊ። ከመይ ውዒልኩም በሊ ኢኺ። ብማዕዶ ከምዚ በልዮም ኢኺ፣ ሰዓምዮም። ሕጂ ልምዲ እንታይ ኣለዋ? ሕቑፍ ተብለካ፣ ውሰዱኒ ትብል ገለ፣ በቃ፣ ተደይ ስዒማትካስ ገለ እዩ ዝመስላ። ሕጂ ከምኡ ኢልና እያ። ሃብቶም፣ ከይረኣኽዎ ስዒመዮ ኣብዚ ሓወቦይ ስለ ዝኾነ። በቃ፣ ሓወይ ኣሎ፣ ሃብቶም ሽም፣ ሃብቶም ሓወይ ስዒማቶ፣ ድሓር ስክፍ ኢላ፣ ማማ ስዒመዮ እንዴ ደኣ ገለ ኢላ። ለይትሲ፣ ጸሚኤሲ፣ ብዙሕ ግዜ ኣብ ዓራት እንደ ሸይን ነይረ። እዋ። ንእሽተይ ከላ። ንእሽተይ ከላ፣ እዋ፣ እዋ። ማማይ ኮላ። ንእሽተይ ከላ። ማማይ ከለኹ። እዋ። ለይቲ እንድዩ? እዋ፣ ለይቲ። ለይቲ እንድዩ ኮይኑ፣ ማማየይ፣ ልችባ ወልዕለይ፣ ማይ ኣምጽለይ፣ ኣስቲኒ። ማይ ተምጻትለይ፣ መብራህቲ ተወላዓትለይሲ፣ ተደነንኩሲ፣ በዝን በዝንሲ ደም ወጺኡ። ዋይ ጓለይ ረሲና፣ ዋይ ጓለይ፣ ዋይ ጓለይ ረሲና። ሕጂ ግን ሓዋ። ደሓር፣ ንኦሮታ ጉያ። ክስታይ፣ ከልቢ ኸኣ ነኺሱኒ ነይሩ እንድዩ፣ ናይ ጎደና። ኩሉ እዩ ዝዝርዘር ዘሎ ሕጂ። ናይ ጎደና ከልቢ ነኺሱኒ ነይሩ። ሕክምና ከይደ፣ ኦሮታ። ደሓር፣ ከምዚ ሓርኢ ዝመስል ምሽ ኣሎ፣ ከምኡሲ ገይሮምለይ ኣብዚ ኢደ። መድሃኒት ተለኽያ። ገይሮምላ፣ መርፍእ ተወጊኣ። እዋ። ቀልጢፈ ምስ ተነኽሰት ኣብ ውሽጢ 10 ደቂቕ እየ ሕክምና በጺሐ። ዋይ ጓለይ። ንኺድ እስከ ናብ ትምህርትና ክንምለስ። ምስ በዓል መን ኢኺ ትመሃሪ? ደቂ ክላስኪ መነ መን እዮም? መነ መን እዮም ደቂ ክላስኪ? ብዙሕ ሽሞም ደይፈልጦም። እዋ፣ ሓደሽ፣ እዋ፣ ባትሴባ፣ እዋ። ኤሊኖር። ሕጂ መሓዛይ እንድያ፣ ቆልዓ ህፃን እያ። ዋይ። ቆልዓ ህፃን እያ። መሰጣ እኮ። ትምህርቲ፣ ቀዳመይቲ ክኣቱ ከለኹ ኩሎም ምስ ኣተዉ፣ ከምዚ እየ ድብል ነይረ፣ ቦርሳይ ኣቐሚጠስ ከምዚ። እንታይ ኮንኪ ከምኡ ትብሊ? ከምኡ እንደ ድብል ነይረ። ክትሓስብ፣ ትሓስቢ ዲኺ? ትሓስቢ። እንታይ ትሓስቢ? ሓሲበስ ቦርሳይ ኣቐሚጠስ ኣብታ ሰፈረይ ኮፍ ይብል። ኣብ ቤት ትምህርቲ መን ኢሎም እዮም ዝጽውዑኺ? መን ይብሉኺ? ራሕሲ። ራሕሲ። መዋእል። ብራቮ። ንፉዕ ተማሃራይ ዝበሃል ከመይ ዝበልዎ እዩ? እስከ ራሕሲ ጓለይ፣ ዕልም። ትምህርቲ ሰዓቱ ክኸብር ኣለዎ፣ ክነፍዕ ኣለዎ ትምህርቱ። ቀልጢፉ ኸኣ፣ ዓቢ ቆልዓ ክኸውን ኣለዎ። ነዊሕ ክበልዕ ማለት ኣለዎ፣ እዩ። መግቢ ኸኣ ነዊሕ ማለት እዩ። ክኸውን የብሉን። ዋ፣ ዋ፣ ዋ። እንድሕር መግቢ ብዙሕ ተዘይበሊዑ፣ ንእሽተይ ሓፂር ቆልዓ ክኸውን እዩ። ጽቡቕ፣ ጽቡቕ፣ ጽቡቕ። እንድሕር ዓቢ፣ እንድሕር መግቢ እንድሕር በሊዑ፣ እንድሕር ዓቢ መግቢ በሊዑ ግን ዓቢ ሰብ ይኸውን። ነዊሕ ማለት እየ። በቃ፣ ከማኺ። ጽቡቕ፣ ጽቡቕ። ራሕሲ ጓለይ፣ ኣብ መወዳእታ ራሕሲ ጓለይ እንታይ ኢኺ ክትኮኒ ትደሊ? ንገርና እሞ፣ ሓንቲ ዝቐረብናልኪ ህያብ ኣላ፣ ክንህባ ኢና ንራሕሲ ጓለይ። ባምቡላ ማለት ከደ? ኣይኮነትን፣ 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 ኣይኮነትን። ልቢ። ደሓን፣ ደሓን ክንነግረኪ ኢና፣ እሳ። ቅድም እሳ እዚኣ ክንነግረኪ ኢና፣ መልስልና። ቅድም መልስልና። እዚኣ መልስልና። ምስ ዓበኺ እንታይ ኢኺ ክትኮኒ ትደሊ? ሓኪም። ሓኪም፣ ሓደ። ካልኣይቲ ኸ? ካልኣይቲ? ካልኣይ ሞያኺ? ካልኣይ ሞያ? ካልኣይ ሞያ ኸኣ መምህር። መምህር። ሳልሳይ ተዋሳኢት። ናይ ንፍዕቲ ተማሃሪት ዝኾንኪ ራሕሲቴ ኣብዚኣ ህያብ ኣዳሊናልኪ ኣለና። ዋይ፣ ራሕሲ ጓለ። ሰኽበኪ። ኦ፣ ህያብ። ተቐበል እያ በሊ። ዓጅ፣ ዓጅ፣ ዓጅ። ቅድም ንዓይ ሰዓቢ። ራሕሲ ጓለይ ንፍዕቲ። Thank you. የቐንየል። ገንዘብኪ፣ ገንዘብኪ እዛ ጓለይ። ዓስቢ፣ ዓስቢ፣ ዓስበይ። ሎሚ፣ ሎሚ፣ ሎሚ። ተመሊስናኩም ኣለና ፍትዋት ተኸታተልትና፣ ንመላእ ተኸታተልትና ኣብ ውሽጥና ወፃእን ትርከቡ ርሑስ ሓድሽ ዓመት፣ ዓመተ ሰላም፣ ፍቕሪ፣ ቅሳነት ክኾነልና እንዳተመነና፣ ኣሜን። ዕላልና ጌና ቀጻሊ እዩ ዘሎ። ህያብ ኣልዒልና ከለና እስከ ራሄለይ፣ ብዛዕባ ህያብ ክሓተኪ። ካብ ጽገ ዝበለጸት ህያብ ዝተቐበልክያ እንታይ ኮን ትኸውን? ወይ ከዓ ጽገ ካብ ራሄል ዝተቐበልክያ ከዓ ክንብል። ጽቡቕ። ዋይ፣ ብመልክዕ ህያብ ዳ ኣይትጥምቶ እንትኸውን ምናልባት እምበር፣ ንዓይ ከም ህያብ ዝሃበትኒ ነገር እንተልዩ ሞያ እዩ። እቲ ትፈትዎ ሞያ ልዕሊ ዝኾነ ነገር ከይበቐቐት ኣብ ገዛ፣ ከምቲ ኣቐዲምና ዝበልናዮ፣ በቃ ሞያኣስ ኣውሪሳትኒ ከይበቐቐት። ካብዚ ዝዓቢ ህያብ የለን። ካብዚ ዝዓቢ ህያብ የለን። እቲ ካልእ፣ ኣዝዩ ብዙሕ ነገር እዩ። ካብ ብንእሽተይ ማለት እዩ። ብኩሉ ግዜ ግን ኣዝየ ዝኾርዓሉ ደስ ዝብለኒ ኩሉ ግዜ እንዳዘከርኩዎ እንዳፈተኽዎ ዝኸይድ እንተኾይኑ ከዓ ሞያ እዩ። በቃ። ናይ ጥበብ ሞያ። ሞያ። ብጣዕሚ ህያብ እዩ። ዓቢ። ህያብ እዩ ንዓይ። ዓቢ ህያብ። ጽቡቕ። የቐንየልና ራኪ ሓፍተይ። ጽገ ክትሓስቢ ጸኒሕኪ። ድሕሪት ተመሊስኪ ጸኒሕኪ። እስከ እዛ ክትሓስብያ ዝጸናሕኪ ዕልና ጽገ እንታይ ዘኪርኪ? ኣነስ እንታይ ክሓስብ ጸኒሐ መስለካ? እቲ ዝዓበየ ህያብ ናተይ ዝገለጸቶ ሃኔ፣ እቲ ሞያ ምዃኑ ርዱእ እንድዩ። ምኽንያቱስ በቲ ኣነ ዝደልዮ፣ በቲ ዝጽበያ ዝነበርኩ፣ ከም ተዋሳኢ ጥራይ ዘይኮነ፣ ከም ሙዚቀኛ ከማን ተማሂራ እየ። ተማሂራ ብሰርቲፊኬት ተመሪቓ። ሕጂ ንሱ ድሌታተይ፣ ከምዚኣ ግበሪ፣ ከምዚኣ በዚኣ ትሕሸኪ፣ በዛ መገዲ እዚኣ ክብላ ከለኹስ ካብ ንእስነታሲ ኣነ ዝበልክዋስ ተርዕመለይ ነይራ። ማለት ሕራይ ትብለኒ። ሙዚቃ ቫዮሊን ደኣ ኣብ ዓድና ዘይሰርሕ ኮይኑ እምበር ሙዚቃ ተማሂራ 5 ዓመት እንድዩ ሃኒ። 5 ዓመት ተማሂራ 5 ዓመት። ብሰርቲፊኬት ተመሪቓ ናይ ቫዮሊን ተጻዋቲት እያ ማለት እዩ። እቲ ሞያይ ከማን ከምቲ ዝድለ ማለት ሲ ንብሕጂ ከማን፣ ካብዚ ንላዕሊ ክትቅጽል እንደ ዝደሊ፣ ሞያይ ከም ህያብ ምውሳዳ ከማን ብጣዕሚ እየ ኤክሳይት ገብር። ንሳ ንዓይ ህያብ ገይራትለይ ዝብል ግን ሓንቲ እንዲሃኒ፣ ሕጂ ሓንቲ ኮይና ብዝሕ ክትኮነለይ እየ ዝደሊ ነይረ። ንዓይ ዝሃበትኒ ህያብ ግን ራሕሲ ጓለይ እዩ ጥራይ። ተረዲእካኒ? ንዓይ ዝሃበትኒ ህያብ ራሄል፣ ካብ ራሄል ተጸበኽዎ፣ ብድሕሪ ሕጂ ከማን ዝጽበ ዘለኹ ማለት እየ። እዚ እኹል ኣይኮነን። ከምኡ ዝተበልኳ ህያብ እዩ። ተቐሚጡ ዘሎ ክዳውንቲ። ከተቐሚጡ ዘሎ ክዳውንቲ። ናይ ራሕሲ ድናኣሳ። ሕጂ ናይ ራሕሲ ድናኣሳ ክዳውንቲ ከማን ንኻልእ ሰብ ትቦ ኢኻ ምሽ? ህያብ ናትካ ግን ተቐምጦ ኢኻ ኣብ ገሊኡ። ምኽንያቱስ ነቲ ካልእ ውላደይ ስኢንካ ደይኮንካስ ብኸምኡ ክዓቢ ከሎ ውላድካ ክበዝሑልካ። ሕጂ ህያብ ደምጻትለይ ሃኒ ንዓይ ድገበረትለይ ራሕሲ እዩ ማለት እዩ። ሕጂ ራሕሲ ጥራይ ደይኮነት ራሕስታት ከተምጻለይ ከኣ፣ ብኸምኡ እየ ክሓስብ ጸኒሐ። እቲ ህያብ እሳ ድገበረትለይ ይዓቢ ካብ ኣነ ዝገበርኩላ። እቲ ኣነ ዝገበርኩዎ ኣደ ስለ ዝኾንኩ፣ ጉቦኤ ስለ ዝኾነ፣ ክዕብያ ኣብ ደረጃ ትምህርታ ወዲኣ ኣብቲ ዝደለየቶ ደረጃ ክትበጽሕ፣ ከመርዕዋ፣ ከሕጽያ፣ ኩሉ ነገር ክገብረላ እስካዕ መጨረሻ ሓዳራ ትወጽእሲ ግቡእ ናይ ኣደ ኣነ እየ ክገብሮ ዘለኒ። ሕጂ እዚ ከም ብዙሕ ገይረ ይወሰድክዎ፣ ንሳ ግን፣ ሕጉስቲ እያ ማለት እዩ። በቲ ኣነ ዝገብረላስ ብጣዕሚ፣ ሕጉስቲ እያ ብጣዕሚ። ማለት እዩ። ንዓይ ዝገበረትለይ ግን ቀሊል ነገር ኣይኮነን። እሞ ራሕሲ ብርሕሳ ከኣኒ በቃ ክንዲ 10 እዛ ጓል። ክንዲ 10። መሓዛኽን ስዊት። ጓል ጓልክን። እወ፣ ናይ ብሓቂ። እንታይ ድዩ ካብቲ ተዓዘብክዎ ሲ፣ ምስዞም ዓበይቲ ድምፃውያን ናይ ሃገርና ፕሮቫ ክትገብሪ ከለኺ ጽጌ ኣብ ገዛ፣ ዝሓለፈ ናይ በዓል ናጽነት ጉንበት መጺአ ኣብ ዝነበርኩሉ እዋን ንኹሎም እያ ከዓ ትፈልጦም ከዓ። ትፈልጦም። ሽም ከዓ ኣስማቶም። እዞም ኩሎም ዓበይቲ መዋስእቲ ከዓ ንኹሎም። ንኹሎም እያ ተለልዮም። እዋ፣ ንኹሎም እያ ትፈልጦም። ብዙሓት፣ ብዙሓት ሰባት እያ ትፈልጦም። ኣዝያ በላሕ። ንኹሎም እያ ትፈልጥ። ብዘይ ቀልዓለም ንዓኣ እውን ቀሊል ጽልዋ ኣይኮነን። ንዓይ ምኽንያቱ ዓባይ ኣብ ህያብ። ስክሪን ትፈልጦም ተዋሳእቲ ኣብ ገዛ መፂኦም ምስ ኣዲኣ ምስ ዓባያ ክዕልሉ ከለውስ ንዓ ዘሕድረላ ፅልዋ እውን ፅቡቅ ዕድል። ራሕሲ ጓለይ ከዓ ትምህርትኺ ንፍዒ፣ ድሓር ከዓ ከም ኣዴታትኪ ከዓ ንፍዕቲ ተዋሳኢት ትኾንና። ሕራይ ዶ? ደጊምና ተመሊስናኩም ኣለና ፍትዋትን ክቡራትን ተኸታተልቲ ህድሞና ነባሪት። ከም ትዕዘቡና ዘለኹም ኣብ ኣዝዩ ምዉቕ ዝኾነ ዕላል ንርከብ ኣለና። ርሑስ ሓድሽ ዓመት ንመላእ ህዝቢ ኤርትራ። ጽቡቕ፣ እስከ ሕጂ ራሕሲ ጓለይ ክውከሰኪ ዝደለኹ ኣሎ መቐጸልታ ናይዛ ሕጂ ክትገልጽልና ዝጸናሕኪ እንዴ፣ ንማማ መሳርሕታ ኣብ ገዛኹም ዝመጹ ልምምድ ክገብሩ ከለዉ ናይ ዝተፈላለየ ስራሕ ገለ እስከ ንመንመን ትዝክር እስከ ንገርና። ብዙሓት እያ ትፈልጥ። እወ፣ ምስ ኩሎም ስለ ትውዕል ከዓ ትሪኦም ስለ ዝኾነት። ኣነ ብፍላይ ርእያ ነይረ እየ ሽዑ። በዓል ዘማማ። ዘማማ ሓደ። ጓል ሓለፋ ሓደ። ፍረወይኒ ተወልደ። ፍረወይኒ ተወልደ። ማማ ፍረወይኒ ተወልደ። ሰውራና። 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 ጽቡቕ። እስከ ካብ ሰብኡት ከ? ሰብኡት? ጓል እንክረ ረሲዐያ። ጓል እንክረ ብዓባያ ረሲዓ። ጓል እንክረ ብዓባያ። ዘንባ ተረሲዓ። ዘንባ። እወ። ዘንባ፣ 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 ዘይነብ በሽር። ደሓን በቃ ዘኪርክና። ኣብቲኦም ሰብኡት ከ? እስከ ሰብኡት ከ? እወ። ሰብኡት ከ? ወዲ ትኹል። ወዲ ትኹል፣ ኣንበሳ። ባባ ብርጌድ። ባባ ብርጌድ። ካልእ ከ? ካልእ ከ? ከውሒ። ከውሒ። ብራቮ እዛ ጓለይ፣ እወ፣ ከውሒ። ዋ፣ መሳቱ እያ ትዝክረለይ ደላ። ከውሒ ተዋሳኢ። መሳቱ እያ ትዝክረለይ ደላ። እወ። ባባ ፊራ። ብራቮ፣ ንፍዕቲ፣ ንፍዕቲ፣ ንፍዕቲ። ጽቡቕ፣ ጽቡቕ፣ ጽቡቕ። የቐንየልና ንፍዕቲ። ሕጂ ንራኪ ሓፍተይ ክሓታ ደልየ ዘለኹ። ኣንበሳ፣ ምስታ ናይ ዓንተወይ ማማ ጽገ ዝበለታ፣ ራሕሲ ጓለይ ከኣ ተሓቢኣ ትብላ። ራኪ ኸ እስከ ብንእሽተይ ክኸለኺ፣ ብፍላይ ካብታ ፊልም ካብቲ ርአ ኣትሒዝክስ ንጽገ ኣደይ ብጫ ወይ ብጫ ኢልክያ ትፈልጢ ዶ? ሞሊቓትኒ ከማን ኣይትፈልጥን። ካልእ ኖርማል ዝኾነ ሰብ ኖርማል እዩ። ኢላኒ ትፈልጥ ዝገርመካ። ፍጹም ኣደይ ብጫ ኢለ ይፈልጥ። ግን ኣብ ገዛ ጽጌ እየ ዝብል፣ ጽጌ ኢለ እየ ዝጽውዕ። ጽጊቱ እብል እየ። ኣደይ ብጫ ሰይበ። ዋላ ብኽዳን፣ ዋ፣ ኣደይ ብጫ ፍጹም፣ ፍጹም። ፈጺምኪ። ብካራክተራ ጸዊዐያ ይፈልጥ። ኣይትኽእልን እያ። ልምዲ ዘይብለይ ኮይኑ። ጽጌ እያ ዝበዝሕ በቃ ጽጌ እያ። ጽጊቱ ገለ ብል። ጽቡቕ። ዋ፣ እንድዒ፣ እንድዒ፣ መቸስ። ጽጌ ደኣ እሳ ደልመደቶም ከማን ኩሎም ተዋሳእቲ ጽጌ እዮም ዝብሉ። ጽጌ፣ ኣደይ ብጫ ሲ ጽጊቱ እዮም ኢለ ኣይፈልጥ። ሞሊቓትኒ ትፈልጥን ኣደይ ብጫ በቃ። ኣደይ ብጫ ገለ ዘረባ ኣይመጸልካን እዩ። ኢለ ኣይፈልጥን እየ በቃ። እስከ ከም ካራክተር ከ ንኣደይ ብጫ ዶ ትፈትዊ ነይርኪ ወላስ ንጽርሃ? እዋይ፣ ክልቲኤን ነንበይነን እንድየን። ማራ ኢኻ ትፈትወን ንክልቲኤን። እዋይ፣ ኣብ ገለ ተመሳሳልነት ኣለወን። ሕጂ ተመሳሳልነት ከኣ ዘይኮነሲ፣ እንታይ እየን ገለ ነገር ደስ ዝብላኻ ኣለወን። ግን ኣነ ንጽርሃ እፈቱ። ጽርሃ እየ ዝፈትዋ። ምኽንያቱ ከምቲ ዓንተይ ዝብለኩም ዝነበርኩ ኣብ ገለ ነቶም ዓዲ ድያ፣ ንደቃ ድያ፣ ነቶም ካልኦት ገዛውቲ ድያ ሕይል ክትብሎም ከላ፣ እንታይ ጌርና ኢና ወይ እንታይ ኮይና ትሕይሎም እየ ድብል። እንታይ ኮይነን እየን እዘን ሰበይቲ ስጋዕ ዝብለሉ ግዜ ይበጽሕ። ግን ንጽርሃ እፈቱ ኣነ። ክንዲ ደቀን ትፈትዋ። ጽርሃ በቃ ከምዚ እንታይ እዩ ኣብ ገለ ከባቢሲ ጥዕም ዝበለ ግርህ ዝበለ ገለ ሰብሲ ዘይተጓዳእ ኣድላዪ ባህሪ እዩ። ዘይተጓዳእ ኩልኻ ትፈትዎ ሰብሲ ኣሎ ኖ? እንጂ ከምኡ ዓይነት ካራክተር ምዃና ከዓ ብጣዕሚ እያ ደስ ትብለካ እታ ሰበይቲ። ብለውሃታዊ መዳይ። በቃ ምጽ ኢላ ደስ ተብለልካ ዘረባ ደድልያ ትገብር እሞ ደይግድሳ ከዓ ስክፍታ ገለ ዘይብላ ብጣዕሚ እያ ትፍትወኒ ከይተሰከፈት። እታ ካራክተር። ጽቡቕ ራካ ሓፍተይ፣ ጽቡቕ፣ ጽቡቕ፣ የቐንየልና። ብጣዕሚ። ጽቡቕ። ሓራይ ጽጌ፣ እስከ ሓንቲ ፍልይ ዝበለት ሕቶ ክሓተኪ ከዓ ሕጂ። ንራሄላ ነጊርክያ ዘይትፈልጢ፣ ሕጂ ግን ምሳና ኮይና ክትሰምዖ ወይ ክትነግርያ ትደሊ ነገር እንድሕር ደኣ ኣሎ ኮይኑ ዕድል ክንበኪ። ጽቡቕ። ጽቡቕ ሕጂ። እንድያ ደኣ ምትኹሳኽ ጽቡቕ። እዚኣ እንድያ ደኣ ተድልየኒ። ቅድሚ ዝኾነ ነገር ምግጣሙ፣ ዝኾነ ምኹራይ ከም ኣጆኹም፣ ዘየለ ክንሕብር ኣይክእላን እየ። ንፈቱ። ምኹራይ ኣይክእላን እየ። እወ። ተዳልያ ክትጸንሕ ምሽ? እንድሕር ተዳልያ ዘይተኾርያ ክትጸንሕ። ብቻ ክትነግረና እያ። ተኾሪ ተኾይና ማለት እዩ፣ ምናልባት። ምኹራይ ኣይክእላን እየ፣ ግን ደሓን ክፍትን። ብዘለኒ ዓቕሚ እስከ ክኹሪ ክፍትን ዶ? ሕጂ ናብ ሓቂ ምዝራብ እንዲኹም ተቃልዑኒ ዘለኹም። እወ። እወ። ንሃኒት ከም ጓለይን ከም መሓዛይን ዝኾነ ነገር እንደ ደይሓብኣላ ወይ ደይ ከይበልክዋ ዘይሓልፍ፣ ሓንቲ ዘይብላ ብዙሕ ግን ኢልያ ደይፈልጥ እውን፣ ብጣዕሚ ኢኺ ንፍዕቲ ኢለያ ኣይፈልጥን እየ። ኣይብላን እየ። ሓደ እንታይ መሲልካ፣ እሳ ምስዚ ናይ ሕጂ ዘሎ ወለዶ መንእሰይ እንድያ፣ ብትምህርቲ ንፍዕቲ ምዃና ፈልጣ እየ። ከምዚ ጓለይ ኢለ ደይኮንኩ ሕጂ ሲ ከም ናይ ሰብ ሞያ ሕሰበኒ። ጓለይ ኢለ ክንእድ ኢለ ኣይኮንኩን፣ ግን ዘንእድ ነገር ተገይራ እውን ክትነኣድ ኣለዋ። ሕጂ ኩሉ ግዜ ግን ዋይ ንፍዕቲ ኢኺ፣ ኣብዚኣ ዝገበርክያ እኮ ዋይ ግደፍዮ እሞ ኢለ ነተን ካልኦት ጎኒ ገይረ ንጓለይ ኣብሊፀ ነጊረያ ኣይፈልጥን። ምክንያቱ ርእሳ ከዓ ከም ጠባቕ ከምዚኣ ከይትገብራ ፈርሐ። ምክንያቱ 100 ካብ 100 ዝበሃል ነገር የለን። ጎደሎ ክህልዋ እዩ። ብዙሕ ነገር ከዓ ስለ ዝፅበያ እኮ ነቲ ጎደሎ ክትምልእ እንተኮይና ግን ኣነ ክሕንና ይብለይን። ፅቡቅ ስራሕ ከም ዝሰርሐት፣ ኣዕጋቢ ምዃኑ፣ ምስ ብፆታ እንታይ ክትገብር ኣለዋ እሞ እንታይ ክትመልእ ኣለዋ፣ ኣብ መንጎ በጨቕ እብለኒ እዩ። ግን እዋይ ኣዚኺ ኢኺ ብልፅቲ፣ ኣዚኺ ኢኺ ንፍዕቲ ኢለያ ኣይፈልጥን። ሕጂ በዚ ኣጋጣሚ እዚ ግን ንፍዕቲ ምዃና ክገልፀላ ደሊ። ድኾሪ። በዚ ኣጋጣሚ እዚ ግን ከም ጓለይ፣ ከም ውላደይ ኢለ ደይኮንኩ ዝያዳ ገይረሲ ከም ራሄል፣ ከም ስነ ጥበባዊት ራሄል ንፍዕቲ ተዋሳኢት ምዃና፣ ንፍዕቲ ኣቕራቢት መደብ ምዃና በዚ ሕጂ ሒዛቶ ዘላ ቀደም ዝምነዮ ዝነበርኩ እዩ ሕጂ መፂለይ። ዋላ ተምሃሪት ከላ ንፍዕቲ ተዋሳኢት ከም ምዃና ኣርእያትኒ ኣብቲ ብንእሽተኣ ከላ ማለት እዩ። ግን እንታይ ይምነ ነይረ፣ ወይ እዛ ጓለይስ ጆርናሊስት ተትኸውን መድመዐት፣ ብፍላይ ከዓ ቋንቋ ፅቡቅ ትመልኽ። ከምቲ ዕድሚኣ ኣይኮነትን ግን ምስ ዓበይቲ ዝመልኩ ሰባት ትቀራረብ እያ። መፃሕፍቲ ልዕሊ ኩሉ ተንብብ፣ ትከታተል። ኣበየናይ ዓዲ እንታይ ይዝረብ፣ ኣበየናይ ከባቢ እንታይ ይበሃል ልዕሊ እያ ትፈልጦ ክነግረካ። ሕጂ እንግሊሽ ከዓ ፅቡቅ እያ ትመልኽ። በቲ ዝተምሃረቶ ደንበ ሰንበል ስለ ዝተምሃረት ከዓ ፅቡቅ ቤት ትምህርቲ እዩ ነይሩ። መዛንኣ፣ መሓዙታ ጆርናሊስት ኮይነን ብእንግሊሽ ክዛረባ ከለዋ፣ ወይ ኣቲ ሃኒ ጓለይ ከም ክስቶስ፣ ዋላ ኣብዚ እንዳ ዜና ፅቡቅ መቕረብኪ ነይርኪ ገለ ይምነዮ ምሽ ይእንፍተላ። ሽዑ ትበፅሖ ዶ ኣይትበፅሖን ገለ። ሕጂ ከምዚ ምቕራብ መደብ ናይ ዝስራሕኩም ገለ ምስ መፀት ግን ኣነ ከም ተድምዕ ሙሉእ ብሙሉእ እየ ዝተኣማመን ነይረ። ከተድምዕ ከም ትኽእል። ምክንያቱ ነቲ ድወሃባ ስራሕ ከማን ኢምፕሩቭ ገይራ ናይ ብሓቂ እያ እውን ብዝበለፀ እንዳቐረበት ከም ትኸይድ ይርዳእኒ እዩ። ከምዛ ዝበልኩኻ ግን ኣፈይ መሊኤ ምእንቲ ርእሳ ከይተልዕለለይ ንፍዕቲ፣ ንፍዕቲ ኢለ ኣይፈልጥን እየ። ስለዚ ንፍዕቲ ኢኺ ራሄል ጓለይ ማለት እየ። ኣዕጊብክኒ ኢኺ ናይ ብሓቂ። ሕጉስቲ እየ። ካብዚ ዘላቶ ንላዕሊ ክትቅፅል፣ ኣብዚ ኣብ ፅብብ ዝበለ ጥራይ ከይተሓፅረት ብሃገር ደረጃ ድዩ ብካልእ ሃገራት ተስምየሉ መደባትን ካልእን ተቕርበሉ ከዓ ዕድላት ክትረክብ ተስፋ ገብር ማለት እዩ። ይምነየላ ንኩልኽን እየ ዝምነየልኩም፣ ግን ንዓኻ ብፍላይ ከዓ እምነየላ። ንፍዕቲ ስለ ዝኾነት ከዓ ኩሉ ከም ትበፅሖ ከዓ ርግፀኛ እየ። ግን ከም ኩሉ መንእሰይ ኤርትራ እየ ዝሪኣ ኣብ ከምዚ እዚ ፀፅቡቅ ክምነየላ ከሉ ከም ኩሉ መንእሰይ ኤርትራ ፀፅቡቅ ክትበፅሑ ኣነ ሰናይ ትምኒተይ እዩ ዝብለቀይ። ኣሜን። ናይዚ መርኣያ ከይኮነ ኣይተርፍን እውን ኣብ ህድሞና ነባሪት ከም ኣቕራቢት መደብ ክትሕተት እንከላ ኩላትና እቶም ኣባላት ስለ ዝነበርና ማለት እዩ። ፅጌ ብኣዝያ ተሓጒሳ ቀዳመይቲ ብጣዕሚ፣ ዝተሓጎስኪ ልዕሊኣ እውን ብጣዕሚ፣ ንስኺ ኢኺ ብጣዕሚ። ኔርኪ። እወ፣ ብጣዕሚ። ከም ተድምዕ ፈልጥ ነይረ። ፅቡቅ። ራኬተይ፣ እስከ ከመይ ትገልፅዮ? ከመይ ትዝክርዮ? እታ ናይ መጀመርያ መድረኽ ክትመፅእ ከለኺ እንታይ ትገልፅልና እስከ ብቐንዲ ርእሱ? ምክንያቱ እቲ ኣዝዩ ዘቕለለልና ነቲ መድረኽ ከዓ ከም መሳርሕታን መማህርታን ነዊሕ እዋን ብሓንሳብ ስለ ዝነበርና ከዓ ኣብዚ ምፅናሕና ናትና እውን ፈኺስዋ ንክትሰርሕ ሓጊዝዋ እዩ ዝብል ግምት ኣለኒ። እስከ ራኬተይ ከመይ ትገልፅዮ እስከ? ካብቲ ናይ ምውሳእ ዓለም መጀመርያ ሓሳብ ነይርኪ ዶ? መራሒት መደብ ክኸውን እየ ትብሊ ዶ ነይርኪ? ክብደት ናይቲ መድረኽ ኣብ መጀመርያ ከመይ ነይሩ? ሕጂ ኣብዚ ደረጃ እዚ ኸ ነዊሕ ምስ ሰራሕኪ እሞ ምስ ትፈልጥዮም ሰባት ብቐረባ እስከ ከመይ ትገልፅያ ራኬተይ? ተላዒላ ከላ ሓቅኻ ኢኻ። ከምዚ ክትብልዎ ዝፀናሕኩም መጀመርታ ምስ ዕድል ምስ መፀኒ ልዕሊ ዝኾነ ነገር ፅገ እያ ተሓጒሳ። በቃ ኣነስ ከምዝን ከምዝን ክትከውን ትኽእል እያ ኢለ ሓስብ ነይረ። ከምዚ ዕድል ምምፅኡ ከዓስ ተመስገን። ውሽጣዊ ድሌታታ። በቃ ብጣዕሚ እያ ተሓጒሳ፣ ልዕለይ ንዕስታ ተሓጒሳ። ኣነ ከዓ ኣብ ውሽጢ መጀመርታ መደብ ከቕርብ ከለኹ ፍርሒ ነይርኒ። ናይ መጀመርታ መደበይ ዝነበረ ስግኣት ነይርኒ። ምክንያቱስ ዋይ ነዊሕ ዓመታት ሰሪሖምሉ እንድዮም፣ ከመይ ኢለ ደኣ ምስኦም ክወሃሃድ እየ? ይደኽሞም ድኸውን፣ ይቕልጥፎም ድኸውን ገለ እየ ኢለ ልዕሊ ዝኾነ ነገር ከይደኽመኩም ኣብ ስራሕኩም እየ ሰጊኤ ነይረ። ግን ዕድል ክገብር ከዓ ከምዚ ዝበልካዮ ቀዲምኩም መሳርሕተይ፣ መማህርተይ ኣሪታ፣ ድሓር ልዕሊ ዝኾነ ነገር ከዓ ኣዝዩኹም ጥዑማት ሰባት ኣብዚ ገዛ ስለ ዝፀናሕኩምኒ ኣብዚ ስራሕና ከዓ ኣዝየ ተሓጒሰ። ማለትሲ ንዝኾነ ይኹን ጌጋኻስ ከምዚ እንድዩ፣ ከምዚ ገለ ዝብል ዘይኮነስ ኣጆኺ ቀልጥፊ መልእያ ገለ ብኮ ናትካ ወይ ከዓ ጎደሎ ናትካ ዝምልእ ሰብ ተዘይኮይኑ እዚ ንጎደሎ ናትካ ኣጋጂፉስ ኖ፣ ከም ዝኸውን ኣለዎ። ገለ ኢሉስ ወላ ገንሓካ ሰብሲ የለን ኣብዚ። ጥራይ ኣጆኺ ሓይሊ ከምዚኣ ድሓን ከምዚኣ ትትረፍ ሞ እዚኣ እንተዘይኮይኑ፣ ማለትሲ ፅቡቅ ከዓ ስለ ዝተቐበልኩም ዕድል ገይረ ተዋሂደ ኸውን ምሳኹም ኢለ ሓስብ። ኣብ ገለ እዋን ይውዕየኩም ዶ ኸውን ሓንሳብ ሓንሳብ ይሰግእ እየ ኣብ ገለ እዋን። ንህሉ ከተዋዕኽያ። ኣና ንህሉስ ነንድዳ ኢና ኣብ መንጎና ኣቲና ክልቴና። ስለ ዝነበርክ ሳለለኪ እየ። ኣብ መንጎና ነንድዳ እንዲና ኣነ ንኣሮን ሓወይን ግን ኣይትሓዝልና በዚ ኣጋጣሚ። ምኽንያት ሓድሽ ዓመት ኣይትሓዝልና ኣይትሓዝልና የላ ኣብቲ። ግን ኣዝየ ዕድለኛ ኣብዚ ስራሕ እዚ ከዓ ምህላወይ ብዓብዩ ኣብ ህድሞና ነባሪት ልዕሊ ዝኾነ ነገር ኣብ ህድሞና ነባሪት ምህላወይ ኣዝየ እየ ዝሕጎስ። ክሰርሓሉ ዝደሊ ስራሓት ከዓ ሓይልን ብርትዐን ስለ ትህቡኒ ከዓ የቐንየለይ፣ ክብረት ሃበለይ ከዓ ልዕሊ ዝኾነ ነገር በቃ ኣጆኺ ስለ ትብሉኒ ብጣዕሚ እየ ዘመስግነኩም። ንብምሉኦም ሰኣልቲ ኩሎም ኩሎም ኣባላት ህድሞና ነባሪት ብምሉኦም ሓደ ከይተረፈ ማለት እዩ። ጽቡቕ ራክ ሓፍተይ፣ ንሕና ከዓ ዕድለኛታት ኢና ከማኺ ንፍዕቲ ኣብ ኩሉ ኣብ መድረኽ ብሉጽ ዝኾነ ስራሕ ተቕርብ ዝነበረት ከም ተዋሳኢት ማለት እየ። ኣብቲ ናይ መድረኽ ድራማታት ትገብርዮ፣ ኣብ ፊልምታት፣ ሕጂ ከዓ ኣብዚ ናይ ጋዜጠኛት መዳይ መጺና ከዓ ንዓና እውን ልዑል ሓይሊ ክትብና ራክ ሓፍተይ። ምክንያቱ ዋዛ እናተዋዘየት ስለ ትኸይድ ኩሉ ግዜስ ድኻምካ እያ ትዝርዝረልካ። ስለዚ ራክ ሓፍተይ ጽቡቕ ናይ ስራሕ ግዜ ይግበረልና። ርሑስ ሓድሽ ዓመት ንዓኽን ንመላእ ስድራ ቤትክን ንኹሎም ፈተውቱን። ደጊምና ፍትዋትን ክቡራትን ተኸታተልቲ ህድሞና ነባሪት ከም ዝትዕዘቡና ዘለኹም ኣዝዩ ደስ ዝብል ዕላል ምስዘን ምጭዋት ዝኾና ስድራ ቤት ኣብ ምሕላፍ ንርከብ ኣለና። ድሕሪ እዚ ሓጻር መሰጋገሪ ክንምለሰኩም ኢና። ርሑስ ሓድሽ ዓመት ንመላእ ህዝቢ ኤርትራ። ዓስቢ፣ ዓስቢ፣ ዓስበይ። ሎሚ፣ ሎሚ፣ ሎሚ። እዚ ዘለናዮ ህድሞና ህያባት ኣብ ዝብል መደብ ኢና ዘለና። ሓደ ክልተ ሕቶታት ሓቲትና ናብቲ ህያባት ኢና ክንከይድ። ኣሪ ሓወይ፣ ዘዳለኻዮ ሕቶ እንተሎ ናብ ራሄላ ወይ ከዓ ናብ ጽጌ። ንጽጌ ክውከሳ ዝደሊ ሕቶ እዚኣ መጺኣትለይ እንድያ እታ መዓልቲ። ኩሉ ግዜ እንደ ንራኪ ሓፍተይ ጥራሕ እንታ ኾንኪ ደይትሰርሒ፣ እንታ ኾንኪ ዘይትደርፊ ዝብላ ነይረ። ብፍላይ ከዓ ከም መማህርተይ መጠን ከዓ ኣብቲ ናይ መዕጸዊ ስነ ስርዓት ናይ ትምህርቲ ዝገበርናዮ ናይ ስማፕ ዝነበረ መድረኽ እውን ምስ ሞሞና ውሽነየ ትብል ብልጽቲ ስራሕ ሰሪሓ ነይራ እንድያ። ጎረሮኣሲ እመኒ ትእመኒ ጽጌ ብኣውድዮ እታ ማስተር ከነስምዖም ከለና ነቶም ኮሚተሲ፣ ምሽ ሳንሱር ኮይኑ እዩ ዝሓልፍ። እቶም ኣጋይሽ መጺኦም ዝነበሩ መምሃራንሲ ዋ ጽገ ክትደርፍ ድያ ኢሎምና። ምክንያቱ ኣነ ከም መራሒ መደብ ኣብኡ ስለ ዘለኹስ ብልክዕ ናትኪ እዩ እቲ ድምጺ ብዘይ ቀልዓለም። ዝያዳ ከዓ ተኸታተልቲ እውን ምናልባሽ እታ ደርፊ እውን ቆሪጽና ብኣውድዮ ነስምዖም ንኸውን። ብሉጽ ዝኾነ ስራሕ ኣብ ናይ ደርፊ እውን ሰናፍ ኣይኮንክን ጽጌ። ክሊፕኪ ኩሉ ግዜ ኣብ ቴሌቪዥን እንዳረኣናያ እንዲና ዓቢና። የቐንየለይ። ራሄል ጓልኪ ድማ ካብኡ ብዘይሰንፍ ብሉጽ ዝኾነ ድምጺ ናይ ጎረሮ እዩ ዘለዋ። ግን ኣይቀጸለቶን። እቲ ምኽንያት እንታይ ትብሊ ጽጌ? መጀመርያ እቲ ዘለዋ ብቕዓት እሞ ክትገልጽለይ ብጽቡቕ ክንጅምር፣ ሽዑ ክትሰርሓልና ስለ ትደሊ፣ ከተድምዓልና ስለ ንደሊ ኢና ንሓ ከም ኣሕዋታ ከምኡ ንብል። ምኽንያቱ ኣብዚ ብዙሓት ዘየምትን ሃረምቲ ክራርን እዮም ዝመጹ ስቱድዮ ማንን። ክንሕግዘኪ ኢና ብነጻ ድሉዋት ኢና እዮም ዝብሉዋ ገጠምቲ ኩሎም። ግን ኣይደፍኣትላን እሞ ሕጽረት ግዜ ድዩ ዋላ እንታይ? እስከ ናባኺ ጽጌ እዚ ሕቶ። ኣብዚ ናይ ደርፊ መደባት ወይ ከዓ ናይ ደርፊ ስራሓት እኳ ከምዚ ምሽ ኣለካ ገሊኡ ነገር ገሊኡ ስራሓትሲ ኣዚኻ ትፈትዎ። ኣነ ሕጂ ከም ጽገሲ ልዕሊ ምውሳእ ዝፈትዎ ስራሕ የብለይን። እንታይ ኾንኪ ደይትጽሕፊ፣ እንታይ ኾንኪ ዳይረክት ዘይትገብሪ ገለ ምሽ ብሉኒ። ልዕሊ ኣክቲንግ ዝፈትዎ ነገር የብለይን፣ ልዕሊ ምውሳእ ኣብ ዝኾነ ነገር። እሳ ኸዓ ንዕኡ ኣድህቦ ድሃበትሉ ኮይኑ ይስምዓኒ እሞ ኣነ ብዙሕ ግዜ እየ ዝደፍኣላ። ቀጽልዮ። ደሓር እዚ ስማፕ ተማሂራ ምስ ሞሞና ዝደረፈቶስ ስምዕ ምስ ኣበልኩዎ ንዓይ ከማን ንባዕለይ ድምፀይ ኮይኑ ተሰሚዕኒ። ልክዕ ናተይ ኮይኑ ተሰሚዕኒ። ካልኣይ ነገር ከዓስ ዋእ እስኽስ ጥር ኢልክስ ከይጀመርክስ ምስ ሞሞና ኢለያ። ሞሞና ዓቢ ደራፋይ እዩ። ፍቱው እዩ ኸዓ። ሕጅስ ምስ ሞሞና ደሪፍኪ እዚ ካብዚ ካብ ገበርክሲ ንሞሞና ከማን ክትሕዝዮ ነይርኪ ከምዚ ጌርኪ እየ ድብላ። ምኽንያቱ ተወሃሂዱ ኣሎ ድምፆም፣ እቲ ዜማ ደምፃላ ንሱ፣ እቲ ድርሰትን ገለ ምስ ተወሃሂዱ ኣሎ። ሕጂ ካብቲ ካልእ ስራሓታስ ንዕኡ ብዙሕ ደይደፍኣትሉ ኮይኑ ይስምዓኒ እምበር ንብድሕሪ ሕጂ ኣነ እውን እብላ እየ። ግበር እሞ ኣብ ገለ እዋን ወይ ናተይ ናትክን ክንገብር ወይ ንዓኺ ክገብረልኪ ዝኾነ ስራሕ ይብላ። ግን ካብቲ ናይ ቀደም ዝነበረ ደርፍታተይ ሕጂ ስየለይለይ ትብል ደርፈይ ኣብ መገዲ ኣላ ማለት እዩ። ንዓኣ እንዳሰራሕና እወ ክትዝርጋሕ ኣብ ቀረባ እዋን ተስፋ ገብር ማለት እዩ። ጽቡቅ፣ ጽቡቅ፣ ሕጂ ዘየድሃበትሉ ኮይና እምበር ከምዚ ደርፊ ኸ ትፈቱ ትፈቱ ተጽንዕ ክንምዓት ዝመፀ ደርፊ ልክዕ ናታ ወሲዳ ኣላ እዚኣ። ሕጂ ዝመፀ ደርፊ ዝኾነ ግጥሚ ካብቲ ነቲ ደራፋያ ከማን ንራሄል ክትሓትት ይቐርበካ። እቲ ግጥሚ እንታይ እዩ? ምክንያቱ ቀልጢፋ እያ ተጽንዕ። ሕጂ ኣድህቦ ትገብረሉ መቸም ኣብ ቅድሚኹም ኮይና ከዓ ልምና ኣነ እንታይ ደኣ እሞ ክገብር? ኣብ ቅድሚኹም ኮይነሲ ጸገም ነጊርክና ኣለኺ። እወ፣ ንስኹም ከዓ ድፍኡላ፣ ድፍኡላ። ሕጂ እንታይ ይመስለኩም? ሓሶት ኣይዛረብን ሕጂ ንህዝቢ ይሕስዎን እየ። እቲ ሕምቀት ናተይ እዩ። እንታይ እዩ እሱ? ናብ ካልእ ስራሕካ ምድሃብ፣ ናብ ካልእ ዝቕድመካ ስራሕ ምድሃብ፣ ምጉያይ ገለመለ እምበር ተዳልዩ ኣብ መስርሕ ዘሎ፣ ተበጊሱ ኣብ መስርሕ ዘሎ ስራሕ ኣሎ። እዚ ክትብለኩም ዝጸንሐት ኣብ ስቱድዮ ዘሎ ደርፊ ኣሎ። ኣነ ኣይተጓየኹሉን። ደይ ምጉያይ ከዓ ጌጋ እዩ። ካብ 2025 ካብ ጥሪ ዘሎ ግዜ ግን ኣብ ሓፂር ግዜ ሰሪሕና ንህዝቢ ከነቕርብ ከዓ ብፅቡቅ ነእተዋ። ኣብ ቀረባ እዋን ማለት እዩ። ብፅቡቅ ነእተዋ። ኣብ ቀረባ እዋን። ስለዚ ኣዝዩ ደስ ዘብል ሰለስተ ሞያ ክኾነልና እዩ። ተዋሳኢት፣ ኣላይት መደብ፣ ድምፃዊት። ራካ ሓፍተይ ንእግረ መገዲ ኣብኣ ከለኹ ከመስግናን ከድንቓን ዝደሊ፣ ብፍላይ ኣብ ሰውራዊ ደርፍታት ሕቶታት ምስኡ ዝዛመድ ድዩ? ዓበይቲ ጋይሽ ኣብ ንፅዋዓሉ ኣብ ናይ ሰውራ ዝነበሩ ድምፃውያን ኣብ ገሊኡ ብኣውድዮ ስለ ዝኾነ እቲ ኣርእስቲ ምልላይ ትስእን እሞ ራኪኣ ሙሉእ ሓበሬታ ትበና። ኣብኡ እሞ ፍሉይ ንኩሉ እቲ ደርፊ ትፈልጦ እያ። ኩሉ ሰውራዊ ደርፍታት እዚኣ ናይ ኩስቶ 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 እያ። ዋላ እንድሕር ተሓዲሳ ኮይና ናይ ኩስቶ እንድያ እታ ቀንዲ ኦሪጂናል፣ ግን ኩስቶ ይሕዲስዋ ትብለካ። በዚ ኣጋጣሚ እዚ ከዓ እቲ ዘለዋ ዓቕምን ብልጫን ከዓ ክትምስገን ይግባእ እሞ፣ ስለዚ እዚ ዓቕሚ እዚ ናብ ረብሓ ክትቅይር እዩ። ሰውራዊ ደርፍታት ኣዝያ እያ ትእክብ፣ ኣዝያ እያ ትግደሰሉ። ጸቒጣ ዋላ ኣነ ዝረሳዕክዎ ከማን ትነግረኒ እያ፣ ሓንሳ ሓንሳ ሕልፍ እብለኒ ኣነ። ሕጂ ኣብ ከምኡ ትጸቅጥ ኣነ እውን እደፍኣላ እየ። ምክንያቱ እቲ ክሬዲት ክጠፍእ የብሉን። ደራፋይ ድዩ ደራሳይ ድዩ፣ መን እዩ ገጢምዋ መን እዩ ዘይምዋሲ ክትፈልጥዎ ክትክእሉ ኣለኩም እዞም ንኣሽቱ። እንተዘይኮይኑ ሸፈፍ ኢልና እንተሓሊፍናዮ ናህና ጌጋ እውን ክኸውን እዩ ማለት እዩ። ነቲ ብዳሕራይ ወለዶ እውን ኣይክወርስን እዩ። ኣይከውን፣ ኣይወርስን እዩ። ጽቡቅ። ብልክዕ ክመጽእ ኣለዎ። ጽቡቅ። የቐንየልና ጽጌ፣ የቐንየልና ራሄል ሓፍተይ። ዳርጋ ዝነበረና ሕቶታት ተዛዚሙ እዩ። ንውሕ ዝበለ ሰዓታት ኣብዚ ሒዝናክን ኣለና። መደብና ቀጻሊ እዩ ዘሎ። እዚ ቀንዲ ሎሚ ተኣኪብናሉ ዘለና ኣብዚ ህያባት ህድሞና ነባሪት እዩ። መቐጸልታ ናይቲ ኣብ ዝሓለፈ ዘካየድናዮ መደብ ህያብ። በዚ ኣጋጣሚ እዚ ንኩሎም ተኸታተልተይ ኣዝየ እየ ዘመስግኖም። ብጣዕሚ ጽቡቅ ኣላ ፍሪጅ፣ ስኽፍ ኣይበልኩም። ልክዕ ቦታ ሒዛ ስርሓ ጀሚራ፣ ሕጂ ክሰዓረላ እያ ትጽበ ዘላ። ዝሕል ዝበለኒ ዶ ኮይኑ ይስምዓኒ ኣሪታ? ኣብኣ ግዲ ድቅስ ኣሎ ኮይኑ። ብዛዕባ ፍሪጅ ሲ ሓንቲ ከዕልለኩም ሲ። መጀመርያ ደኣ ተናልስ ተጋደልቲ ፍሪጅ ገለ ብዙሕ ከይፈለጥና ከለና፣ መንግስተ ሰማያት የዋርሶ ኢሳያስ ጸጋይ ደሓን ዝኾኑ ስድራ ቤት ስለ ዝነበርዎ ፍሪጅ ኣጥርዩ። ፍሪጅ ኣጥርዩ ጽንሕ ኢሉ ኸዓ መኪና ሒዙ። ካብቶም ኣቐዲሞም ዝሓዙ እዩ ማለት እዩ ኢሳያስ። ሕጂ ከላግጽሉ ከለዉ እንታይ ይብል መሰለካ? ኣይ እቲ ፍሪጅ ከ እንታይ ዶ ተቕምጠሉ ኢኻ ገለ ገለ እዮም ዝብልዎ። እታ ማኪናስ ነታ ፍሪጅ ኣልቂሳትላ። እታ መኪና? እታ ፍሪጅ እምበር፣ እታ ፍሪጅ ነታ ማኪና ኣልቂሳትላ። ምክንያቱ እታ ፍሪጅ ጥራሕ እያ ደላ እንዲዮም ክብልዎ ደልዮም። ወይ ማኪና ሓፍተይ እንታይ ክትገብሪ መፂኺ? ኣነ ዶ እንታይ ረኺበ እየ ዝገዛ? እንታይ እንታይ ደረኺበ? ብዘይ ኣስቤዛ ገለ እያ ኮፍ ኢላ እንድዮም ክብሉ እንታይ ዶ ጥዒሙኒ? ንዓይ ስኸ ክትገብር መፅእ ኢላ፣ እታ ፍሪጅሲ፣ እታ ማኪናስ ኣልቂሳትላ ኢሎም የላግፅሉ ነይሮም። ሕጂ ኸስ ስፐርያሞ ፍሪጅካሲ እወ፣ እወ። ኩሉ ነገር ስፔዛ ገለ መሊኣ ፍሪጅካስ ከተልቅሰላ እዩ። ናይ ብሓቂ፣ ናይ ብሓቂ። ራክ ግረሚ። ዋ። ፍሪጀይ ኣምፂኡ ማኪንኡ ተበልኩማ ጀሚረ እየ። ዝተጋገረ። ኣሜን፣ ኣሜን። በዚ ኣጋጣሚ እዚ ንኩሎም ተኸታተልቲ ናይ ህድሞና ነባሪት ኣዝየ እየ ዘመስግኖም። ምኽንያቱ ልዕለይ እሶም ተሓጒሶም። እቲ ርእይቶታት ክሪኦ ከለኹ እቲ ኮመንት ብዘይቀልዓለም ኣዝዩ ዘሐጉስ እዩ። ብዙሓት ከኣ ጽቡቕ ምንዮት ዝገለጹ ኣለዉ። ንቁሱም በዓልቲ ቤተይ ብሰላም ኣደይ ማርያም ትምጻእኪ። ኣሜን። እሰይ፣ እወ። ኣሜን። ናይ ባል ሪጋ ንምዃን ሪጋ ዝሓዙ ሪጋ ዶ ሒዞም? እሰይ፣ እወ፣ ኣለዉ ሪጋ። ብዙሓት። በዚ ኣጋጣሚ እዚ ንኩልኹም ርእይቶታት ዝጸሓፍኩም ኮመንት ኩሉ ኣንቢበ እየ። ልዕሊ 280 ኮመንት ስርሐይ ኢለ ኣንቢበ እየ። በዚ ኣጋጣሚ እዚ ንኩልኹም የቐንየለይ፣ ክብረት ይሃበለይ። ብዘይ ቀልዓለም ብልቢ ኣዝየ ዝፈትወኩም ክብረት ይሃበለይ ክብል እፈቱ። ጓል ተኾይና ኣይትጸበያ፣ ኣነን ሄለን ኣብዚኣ ብስኮሜሳ ወዲእናያ ኢና። ቢምቦም ጌርና ኢና ዝበጽሐትና። ወዲ ተኾይኑ እዩ እቲ ምርጫ። ወዲ ተኾይኑ ዘሎ እቲ መከራ። ዋ፣ ንገረን በለተን ደቂ ኣንስትዮ። ሪጋ ሒዘን ኣነ ነጊረየን ኣለኹ፣ ሪጋ ግደፋ፣ ጸሓይ ትወቃዕ። ደሓን ዕጫ ኩልኽን ከምዛ ናይ ህያብ ህድሞና ነባሪት ዕጫ ክገብረልክን እዩ። ዋላ ተዓዘብቲ ኸኣ፣ ማለት ዝበለጸ። ነዊሕ ስለ ዝበጽሓኒ እዚ ሓበሬታ፣ ኣነ ኸኣ ንዕኡ ቀዲመ ስለ ዘንበብኩሲ። ቁስን ተሰማሚዕና እንዲና ኣርሓ። እንታይ ምስ ሰብኣይ ደሰማማዕ ኣለና፣ ምስ ሰበይቲ ወዲና። ወዲና እንደ እንዳ ውሽጢ ውሽጢ። ደሓን እሞ ኣነ እንደ ድፍርም ኣብ መወዳእታ። ኣቦ ወንበር። ንቀጽል፣ ከመይ መደብና? መወዳእታ ክንከይድ ኢና። ሓራይ፣ እስከ ኣንብብለይ ኣብዚ። እንታይ ትብል ኣላ እዚኣ? ኣፈልጥን እንደ፣ ግን እንግሊሽ ይፈቱ። ትፈቱ እያ። እስከ ኣንብብያ ሕጂ። HD M M O N A። እሳ እንታይ ትንበብ ሕጂ? እሳ እንታይ ትንበብ? እሳ ትንበብ N E B A Q R፣ ብራቮ። R G I J K T T T T ስያፍ ስለ ዘሎ። G ዓሽ፣ ዓሽ። እስከ እታ ትግርኛ። G G J ኮነትሲ፣ G J ኮነትሲ። ብራቮ። ክስታይ እያ። ሕጂ እስከ ሕጂ እታ ቀንዲ ኸኣ እታ ትግርኛ ኸኣ፣ እታ ቋንቋና ኸኣ ኣንብብልና። ክነግራኩም። G እንታይ ኢለሲ? ፊ። ፊ፣ ፊሽ። S S። ብራቮ። ሕጂ እስከ እዛ ትግርኛ እንታይ ትበልያ? ዘንብብልና። እዛ ትግርኛ እንታይ ትብል ኣላ ኩላ? ኩላ ኣይክእሎን። እስኪ። እንግሊሽ እየ ዝኽእል። ኣራይ ትግርኛ በሎ። ትግርኛ ክትክእል ዘለካ። እንታይ ትብል ኣላ? ትግርኛ ክእል ነዚኣማ ኣይክእላን። ብዙሕ ግዜ እንደ ትግርኛ ዝኽእል እዚኣ ግን ክእራ ጸገም የብለይን። ኣይትሓዙለይ። ኣይትሓዙለይ፣ ክትክእላ ኣብ ቀረባ ግዜ። ኣብ ቀረባ ግዜ ከንብበልኩም ይበል። ኣይትሓዙለይ፣ ከሊፈኩም ዘረባኹም። ቀጽሉ፣ ቀጽሉ፣ ደሓን። ጸገም የለን። ራሄለይ፣ ኣርባዕተ ሰባት ኣብ ህይወትኪ ጸለውቲ ወይ እውን ናተይ ኣርኣያ እዮም እትብልዮም ሰባት እንድሕር ኣለዉ ኮይኖም፣ ብቐደም ተኸተል ክትጠቕስለይ ኢኺ። ብራብዓይ ደረጃ ክንጅምር ኢና። ጽቡቕ። ዕላማ ናይዚ መደብ ከኣ ህያባት ህድሞና ነባሪት እያ ትብል። ንሄሉ ሓፍተይ ውስኽ ከብለላ ክምልኣላ ደልየ ዘለኹ። ህያብ ከምቲ ናይ ዝሓለፈ ኣብዚ ከተልዕላ ኢኽን። ራኪ ድያ ከተልዕል፣ ጽጌ ድያ ከተልዕል፣ ክንዕዘቦ ኢና ማለት እዩ። ከመይ ክኸውን እዩ ብሓፈሻ እቲ ኩነታት። ከምዚ ሄሉ ዝጠቐሰትልና፣ መጀመርያ ንዓኺ ራሄላ ኣብዛ ደረጃ እዚኣ ንኽትበጽሕ ዓቢ ጽልዋ ዝገበሩልኪ፣ ንስኺ ተድንቕዮም ስነ ጥበባውያን ኣርባዕተ ክትዝርዝርልና ኢኺ። ሕጂ ብቁጽሪ ኣርባዕተ ክትጅምር ኢኺ። እስከ ራብዐይቲ ብተርታ ስርዕያ፣ ሳልሰይቲ ንመን ስርዕያ፣ ካልኣይቲ ንመን ስርዕያ፣ ኣብ መወዳእታ ከም ቀዳመይቲ ናትኪ ትሰርዕዮ ወይ ድማ ትሰርዕያ ኸ መን እያ ትበሃል እሞ፣ እታ ቀዳመይቲ ኢልኪ ዝጸዋዕክያ ንዓኣ ህያብ ከተልዕልላ ኢኺ። ካብዚኣ ዝበጽሐትኪ ህያብ ድማ ንዓኣ ክትወሃብ። እምቧእ። ወረካት። ዋይ። ንዓይ። ሕራይ ድሓን፣ ጽቡቕ። ጽቡቕ። ተረዳዲእና? ጽቡቕ፣ ተረዲኣትኒ። ተረዲኣትኒ። ብራብዓይ ደረጃ ክንጅምር። ጽቡቕ። እስከ ንኺድ። ሕጂ ኣብ ስራሕ፣ ኦኬ፣ ደሓን። ደሓን፣ እስከ ንኺድ ደሞ? ሕቶ ክንገር፣ እንደ ብርሃን ትክራካ። ኖ፣ ኖ። ኣብ ስራሕ ይኹን፣ ኣብ ህይወት ይኹን፣ ኣብ ኩሉ ድዩ እቲ ሞዴል ትብሎ ሰብ? ኣብ ኩሉ፣ ኣብ ኩሉ። ሕጂ ኣብ ጥበብ። ንስኺ ተድንቕዮ፣ ጸላዊ እዩ ትብልዮ? ኣብ ህይወት ዓቢ ኣበርክቶ ዝገበረልኪ ንዓኺ ከም ራሄል ኣብዚ እዋን እዚ። ኣብዚ በፂሓቶ ዘላ ደረጃ ንክትበፅሕ ዝገበሩ ሰባት እንድሕር ኣለዉ፣ ብኩሉ ብቴክኒክ ብኩሉ ዝሓገዙኺ? እወ፣ ማለት እቲ ክረዲታት እውን ክሰርዖ ስለ ዘለኒ። ፀገም የለን፣ ግዜ። ራብዓይ ኣብ ዝበዝሕ ግዜ እዞም ሞዴላተይ ዝብሎም ኣነ ሰብ ኣብ ሞያይ ዘለዉ እዮም ከምቲ ዝበልኩኹም። ራብዐይቲ ኢለ ዝጠቕሳ ሰብ ኣላትኒ። እሳ ከዓ ኣብ ሞያይ እዩ፣ ኣብ ሞያይ ኣብ ጥበብ እዩ። ሜሮን ሃይለ እያ። ሜሮን ሃይለ። ስለምንታይ? ሜሮን ሃይለ ኣብ ስርሓ ክሪኣ ከለኹ ኣዝየ እየ ዝፈትዎ ስራሓታ። ኣብ ዘእተኻያ ካራክተር፣ ኣብ ዘእተኻያ ሃገረሰብ እትዋ፣ ከተማ እትዋ፣ ተጋዳሊት እትዋ፣ ብታሪክ ኤርትራ ክንከይድ ማለት መራሒት መደብ እውን ንፍዕቲ መራሒት መደብ። መራሒት መደብ እውን ንፍዕቲ እያ። ሞዴል እያ እውን ኣብ ኩሉ ነገር፣ ኩሉ ነገር። ሕብራ፣ መልክዓ ኣብ ገለ እዋን ከምዚ ዝብሎ ዘለኹ ብብዙሕ ምርጫታት ካብዘን ልዕለይ ዘለዋ፣ ካባይ ልዕል ዝበላ ብዕድመ፣ ንዓይ ሞዴለይ ክትከውን ትደሊ ክትከውን እያ ኢለ ዝሓርያ ሰብ ሜሮን ሃይለ እያ ኣነ። ምክንያቱ ስራሓታ ኩሉ ይከታተሎ እየ። ኣብ ኩሉ ስርሓ ድማ ንኩሉ ስራሓታ ወላ ብቃል ኣይትዛረበካ ብገፃ መብርሂ ኣለዋ ሜሪ። ኩሉ ወዲ ሹቕ ድያ ወዲ ከተማ ከምዚ ክብሎ ዝፀናሕኩ ብዙሕ ዝርዝራት ንኩሉ ብገፃ መብርሂ ኣለዋ። ብሓፈሻ ከዓ ብዓብዩ ከዓ ኣብ ቃላታን ኣበሃህላኣን ከዓ ብጣዕሚ እያ ትምስጠኒ። ብጣዕሚ እያ ትምስጠኒ። ሕጂ ካብ ኣብ ዕድመይ ዘለዋ ሰባት ኣብ ኩሉ ዓይነት መዳይ ኮሜዲ ይኹን ትራጀዲ ይኹን ዝኾነ ይኹን ዓይነት ናይ ባህላዊ ይኹን ዝኾነ ይኹን ዓይነት ናይ ድራማ ሞዴለይ ክትከውን ትኽእል ኢለ ዝሓስባ ሜሮን ሃይለ እያ። ብጣዕሚ እየ ዝፈትዋ። በዚ ኣጋጣሚ እዚ ከዓ ምስ መላእ ስድራ ቤታ፣ ምስ ፈተውታ፣ ምስ ኩሎም ኣድነቕታ፣ ምስ ኩሉ ኩሉ ነገራ ርሑስ ሓድሽ ዓመት፣ ዝመፅእ ዘሎ ዓመት ድማ ናይ ዓወትን ናይ ሰላምን ግዜ ክኾነላ ከዓ እምነየላ። ኣሜን። ፅቡቅ። ሜሮን ሓፍተይ፣ ኣብ ኩሉ ስራሕካ ዓወትን ኣሳልጦን ንምነ። ርሑስ ሓድሽ ዓመት ምስ መላእ ስድራ ቤትኪ ብስም ህድሞና ቲቪ። ሳልሰይ ደረጃ። ሳልሰይቲ ወይ ሳልሳይ፣ ወዲ ተባዕታይ ክኸውን ይኽእል፣ ጓል ኣንስተይቲ። ሳልሳይ ደረጃ፣ ሳልሳይ ደረጃ። ቁሩብ ሕስብ ኣብል፣ ከይነወኸኪ። ሳልሳይ ደረጃ ኣብ ዓውዲ ምውሳእ ኣብሊፀ ዝሪኦ ካብቲ ካልእ በዚሕኒ ይብል እየ ሓንሳእ ሓንሳእ፣ ኣብ ዝበዝሕ ግዜ ግን ውሑዳት ክፈርይዎ ዝኽእሉ ዓቕምን ብቕዓትን ከዓ ዘድልዮ ስጋዕ ሕጂ በዓል ኣነ ደይበፃሕናዮ ዘለና እቲ ዓቕሚ ዝብሎ ኮሜዲ እዩ። ኣብ መስርሕ ድራማ ማለት እዩ። ሕጂ ኣብ መስርሕ ድራማ ከዓ ኣብ ኮሜድያዊ መዳይ ከዓ ነፍስሄር ስነ ጥበበኛ ወይናረግ ሃይለ ቤኪ ብጣዕሚ እየ ዝፈትዋ። እቲ ናታ ሓይሊ ብቕዓት ኣይፀገብናዮን። ናይ ብሓቂ ኣይፀገብናዮን። ኣይተጠቐምናሉን። ይዕሪና ኣየስተማቐርናዮን ኣምላኽ ፍቓዱ ስለ ዝኾነ ደኣ እምበር፣ ወይነይ ስጋዕ ሕጂ ወይ ብድሕሪ ሕጂ እውን ነይራትልና እንተትኸውን እንታይ ዓይነት ስራሕ እንታይ ዓይነት ብቕዓትን ከተርእየና ከም ትኽእል መቸስ ገሚትና ኣይንዛረቦን፣ ከይነፍክሶ እቲ ዝሓለፈ ስራሓታ ከይነፍክሶ ምእንቲ። ሕጂ ናይ ወይነይ ብቕዓት ኣብ ኮሜዲ ብጣዕሚ እዩ ዘቕንኣኒ። ካብ መጠን ንላዕሊ እዩ ዘቕንኣኒ። ኣብ ገለ እዋን ኣይትኽእሎን ኢኻ ደኣ እምበር ተጣፊኤ ተማዊተ ፕሮቫ ገይረ ድየ ወላ ገለ ድየ ናታ ኣበሃህላ ድዩ ምንቅስቓስ ክእቱ ደሊ ምሽ ኣይመፀለይን፣ ኣይመፅን እዩ፣ ኣይመፅን እዩ። በቃ ተውህቦ እዩ። ኮሜድያን ተውህቦ እዩ ናቱ። ክኽእሎ ክኽእል ኣለዎ። ኣነ ክኸውን እየ ኢለ ፅዒረ ድየ ከርተት ኢለ ድየ ገለገለ ኣይመፅን እዩ። ሕጂ ንወይነይ ከዓ ብጣዕሚ እየ ዝፈትዋ፣ ብጣዕሚ እየ ዘኽብራ። ኣምላኽ ኣብ የማናይ ኢዱ ይቀበለልና። ነቶም ዘለዉ ደቃ ድማ ዕድመን ጥዕናን ሃበልና። ብስማ ንፅውዖም ስለ ዘለና፣ ብስማ ንፅውዖ ኩሉ ግዜ ልዕሊ ዝኾነ ነገር ከዓ ማዕረ ውሉዳታ ከዓ ስራሓታ ውሉድ ኮይኖም ንዓና ስለ ዘበርከተትልና ከዓ መንግስተ ሰማይ የዋርሰና። ክብሪ ይሃበልና። ክብርቲ ትኹነልና ኩሉ ግዜ። በዚ ኣጋጣሚ እዚ ኩሉ ኤርትራዊ ኣፍቃሪ ጥበብ፣ ኩሉ ስነ ጥበባዊ፣ ስነ ጥበበኛ ብሓፈሻ ኣብ ልዕሊ ቤኪ ዘለዎ ክብሪ ብዘይ ቀልዓለም መዳርግቲ ኣልቦ እዩ። ትኽክል። እቲ ዝሕጉሰካ ነገር ከዓ ተኪኣትልና እውን ኣላ። ብጣዕሚ ተኪኣትልና። ስለዚ ሉለይ ከዓ ኣላትና። ብቕዓት ኣዝያ ንፍዕቲ ብልፅቲ ሓደ መዓልቲ ከም ቤኪ ክትኮነልና ከዓ ሰናይ ምንየትና እያ። ኣምላኽ ይግበረልና። ኩላትና ኩሉ ስነ ጥበባዊ ኤርትራ ከዓ ንክድግፋ ከዓ ድልው እዩ። ክትልፊ በዚ ኣጋጣሚ እዚ ንኩሎም ስድራ ቤታን ፈተውታን ርሑስ ሓድሽ ዓመት ይግበረልና። ኣሜን ኣሜን። ርሑስ በዓል ይግበረሎም ንኩሎም ደቃ ኣብዛ ሃለዉ ሃልዮም ስድራ ቤታን ስድራ ቤታ ደቃ ዝበልክዮ ፈጣሪ ኣብ የማናይ ይቀበላ። ሰማይ ዋርሳ። ኣብ ካልኣይ ደረጃ ሕጂ እውን ብሞያ እየ። ምክንያቱ ሞያይ ንዓይ ህይወት ስለ ዘንብረኒ ዘሎ ሞያ ኢለ ሒዘ ህይወተይ ይመርሓሉ ክሳዕ ዘለኹ ካብ ወፃኢ ኣይክብልን እየ። ካልኣይ ድማ በቃ ድሕሪ ገዛይ ድሕሪ ቤተይ ማለት እዩ ኣዝየ ዘኽብሮ ኣዝየ ዝፈትዎ ኣዝየ ዘድንቖ ልዕሊ ዓቐን ማለት እዩ። ሕጂ ኣብ ውሽጠይ ኣብ ነብሰይ ማለት እዩ ክብሩሲ መጠን ኣልቦ ንዓይ ሰብ ሓደ ኣሎ። እሱ ድማ ነዚ ሞያይ እዚ ኣብዚ ንክበፅሕ ሓይሊ ብርትዐ ዝሃበኒ ሰብ እዩ። መጠን ኣልቦ ስርዓት ዘለኒ ግን መምህር ኤፍሬም ካሕሳይ ወዲ ኳዳ እዩ። ይግብኦ እዩ። ይግብኦ እዩ። ኤፍሬም ካሕሳይ በቃ ማለትሲ ኣነ ከየፍክሶ ሞይኡ ክብሩ ስርሑ ኣበርክትኡ ልዕሊ ኩሉ ከየፍክሶ ብዙሕ ኣይክዛረብኒ ግን ንዑ ቀሊል ነገር መስሎ እዩ። እቲ ንዓና ዝገብረልና ቅድመይን ድሕረይን ኣብ ናቱ ክላስ ይኹን ኣብ ስማፕ ይኹን ኣብ ቲያትሪካል ኣርት ኣብ ዝመሃረሉ ዝነበርኩ ግዜ ዳይሬክቲንግ 1 and 2 ዝበሃላ ክልተ ኮርሳት ምሂርኒ እዩ፣ ናይ 6 ወርሒ ኮርስ ማለት እዩ። ብድሕሪኡ ድማ ኣብ ክላሱ ኣትየ ከዓ ተማሂረ እየ ሓደ ዓመት። ዝነበረኒ ወይ ዝጎደለኒ ወይ ሓድሽ ብድሕረይ ዝተመልአ ነገር ኣፕዴት ወይ ድማ ከማዕብሎ ኢለ ኣትየዮ። ትምህርቲ ግን እንታይ እሞ ክብለኩም እየ፣ በቃ ንዓይሲ ነዚ ሞያ እዚስ ብመልክዕ ሳይንስ ወይ ብመልክዕ ርቀት ስነ ፍልጠት ርኤ እንታይ ከኻዕብት ኣለኒ፣ እንታይ ክድልብ ኣለኒ፣ እንታይ ከጉድል ኣለኒ፣ ነየናይ ክኣሊ ኣለኒ ካብ ውድቀት ንኸድሕነኒ ዝገበረ ሰብ መምህር ኤፍሬም ካሕሳይ ወዲ ኳዳ እዩ። ኣዝዩ ኣዝየ እየ ደኽብሮ። ንዕኡ ከምዚ ዝብለኩም ዝጸናሕኩ ብዙሓት ባች ወይ ድማ ብዙሓት ክላሳት ስለ ዘውፅአ ቀሊል ነገር ኮይኑ ይስምዖ ይኸውን። ኣብኡ ዝፈረየ ሰብ ሒዝዎ እንተኾይኑ ማለት እዩ። እቲ ዝሓዞ ኣትኪሉ ዝሓዞ ነቲ ትምህርቲ ማዕረ ክንደይ ኣኽሲብና ክነግረኩም ኣይክእልን እየ። ምክንያቱ ሲ ንዑ ቀሊል ይመስሎ፣ ግን ህይወት፣ ስራሕ፣ ሞያ ብዓብዩ በቃ እቲ ኣብ ኣእምሮኡ ዘሎ ነገር እዩ። ከይበቐቐ ወፊልና ብገንዘብ ኣይትመን፣ ብኻልእ ኣይትመን፣ ብወላ ሓደ ነገር ክትምኖ ኣይትኽእልን ኢኻ። ናይ መምህር ኤፍሬም ካሕሳይ ትምህርቲ ሲ ብወላ ሓንቲ ኢና ክንትምኖ ዘይንኽእል ንሕና። ከም ዝተምሃርና ዋላ ብሕጂ ዝመሃሩ ዘለዉ ተምሃሮኡ ማለት ንጡፍ ኣብ ክላስ ዘለዉ። ኣዝዩ መምህር ክበሃል ከሎ ትሪኦ እንዲኻ ኣብ ገለ እዋን መምህር ከመሓላልፍ ዝኽእል መምህር ኣሎ። ወላ ምስ ሙሉእ ትሕዝትኡ ኣእምሮኡ ከሎ ከመሓላልፍ ዝኽእልን ከመሓላልፍ ዘይክእልን መምህር ኣሎ። ከም ዓቕሚ ናይ ሰብ ማለት እዩ። መምህር ኤፍሬም ግን ነዚ ስዒርዎ እዩ። ንኹልኻ ኣብዚ ተፈትፊቱ ከም ትኣቱ እዩ ዝገብሮ። ስለዚ ክትጥቀመሉ ጥራይ ኢኻ ደለካ ንስኻ ነቲ ዓቢ ክብሪ እሱ ድበካ ደሎ ክትጥቀመሉ ጥራይ ኢኻ ትኽእል ክትክእሎ ዘለካ እምበር እሱ ይህበካ ኣሎ ብነፃ። ከም ኖርማል ኣብ መንገዲ ሶፍት ኣውፃእ ኣቢሉ ዝበካ ነቲ ሞያ ንኹልኻ እንዳሃበካ እንዳሃበካ እዩ ዝኸይድ። ግን ኣብ ምጥቃሙ ከዓ ንሕና ሓይሊ ይሃበና። ከም እቲ እሱ ዝገበሮ ብቕዓት ከዓ መዳርግቲ ኣልቦ ስለ ዝኾነ ንዓና ከዓ ነቶም ኣብ ጥበብ ዘለና ሰባት ብሓፈሻ ሓይሊ፣ ሓገዝ፣ ብርትዐ ከዓ ስለ ዝኾነ ዕድመን ጥዕናን ሃቦ። ንዕኡ ዝትክእ ሰብ ክንየናይ ከይንረክብ ግን ንዕኡ ዝትክእ ሰብ ከዓ ይሃበና። ክብረት ይሃብካ ክብሎ ደሊ። ምስ መላእ ስድራ ቤቱ። ሰብ ኢኻ ተልዕል ዘለኻ ትኽክል። ከም መምህር ጥራሕ ዘይኮነ ምሂሩ ጥራሕ ዘይኮነ ዝኸይድ ኣይኮነን። ስሒሉ እዩ። ተምሃሮኡ ዘፍሪ መምህር ኤፍሬም ካሕሳይ እሞ ራሄለይ ስለ ዝዘከርክዮ፣ ብኽብሪ ስለ ዝዘከርክዮ፣ ብጣዕሚ፣ ሞዴል ስለ ዝገበርክዮ ናተይ ሞዴል ክብሪ ይግባኣኪ። ኣብ ስርሐይ። ጽቡቕ፣ ናይ ብሓቂ። ምስ መላእ ስድራ ቤቱ፣ ምስ ፈተውቱ፣ ምስ ኩሎም ስድራ ቤቱ፣ ምስ ኩሎም ኣድነቕቱ፣ ብስም ኩሎም ተምሃሮኡ ኣብ መላእ ዓለም ተዘርጊሕና ዘለና ድማ ርሑስ በዓል ልደትን ሓድሽ ዓመትን ክኾነልካ ምነየልካ። ኣሜን። ዝመጽእ ዘሎ ዓመት ድማ ሓይሊ ብርትዐ ይሃብካ። ኣሜን። ነዚ ትመና ዘለኻ ክተወፍየልና። ነዊሕ ዕድመ ከዓ ንበረልና እስኪ። ኣሜን። ከይደኸመ ይንበረልና። ልዕሊ ኩሉ ካብቲ ኩላህና ክንከስብ ምእንቲ። ዝበለጸ ነገር። ዓስቢ፣ ዓስቢ፣ ዓስበይ። ሎሚ፣ ሎሚ፣ ሎሚ። የቐንየልና ራካ ሓፍተይ፣ ንኹሎም እዞም ስነ ጥበባውያን ክብሪ ሂብኪ ከምዚ ምዝካርኪ፣ ጎኒ ጎኑ ናብዚ ደረጃ ንክትበጽሒ ብዙሕ ሰብ ናቱ ኣበርክቶ ገይሩ እዩ። ካብ ናብ ናብ ዝብል ከኣ ኣርባዕተ ምረጺ ኢልና ስለ ዘዋጠርናኪ ከኣ ንሕና፣ ስለዚ ብተርታ ሰሪዕክዮም ኣለኺ። በዚ ኣጋጣሚ እዚ ንኹሎም ንዓኺ ኣብዚ ደረጃ ንምብጻሕ ዓቢ ኣበርክቶ ዝገበሩ ስነ ጥበባውያን ከተመስግንዮም እሞ ዕድል ክንህብ፣ ኣብ መወዳእታ እታ እንኮ ሓንቲ ተሪፋ ዘላ ናይ መወዳእታ ምርጫኺ ኣይትሓዝልና ራኪተይ፣ ቁሩብ ኣዋጢርና ክንኾን ኢና። እዚኣ ፍልይ ኢላ እያ እዛ መደብ እዚኣ። ብጣዕሚ። ቀዳማይ፣ ኣብ ህይወት መዳርግቲ የብሉ። በቃ ብኣጋ ከልዕሎ ይደልን እየ። ንዓይ ኣብ ህይወት፣ ኣብ ስራሕ፣ ኣብ ኩሉ መቐይሮ እዩ ንዓይ እቲ ሰብ ማለት እዩ። ኣዝየ ኢኻ ድሕጎስ እሱ ሰበይ ምዃኑ። ኩርዕቲ እየ ብጣዕሚ። ከሲበ ኢኻ፣ ብጣዕሚ እየ ከሲበ፣ ኣዝየ እየ ከሲበ። ንዓይ መኽሰበይ እቲ ሰብ ቀዳማይ። ንዓና ጠልጠል ኣቢላትና። ቀዳማይ ኣብዚ ደረጃ እዚ። ዕድለኛ እዩ። በቃ ብጣዕሚ፣ ብጣዕሚ። ይግብኦ ኢኻ፣ በቲ ዝግብኦ ኣዝየ ክብርታት። ዝፈትዎ፣ ኣዝየ ዘኽብሮ፣ ብጣዕሚ፣ ብጣዕሚ። ፍትወቱ ኣብ ልበይ መዘና የብሉን። ቀዳማይ፣ ቀዳማይ ደረጃ፣ ቀዳማይ ደረጃ ዝሕዝ ኣብ ህይወተይ ሰብ ኣደይ እያ። ኣንበሳ፣ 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 ኣንበሳ። ዋ፣ ዋ፣ ዋ። Thank you, thank you። ብጣዕሚ ኣነ ከማን ክትስኣላ እየ። ሪታ። ኣንበሳ ራኪተይ፣ ጅግና። ክብሪ ሃብኪ። ዋ። Thank you፣ thank you፣ thank you፣ thank you። የቐንየለይ እዞም ደቀይ፣ ናትኪ ጻዕሪ እዩ ኣብዚ ደረጃ ኣብጺሕኪ። ክብረት ሃብኩም፣ ክብረት ሃብኩም። ሃኒ። ክብረት ሃብኩም፣ ክብረት ሃብኩም። ደው በልለይ። ኩሉ፣ ኩሉ። ኣደን መምህርን። ደው በልለይ፣ ኣብ ህይወት፣ ኣብ ስራሕ፣ ኣብ ናብራ፣ ኩሉ። ኣብ ህይወት፣ ኣብ ስራሕ፣ ኣብ ናብራ፣ ኩሉ። ኣንበሳ ራኪ ሓፍተይ ንፍዕቲ። ኣደይ እያ። ዝግባኣ ክብሪ ስለ ዝሃብክያ ከዓ ንዓኺ ከዓ ክብሪ ይግባእ። ኣሰይ ራሕሲተይ ጓለይ። Thank you። የቐንየለይ። ንጽጌ መሪጻታ ኣብ ቀዳማይ ወጺኺ ጸኒሕኺ። ኣጋጣሚ ከዓስ ብጫ ሕብሪ። እዚኣ እንታይ እያ? ኣጋጣሚ ከዓስ ብጫ ሕብሪ ጸኒሑ። እዚኣ ሕብሪ፣ እዚኣ ሕብሪ እንታይ እያ ብትግርኛ? እዚኣ ኸ? ቀጠልያ። እቲኣ ኸ? እዚኣ ቀይሕ። ኩለን ባንዴራ ኤርትራ እየን። ኣደይ ብጫ ኣብ ሕብሪ ብጫ ማለት። ኣብ ሕብሪ ብጫ። ኣጋጣሚ። ሕራይ፣ ሕራይ፣ ሰማይ የቐንየልና። ራሕሲተይ። Thank you። እዚኣ ኸ? ዓስቢ፣ ዓስቢ፣ ዓስበይ። ሎሚ፣ ሎሚ፣ ሎሚ። ናይ ብሓቂ ዝግባእ ክብሪ እዩ ጽጌ፣ ብዘይ ቀልዓለም። ኣደ ልዕሊ ኣደ ዝስራዕ የለን ብዘይ ቀልዓለም። ልዕሊ ኣደ ጥራሕ ዘይኮነ ከዓ መምህር ኢኺ። ከምዚ ኩሉ ዓንተወይ ክጥቀስ ዝጸንሐ ኩሉ እቲ ዝርዝር ራሄላ ኣብዛ ደረጃ እዚኣ ንክትበጽሕ ዝገበርክያስ ንስኺ ኢኺ። Thank you። ምክንያቱ መምህራ ኢኺ፣ ወላዲታ ኢኺ፣ ኣላይታ ኢኺ፣ ሓብሓቢታ ኢኺ፣ ሓጋዚታ ኢኺ፣ የዕራፊታ ኢኺ ከዓ። ምክንያቱ ኣብዚ ምሳና ነዊሕ ሰዓታት ክንውዕል ከለና ብዘይ ቀልዓለም ተደጋጋሚ ከም ንጠቕሶ ዘለና ዝወዓለ ይንገርካ ከም ዝበሃል ቀሊል ኣይኮነን። ካብ ምድላዋታት ሒዝካ 12፣ 13 እሞ ከዓ ኣብ ሰሙን ሰለስተ ኣርባዕተ መደብ ካብተን ሸውዓተ መዓልትስ የላን እኮ ራካ። ሰለስተ ክልተ መዓልቲ ኢና ነዕርፍ ኣብ ገዛ። ቀሊል ነገር ኣይኮነን። ስለዚ ክብረት ሃብካ። የቐንየለይ። ጽጌ ከዓ ይግባኣኪ እዩ። የቐንየለይ፣ የቐንየለይ። ክብረት ሃባ። ንዓይ ከዓ ትሃልወለይ ንኹሉ ግዜ። ቅድሚኣ ከዓ ግበረኒ። ጽጌ መዓረይ። ዋ፣ ዋ፣ ዋ። ጽቡቕ። Thank you። እሞ ኣሪ ሓወይ። ሄሉ ሓፍተይ፣ እስከ እንታይ ኢና ኣዳሊና ዘለና? ሕጂ ከምታ ናይ ዝሓለፈ ግዜ ዝገበርናያ፣ ሕራይ። እታ ፍሪጅ እኳ ኣልዒልካያ እንዲኻ። ካልእ ትገዝኦ ወይለ፣ ካልእ ትገዝኦ። ዋ፣ እዞም ዝመፁ ጋይሽ ደኣ። ካልእ ትገዝኦ። እዞም ዝመፁ ጋይሽ ደኣ ወይለ። እታ ፍሪጅ እኳ ተወሲዳ እንዲያ። ተወሲዳ። ካልእ ግን ኣሎ፣ ኣብዚ በብሓደ ክንጠቕሶ ኢና፣ እቲ ተረፍ ዝነበረ ማለት እዩ። ዋይ። ደሓን፣ ደሓን ጽገ እየ። ኣብ ዝኾነ ግዜ ፍርጅ ኣላትክ እንድያ፣ እንድሕር ክልተ ጣዕዋ ወይ ገለ እንድሕር ሓሪድክ ወይ ስታ ግን፣ ፍርቁ እንዳ ኣሮን ሓደ ጎኒ ላ ፍርጀይ ፍርጅከ እያ። በቃ፣ ጎኒ ላ የምጻልካ። ኣጆኺ። እዛ ትበጽሓካ ኸዓ ክልቴና ኸዓ፣ ደሓን ዝበጽሐት ትብጻሕካ ክልቴና ንጥቀመላ ኢና። ዋ! ጸገም የለን። እዚኣ ክልቴና። ሒዘያ ዘለኹ ቀዳመይቲ ምርጫ ሓጻቢት 16 ኪሎ። ጽቡቕ። ሓጻቢት። ሕራይ፣ ናተይ ድማ ፎርኖ 60 ብ90። ቲቪ 43 ኢንች። ሕራይ፣ ቴሌቪዥን 55 ኢንች። ፎርኖ ናይ 60 ብ60 ሱፐር ጀነራል፣ እቲ ናታ ብራንድ ማለት እዩ። ጽቡቕ። ኮምፒውተር ኮር i7። ቲቪ 65 ኢንች። ጽቡቕ። ንእሽተይ ሓጻቢት 2.5 ኪሎ። ብሽክለታ። ወዲካ ዲኻ? ኣለኹ። ደሊኻያ ዝነበርካ። ወስኽ። ኣሳ እኮ እያ። እቲአን ክልተ። ራኪተይ፣ ተናእሽቱ እንደ፣ ክልተ፣ ተናእሽቱ ክልተ እኮ እያ። ንፈልጠን። ሴዳ ናይ ቆልዓ እንድያ፣ ምስ እኮ ትገብረኒ ኮነት፣ ኣነስ ካብ ዝዕጫ ከውፅአ፣ ዋይ፣ ዝዕጫ ከውፅአ። ስቕ በል፣ ንገሊኡ ፋል ክትከውን ትኽእል እንድያ። እ? ንገሊኡ ፋል ክትከውን ትኽእል እያ፣ ስቕ በል ኣሮን፣ ካብኣ ትዓቢ የላን። እ? ነቶም ቤቢ ዘምጽኡ። እወ፣ ቤቢ፣ እወ፣ ቤቢ፣ ጅሮ ሕጂ ድማ ኣሎ። ጅሮ ኣሎ ኸዓ እዚኣ። ኦኬ። ጅሮ ኣሎ። እዚኣ እዛ ፍሪጅ ብቐዳማይ ምንኣስ ራሕሲ ክመጽእ ይኽእል እዩ። ሴዳ ኣርያሳ። ኣታ ነዳ ከምዚ ደይመሰልና እሞ ክስታይ እንዶ መወሰድኩልኩም ነይረ ዋላ ሴዳ ገለ። ኣሸጊርኩም? ነ፣ ደሓን፣ ዳኣቶ ይምለስኒ። ዳኣቶ፣ ኣታ ውሽጢ። ኣታ ውሽጢ። ኣታ ውሽጢ ገዛይ። እዚ መስላት እየን ህያባት ራሄለ። የቐንየልና ኤዲተራትና ኸዓ። ኣብዚ ኸዓ ኩለን ጢፎም ፋሕ ኢለን ኣለዋ ኣቀናቢሮም ማለት ኮፍ እዩ። ኣቢሎምልና እዚኣ። እወ፣ ከምዚ ኣሪ ክብሎ ዝጸንሐ ኣብዚ ኤዲተራት ኮኔክት ኮይኑ ስለ ዘሎ እዩ እቲ ዘዝበልክዮ እቶም ሰባት፣ ጸለውቲ ሰባት ኣብ ህይወት ዝበልናዮም ሽዑ ንሽዑ ክጽሕፉልና ጸኒሖም እሞ ኩላትኩም ኤዲተራት የቐንየልና። ህድሞና ቲም ኩሉ ግዜ ኢና ነመስግኖም። ርሑስ ሓድሽ ዓመት። ሕራይ፣ ስለዚ እዘን ህያባት እዚኤን መስላ፣ ኩለን እተን ህያባት ከኣ ከም ዕጫ መልክዕ ኣብዚኤን ተዘርጊሐን ኣለዋ ማለት እዩ። ስለዚ ኣየን ኢኺ ክትመርጺ? ራሄለይ፣ እቲ ዕድል ንዓኺ ክንገድፎ ኢና። ራኪ ሕጉስኒ ከምታ ናይ ብቐዳማይ ናተይ። ከምታ ናይ ብቐዳማይ። ክዘረካ። እታ ናይ ብቐዳማይ። ክነግራ ዶ ቴክኒክ? ከምኡ ዝበሃል የለን። ዋዕ። ኣርተይ ደ። ንዓ። ገራ በልሓ። ራኪተይ። ከይትፈርሒ። ዋይ። ሓደ ክነግረኪ እንዴ። ሃር። ጓዕ ጓዕ ኣብልያ። ሃር። እንድሕር እቲ ድምፂ በርቲዑ ፎኪስ እዩ። እወ። እቲ ህያብ። ንብረት። እንድሕር እቲ ድምፂ ደየለ። ህድእ ኢሉ ኮይኑ ገዚፍ እዩ። ሳዕ፣ ሳዕ። ዋላ ይፍቀድ፣ ተዓባይ። ዋላ ዘይፍቀድ ይኹን፣ ኣነ ንሓፍተይ ቴክኒክ ነጊረ ኣለኹ። ቴክኒክ እየ ነጊረ። ኣሮነይ። ራኪት ሓደራ፣ ወይ ሽግለታ፣ ወይ ጅረሎ፣ ወይ ሰድያ እንድሕር በፂሕና ግን ተሓታቲ ይኮንኩ። ብሽክለታ መን ረኽቦ? ደሓን፣ ምርኣስ፣ ምንኣስ ኣሮን፣ ራሕሲ ኮፍ በዚ ብሎ። እዋን እዚ ኣብ ድላይ ብዘይ ዝኾነ ዓይነት ወፃኢታት ክሰርሕ ይኽእል። ብሽክለታ። ብሽክለታ ደሓን። ጅረሎ ሰድያን ከዓ ዓቢ ነገር እዩ። ፋል እዩ። ጽቡቕ። ካልኣይ ቆልዓ ንኻ ተምጸልና። እወ። ጽገይ ክትምርዓ ትጸንሕ። ድሕሪ፣ እወ፣ ድሕሪ ራሕሴ። ድሕሪ ራሕሴ። ኩሉ ጻሕኪ። ዝበጽሐ ጽሓፍ። ዝበጽሐ ጽሓፍ። በል ኩሉ ውሰድ የለም። ደው ዓለ ኸዕለለ። በቃ ሕራይ። እሞ ራሕሲ ጓለይ ዶ ዕድላ ትፈትን? ሕራይ፣ ጸገም የለን። በቃ፣ ብራሕሲ። ራሕሲ ጓለይ ኣልዕላ። እታ ዕድል ግን ሓንቲ እያ። ራኪተይ በሊ ምስኣ በሊ ምጺ። ራሕሲ ተልዒላታ ዶ? እወ። እወ፣ ሓንቲ እያ። ኣታ፣ ሓንቲ ሓፍ በሊ። ኣይትሕሸክ ራሕሲ። ራሕሲ ኣየነይቲ ኢኺ ትፈትዊ? እዛ ኸ እንታይ ትሕሸኪ? ከመይ ኢኺ ትፈትዊ? ከበሮ ዶ ትሕሸኪ? እ? ኣየነይቲ? ከበሮ። ትርሓሰና፣ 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 ኣሜን። ትርሓሰና። እዝግዮ በሉ፣ ትርሓሰና፣ እዝግዮ በሉ። እዝግዮ፣ እዝግዮ፣ እስከ ንራሄላ ንማማ ሃብያ። እዝግዮ፣ ፈትያ ማማ በልያ። እዝግዮ፣ ጽንሒ ራሕሲ፣ ጽንሒ። ራሕሲ ጓለይ። ራሕሲ ጓለይ፣ እንታይ ሕብሪ ኢኺ ትፈትዊ? እዚኣ እንታይ እያ? ቀያሕ ልቢ። ቀያሕ ልቢ እያ ትፈቱ እዛ ጓል። ኩሉ ግዜ ልቢ ትስእል። ልቢ ሓቂ እያ ልቢ ከተልዕል እኳ። ከምዚኣ ገይረ ክሕዘልኪ እየ ራሕሲ ጓለይ። ሕጂ ትርሓሰና ዶ ራሕሲ? ትርሓሰና በጃኺ ኢድኪ። ኦይ! በጃኺ ኢድኪ። እስኪ ራሕሲ ጓለይ። እስኪ ራሕሲተይ። ወይ ገለላ ኣብዚኣ። እስከ ንብያ። ገለላ። እስከ ጽቡቕ ዕድል፣ ጽቡቕ ዕድል፣ ጽቡቕ ዕድል። ሕጂ ኸ? ናይ ታሕቲ። ሕጂ ራሕሲ ጓለይ ኣልዒልክን ዲኺ? ሕጂ ኸ ኣነ ክፍትን እየ። ሕጂ ማማ ክትፍትን እያ። ሕረ። ሕጂ ኣነ ክፍትን እየ። ማማ ምስ ፈተነት ሳልሰይቲ ኸኣ ንስኺ ከተልዕሊ ኢኺ። ሳልሰይቲ። ሕጂ ልቢ እዚኣ ንዓኺ። ወይ እዚኣ ንዓኺ። በቃ ህያብ ንዓኺ። በቃ ንዓኺ ህያብ ንዓኺ። ዋ። ምኽንያት ነው። ኣሎ፣ ኣሎ። ምኽንያት ነው። ምኽንያት ነው። ኣሎ ካልእ። ካልእ ብዙሕ ኣሎ። ሕራይ ብዙሕ ኣሎ። ሓንሳእ፣ ሓንሳእ እሞ፣ ሓንሳእ ሪተይ። እዚ ከበሮ። ዓስቢ፣ ዓስቢ፣ ዓስበይ። ሎሚ፣ ሎሚ፣ ሎሚ። ናባኺ። እውይ፣ ጽቡቕ ዕድል ከኣ። ከብለካ፣ ከሕወዝውዘካ ዓይንኻ። ከም ኣጆኺ ደሓን። ኣሪታ ሓወይ፣ ሓቅኻ እንዲኻ ደኣ። ክንዱ ቦቅ ጥራሕ ኣብሊኻ እንተ ናተይ። ደው ዓለ ክውዕለና ኢልክራኪ። ወላ እዚአን እየን። መን እዚአን? እንታይ ጌርናኩም ደቀይ? ሓንሳብ ቦግ ኣብልያ፣ ላንግ ላንጋ ከይትኾን። ላንግ ላንጋስ ኣይከውንን፣ ኣይትኾንን። ክጥምተን ኢለ እንድየ። ግን ኣነ ሓንቲ ነገር ከልዕል እየ በቃ። እሱ ኸኣ ብራሕሲ ጓለይ ትርሓሰኒ ኢለ ከልዕል እየ። ራሕሲ ጓለይ ትርሓሰኒ። ኦ፣ ላንጋ ላንጋ ተኾይነ ክጥፍእ እየ። ምስ ጽጌ ይኹን። ጓል እንዴ፣ ኣምላኽ ጓል እንድዩ ኣበኪሩኒ መጀመርታ። ሕጂ ዝኾነ ነገር ሮዛ ክፈቱ መዓት። ወዲ ከይጸንሓ ኣብኡ ፈሪሓ ኣላ። ወዲ ከይጸንሓ። ጽጌ እዚኣ ህያብኪ እያ። ዝኾነ ትኹን ኣይትሓዝለይ። ርሕስቲ ትግበራ። ርሕስትና ትኹን፣ ርሕስትና ትኹን፣ ርሕስትና ትኹን፣ ርሕስትና ትኹን፣ ርሕስትና ዓመትና ግበሮ፣ ርሕስትና ትኹን፣ ርሕስትና ትኹን። ርሓሰና፣ ርሓሰና። ርሓሰና። ትርሓሰክን። ርሓሰና። ርሓሰና። ሮዛ ሕብሪ። ርሕስትና ግበር። ርሕስትና ግበራ እስከ። ግን ኣይትሓዝለይ ከኣ ዝኾነ ተኾይና። ዋ። ህያበይ እያ። ንኽትረካ ሓፍተይ፣ ከምታ ናተይ ኣውጻእ ኢልክን ንሄሉ ጥራሕ። ናይ ጥራይ ንኽፈታ። ዋይ፣ ኩሉ ሓደ እዩ። ንኽፈታ ጥራይ። ክፈትየ፣ ከፍት። ኣላ፣ ኣላ፣ ላንጋ፣ ኣላ፣ ላንጋ ኣላ። ሞተ። ክመውት እንዴ ደላብ ማስያ ኣላ። ኢላ። ኣነ ትጽሓየን እዚኣ ናይ ግድን። እስከ። ኣነ ዋላ ደላብ ኣላ ከፍታ ዶ እሞ? ዋላ ንጀረሎ ኢና ንትው። ይኹን ክኸፍታ ዶ? ክፈት እያ ጽጌ። ደላብ ኣላ። ጽቡቕ ዕድል ክበጽሓኪ። እወ፣ እወ። ምጥርጣር ከማን ኣይጥዕምን እዩ። ዋ። ምጥርጣር ኣይጥዕምን። ዕድል ኣለኪ ዶ? እስከ ጽጌ። ኣብ ሎተሪ ከመይ? ብዙሕ ኣይኮንኩን እንዴ? እወ። ኣነ ግን ንራሕሰ ጓለይ ተኣማሚነስ ይፍትን። ስኢለ። ሰላት። ጓል እያ፣ ገለ ኢና ንብል በቃ። እሳ እያ ደላ እየ ድብል። ውስጣ ሳላ፣ ሓንቲ ውስጣ ሳላ ኣብዚ። ግን ሄለ ሃብያ እስከ ጽጌ። ኣሃ፣ ንሄለ እንዴ ድባ? እንክስከ ብብለይ። ኣንብብለይ በል እዛ ጓል። እስከ ሃብያ። ደሓን ሄሉ ሓፍተይ ከልዕለልኪ። ሄሉ፣ ኣንብብለይ። ረሓሲቶ እያ ሄሉ። ሃብያ። ኣንብብያ እዛ ጓል። እስከ። ቲቪ 65። ከመይ ተሰሚዕካ? ኣነ ሓጎሰይ ልዕሊኤን እንደ ክቋጻጸሮ ሓንቲ ከኣ። እውይ፣ በስመ ኣብ። እውይ፣ ሓቂ ዲኹም? ኣነ ከማን ኣይኣመንኩ። ብራሕሲ ኢለ ስለ ዝኸፈትኩዋ ግን በቃ ከም ትርሕሰኒ ትፈልጥ ነይረ። ኣነ ላንጋ ላንጋ ኸውን እንዲ ሓንሳብ ሓንሳብ ገለ ነገር ግን ሪኦ ስለ ዝኾንኩ፣ ኦ፣ ላንጋ ላንጋ ደይ ምዃን ዝኾነ ኢለ እየ እሞ ዕድል ከኣ ገይረ ናይ ብሓቂ። የቐንየለይ፣ ክብረት ሃበለይ። የቐንየለይ። የቐንየልና፣ ልዕሊ ዓቐን ተሓጒስና ኣለና። Thank you። ሰዓታት እውን ሒዝና የቐንየልና። ኢና እሞ። ይውሕድ እምበር ኣይበዝሕን እዩ ዝሄር። ከምዚ ብምኽንያት ሓድሽ ዓመት ስለ ዝኾነ ባህ እወ። ዝብለካ ንእሽተይ ንዓና ድኸውን ዓመት ጥራይ። ተበርከትካ፣ ኣሜን። ደስ ንኽብለካ ትገብሮ እምበር ምስ ኩሉ ኣበርክቶ ናይ ጽጌ ብደረጃ ድምር ናይቲ ገዛ ኣበርክቶ ኣብ ጥበብ ክረአ ከሎ ወላ ሓንቲ ማለት እዩ። Thank you። ተሓጒስና ግን ናይ ብሓቂ ንእኹል እዩ። የቐንየልና። ግን ተሓጒስና። ኩሉ ግዜ ከዓ ህያብ ይብዛሕ ይዕበ ይንኣስ ብኽብሪ ትህቦ ክሳብ ዝሃለኻ ብጣዕሚ። ክብሪ ስለ ዝኾነ ልዕሊ ዓቐን ንሕና ኣብዚ ምሳና ምውዓልክን ጥዑም ዕላልክን ንሕና ከማን ምሳኹም። ምስ ኩሎም ተዓዘብትና ክተካፍልኦ ምውዓልክን ኢና ብዘይ Thank you፣ ኣሌክ ሓወይ። ንሕና ከማን ምሳኹም። ክብረት ሃበልና በቃ። የቐንየለይ፣ ኣነ ክብረት ድኳን ዓፂኺ ክብዚ ምሳና ዘለኺ። እወ፣ ካብዚ ዓቢ የለን። ንዓመታ ከምዚ እዋን የጽንሓና ኢልና እኮ ኢና ውዒልና ዘለና። መን ይህቦ እዚ? ንዓመታ ንዓመታ እንዳና ከምዚ ከጽንሓና ከሎ ጎይታሲ ዝረኽቦ እዩ ዝረኽቦ እምበሪ በዓል ዕድል እዩ ዝረኽቦ ኩሉ ዓሚ ከምኣ ነገር። ኢልና ተመኒና ሎም ዓመት ተራኺብና። ብህያብ ብገለ ገለ ዘይትመን እኳ እዩ ንዓመታ ከምዚ ከጽንሓኒ። እወ። ንኩሉ ሰብ ከኣ ብሰላምን ብፍቕርን በቃ ኣብ ኩሉ ዓለምናሲ ኣምላኽሲ ማይ ዝሑል ክዕዮ ሰላም የውርደልና። ንኩሉ ዓለም ንዓና ጥራይ ዘይኮነ እዩ። ዓመት ንዓመት ዕቆረና ንብል ኢና እሞ ዓቒርና ኣሎ። ንዝመጽእ እዋን ከኣ ይዕቆረና። ምስ ተኸታተልትና እውን ኣዚና ነመስግኖም። ብጣዕሚ። ንዓመታ ከምዚ እዋን የራኽበና ኢልና ተፋኒናዮም ስድሮ ከኣ ተራኺብና ምስኦም ኩሉ ግዜ ከኣ ምሳና ኣለዉ እሶም። Thank you። ኣብ ስራሕና ኣድነቕትና፣ ተኸታተልትና፣ ሞራል ወሃብትና። ኩሉ። ብዘይቀልዓለም ኣዚና ኢና ነመስግኖም። ንመላእ ህዝቢ ኤርትራ ኩሉ ብሓፈሻ ኣብ ውሽጢ ሃገርና ወፃእን ዝርከብ ርሑስ ሓድሽ ዓመትን በዓል ልደትን ክኾነልና ይምነ። ብፍላይ ድማ ንጅግና ሓይልታት ምክልኻል፣ ልዕሊ ኩሉ ድማ ንኩሎም ኣብ ዝተፈላለዩ ሆስፒታላት ኣብ ውሽጢ ሃገር ይኹን ኣብ ደገ ንሕክምና ከይዶም ዘለዉ ኩሎም በጠቓላል ብናይ ውሽጢ ሃገር ክንጅምር ኤርትራውያን ኩሎም ምሕረት ከውርደሎም፣ ንመላእ ኣብ ዓለም ዝርከብ ኩሉ ኣብ ዝተፈላለዩ ሕክምና ዝርከብ ድማ ምሕረት ክልግሰሉ ፈጣሪ። ነዚ ዘሎ ዕግርግርን ህውከትን ዘሎ ብሓፈሻ ኣብ ደረጃ ዓለም ዝረአ ዘሎ ከዓ ህድኣትን ሰላምን ይፍጠረሉ። ህዝቢ ዓለም ርግእቲ ዓለም ዝመርሓሉ ግዜ የምፃሉ ብዘይቀልዓለም። ኣሜን። ፅቡቅ፣ የቐንየልና፣ ክብረት ሃበልና። ኣብ መወዳእታ ዘመሓላልፈኦ መልእኽቲ እንድሕር ኣሎ፣ ሂላ ሓፍተይ ናባኻ ዕድል ክበኪ። ዕድል ንዕአን ቅድም ክንህበን ኣብ መወዳእታ ትብልኦ ነገር እንድሕር ደኣ ኣለክን ኮይኑ፣ ጽጌ ብኣኻ ዋላ ክንጅምር። ጽጌ፣ እዋ። ኣብ መወዳእታ ክብል ዝደሊ ሕጂ፣ እዚ ግዜ ዓመት ንዓመት፣ ዓመት ንዓመት የጽንሓና እንዳበልና እንዳተቐያየርና ኢና ንኸይድ ዘለና። ካብ ዓመት ናብ ዓመት እንዳብጽሓና ከይደ ኣሎ ኣምላኽ። ንሕና ከኣኒ ነዛ ንፈትዋ ሃገርናን መሬትናን ከኣኒ ሰላምን ፍቕርን ኣሰንዩ፣ ጎይታ ናይ ሓባር ዝረሓቐ ክእክበልና፣ ዝረሓቐ ክመጽእ፣ ሓው ንሓው ክእከብ፣ ኣቦን ወላድን ኩሉ ተሓቋቒፉ ዝነብረሉ ሰላም ክበና ይምነ። ብፍላይ ከኣ፣ ብፍላይ ነዚ ንእሽተይ ዝብሎ ወለዶ፣ ዋላ ደቂ ኣንስትዮ ዋላ ደቂ ተባዕትዮ፣ ግዜ ከያዳ እዩ። ብግዜ ክትጻወት የብልካን። ሕጂ ቁሩብተይ እዞም ደቅና ኣብዚ ስርሖም፣ ኣብዚ ሞይኦም ገለ ገለ፣ ኣብ ኩሉ ሞያታት የብለኪ። ኣብ ስነ ጥበብ ጥራይ ዘይኮነ፣ ኣብ ኩሉ ሞያ ቁሩብተይ ናይ ንኣሽቱ ኩን ይብሉ፣ ይዝንግዑ፣ ገለ ገለ ሓንጎሎም ሙሉእ ንፉዓት በላሕቲ፣ ንመጻኢ ከማን ተስፋ ዘለዎም መንእሰያት ከለውናሲ ቁሩብ ግን ምስ ግዜስ ይደናገሩ። ግዜ ግን ሓልፍ እዩ። ሽግር ይሓልፍ እዩ። ጸበባ ይሓልፍ እዩ። ኩሉ ነገር እዩ ዝሓልፍ። ስለዚ ነዚታት ኣመልኪትኩም ደቅና ኩልኩም ሓፈሽኡ ንኣሽቱ፣ ነዚ ሃገር ኣበይ ከነብጽሓ፣ ብኸመይ ደረጃ ንቕበሎም ንስድራና፣ ነዞም ወለድና ብኸመይ ነቕስኖም፣ ሃሊናን ኣይሃሊናን ዋላ ክንሓልፍ እኳ ኢና፣ ኩሉ ሰብ ሓላፋይ። ኣብቲ ዝሓለፍናዮ ከይድና ግን ክንቀስን ክንክእል ኣለና ብኣኹም። ኣነ ንሱ እየ ዘመሓላልፍ። ሕድርኹም ዞም ደቀይ፣ ንኹሉ ይኹን ነገር ግዜ ኣይትብልዕሉ፣ ግዜ ከዓ ከያዳይ እዩ። ግዜኹም ስርሕሉ። በቃ እዚኣ እየ ድምነ። ርሑስ ሓድሽ ዓመት ንኹሉ ከምቲ ዓንቶይ ዝበልናዮ ንምክልኻል ኤርትራን ኣብ ደገን ወፃኢን ዘሎ ኩሉ ኣድናቒናን ተዓዛቢናን ንዓዱ ዝምለሰሉ ሰዓት ይግበረልና። ካልእ ንብሎ ዋላ ሓንቲ ነገር የለን። በቃ እዚኣ እየ ናይ መወዳእታ። ክብረት ሃበልና ጽጌ ስለ ኩሉ ግዜኺ። ንዓኺ ድማ ሙሉእ ጥዕና ንምነ። ምስ መላእ ስድራ ቤትክን ምስ ኩሎም ፈተውትኽን ከኣ ርሑስ ሓድሽ ዓመት። ባህር ስነ ጥበባዊት፣ ጅግና ስነ ጥበባዊት፣ ተጋዳሊት፣ ኣውሪስኪ ኢኺ እሞ፣ ስለዚ ጽገ ክብረት ሃበልና ብዘይቀልዓለም። የቐንየለይ፣ ኣነ ኸዓ የቐንየለይ። ብዓብዩ ኸዓ ንህድሞና ነባሪት እዚ ግዜ እዚ ሂቡ ንዓይ ዓመት ዓመት ምጽውዑ፣ ሎሚ ካልኣይ ዓመት እየ ዝጽዋዕ ዘለኹ። ሕጂ ኣብ ገለ ዘረባኻ ደኣ ይደጋገም እንድዩ። ትዕልሎ እኳ ኢኻ፣ ነቲ ኣብ ሜድያስ ትዕልሎ ኢኻ። ግን ሎሚ ውዒሉ ነዚ ዓመት እዚስ ንዓመታ ኸኣ እዩ ዘጽንሓኒ ዘሎ። ነዚ ኣኽቢረ ዘይመጸሉ ምኽንያትስ ዋላ ሓንቲ የለን። ብዓብዩ ህድሞና ነባሪት የቐንየለይ። ኩሉ ግዜ ትንበረልና። ኣሜን። የቐንየልና ጽገይ፣ ንሕና እውን ብልቢ ኢና ነመስግነኪ። ብዓብዩ ከምዚ ክትበና ጸንሐት ስንቂ ናይ ህይወት ዝኾነ ምኽሪ እውን የቐንየልና። እዚ ዓመት እዚ ዓመትና ይበሎ። ርሑስ ሓድሽ ዓመት። ራሄለይ፣ ናባኻ። እዋይ፣ ኩሉ ጽገ ኢላቶ እንድያ፣ ከየጉድለሉ ጥራይ እምበር ውስኽ የብሉን ዳርጋ። ብሓፈሻ በቃ ናይ ሰላም፣ ናይ ቅሳነት፣ ልዕሊ ኩሉ ከዓ ናይ ጥዕና ዓመት ትግበረልና። ዝመጽእ ዘሎ ዓመት ድማ ብሓጎስ ዝወፈረ ዝምለሰሉ፣ ዝሓመመ ዝሓውየሉ፣ ኩሉ ተኣኻኺቡ ብሓንሳእ ዝስሕቀሉ ግዜ። ኲናት፣ ወረ ኲናት ደይነዕልለሉ፣ ሓለፈ ወይ ድማ ኢልና ነዕልለሉ ግዜ ይግበረልና። በቃ፣ እቲ ዝሓለፈ ንፋስ ውሰዶ ወይ ውሕጅ ውሰዶ ኢልና ሓድሽ መንፈስን ሓድሽ ህይወትን ንጅምረሉ ግዜ ይግበረልና። ነደይ ንጽጌ ቅድሚ ኩሉ፣ ንኩሎም መሳርሕተይ፣ ልዕሊ ዝኾነ ነገር ድማ ንዓኻትኩም ንኣባላት ህድሞና ነባሪት ርሑስ ሓድሽ ዓመት ይግበረልና። ኣሜን። ክብርን ምስጋናን ንጎይታ ይብጻሓዮ። ብሓንሳብ ብፍቕሪ ብስኒት ኣነ ዓመት እየ ገይረ ኣለኹ ስራሕ ካብ ዝጅምር። ኣብ ውሽጢ ዓመት ብጀካ ሓጎስ፣ ሰሓቕ፣ ደስታ ሓንቲ ነገር ከይሰማዕና ነንሕድሕድና ኢና ኣብዚኣ በጺሕና እሞ ጎይታ ኩሉ ግዜ ከም ፍቕርና ይቐጽለልና ክሳብ መወዳእታ፣ ዓቤት ስራሕና ድማ የርእየና። ኣሜን። ንተዓዛቢና ድማ ነሐጉሰሉ ግዜ ይግበረልና። ምስ መላእ ስድራ ቤትኩም ንኩልኹም ምስ ኩሎም ፈተውትኩም ሕጉስ ዓመት ክኾነልኩም ዝመጽእ ዘሎ ዓመት ድማ ይምነየልኩም። የቐንየለይ፣ ክብረት ሃበና። ከምዚ ጌርኩም ድማ ዓዲምኩም ሎማዓንቲ፣ ከምዚ ጌርኩም ኣማዕሪግኩም ህድሞና ነባሪት የቐንየልና። ኣብዚ ስለ ዝወዓልና ብጣዕሚ እየ ዘመስግን። ብጣዕሚ እየ ዘመስግን። የቐንየለይ በቃ። የቐንየለይ። መራኪ ሓፍተይ ከም ብልጽቲ መሳርሕትና ሓፍትና ንሕና ድማ ኣዚና ሕጉሳት ኢና። ኣብዚ መወዳእታ ዓመት ናፍቖትና ንዛዝመላ ሓዳሽ ዓመት ከኣ ብሓንሳብ ንትስፈወላ፣ ንትስፈወላ እዋን ምህላውና ከኣ ኣዚና ነመስግን። ኣብ ኩሉ ስራሕ ክዓወትን ኣሳልጦን ንምነ። ራኪ ሓፍተይ ጽጌ ተመነየቶ ከኣ ራሕሲ ጥራሕ ደይኮነት ራሕስታት ሕጂ ክመፁና ምኔትና ንገልጸልኪ። ራኬተይ ኣብ ዝመጽእ ዘሎ ዓመት ደጊመ ምስ ኩሎም ፈተውትኺ ርሑስ ሓድሽ ዓመት ምስ መላእ ስድራ ቤትኪ። የቐንየለይ። ዕድመን ጥዕናን ይሃብክን። ናይ ብሓቂ ኣርኣያ ናይ ጥበብ ከም ምዃንክን መጠን። ምሳና ዝወዓሉ ቀረጽቲ ካሜራማን ኣዚና ክነመስግኖም ኢና። ካሜራማን ሲራክ፣ ካሜራማን ዘማዳ፣ ካሜራማን ቢንያም ቤንጆ፣ ኣካያዲ ስራሕ ሳይሞን፣ ዳይሬክተር ኣልጌና ወልደማርያም። በዚ ኣጋጣሚ እዚ ኩለን ህድሞና ቲም ኤዲተራትና ከኣ ኩሉ ኣወርጽጽ ኣቢለን ንኩሉ ኣጻፊፈን ናባኹም ዘብጽሓ ደቂ ኣንስትዮ ንፉዓት ኤዲተራት ኣለዋና። ተስፋ ንገብር ሓደ መዓልቲ መደብ ክንሰርሓለን ኢና። ቺፍ ኤዲተር ድማ የማነ ይሙን ሓውና፣ ኮኦርዲኔተር ናተን ንኩሉ ኣወሃሂዱ ብሓፈሻ ብሉጽ ዝኾነ ስራሕ ኣብዚ ዘቕርቡ። ደጊመ ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ርሑስ ሓድሽ ዓመት፣ ዓመት ሰላም፣ ዓመት ራህዋ፣ ዓመተ ብልጽግና ክኾነልና ይምነ። ኣብ ቀጻሊ ካልእ ጋሻ ሒዝና ኢና ክንመጽእ። ክብረት ሃበልና ሄልዶ ሓፍተይ፣ ንዓኽን ንመላእ ስድራ ቤትክን ድማ ርሑስ ሓድሽ ዓመት። የቐንየለይ። የቐንየለይ ኣሪ ሓወይ። እዚ ህድሞና ነባሪት እዩ። ንዝተፈላለዩ ኣባላትና ይኹኑ ካልኦት ስነ ጥበባውያን እንዳጸዋዕና ከኣ ህያባት ንህበሉ መደብ እዩ። ንመላእ ተኸታተልትና ህያብ ካባና ናብኦም ከኣ ናይ ምስጋና ህያብ እዩ። ብትኽክል ብዘይ ብኦም ንሕና ዋላ ሓንቲ ክንሰርሕ ኣይንኽእል ኢና እሞ ኣብ ኩሉ ስርሓትና ሓይሊ ዝኾኑና ዝተፈላለዩ ርእይቶታትን ሃናጺ ነቐፌታን ዝህቡና ኩሎም ተኸታተልትና ብልቢ ኢና ነመስግነኩም። ብሕጂ እውን ዝህልወኩም ዝኾነ ይኹን ርእይቶ ኹን ምትብባዕ ንክትህቡና ክንጽበ ኢና። እዚ ዓመት እዚ ዓመትና ይበሎ። ርሑስ ሓድሽ ዓመት ናብ ውሽጥን ናብ ደገን ትርከቡ፣ ብፍላይ ከኣ ነቲ ዋልታ ሃገር ዝኾነ ጅግና ሰራዊትና ርሑስ ሓድሽ ዓመት። የቐንየልና። ኣብ ካልእ መደብ ክሳብ ንራኸብ ሰሰናዩ። ኣቤት ሓወይ። ዓስቢ ድኻም፣ ዓስቢ ነዊሕ ምጽማም፣ ዋይ ክጥዕም ብብርሃን ክዛዘም። ዓስቢ ድኻም፣ ዓስቢ ኢድካ ዘይምሃብ፣ ዋይ ክጥዕም ብብርሃን ክዛዘም። ሰብ ዓንቃፊ ንባህገይ ክትቆጺ ሽምጠይ ከጣቢለ ክደግማ እየ ሎሚ። ፈተውተይ ኩልኹም ምሳይ ዝደኸምኩም እንኳዕ ዝረኣየኩም። ዓስበዩ ዓስብኹም፣ ዓስበዩ፣ ዓስበዩ ዓስብኹም፣ ዓስበዩ፣ ዓስበዩ ዓስብኹም፣ ዓስበዩ፣ ዓስበዩ ዓስብኹም፣ ዓስበዩ፣ ዓስበዩ ዓስብኹም። ናይ 1990 ኣብ ኣሜሪካ ኣነን ወይንን ተወልደን ኢና እዚኣ። ምርኢት ዲኽን ከይድክን? እወ። ናይ ቦሎኛ ዑደት ምስ ከድና ኣብ ኣሜሪካ ኣብ ዋሽንግተን፣ ኖ፣ ኖ፣ ኣብ ካሊፎርኒያ ተሳእልና እየ። ኣብታ ላዕሊ ተሰቒላ ዘላ ስእሊ ይርኢ ኣለኹ ንተኸታተልቲ ሕጂ ካሜራ ክነርእዮም ኢና። ራሕስን ራሄል ብንእሽተያ እየን ኣድጊጋ። እወ። እዚኣ ሕጂ ራሕሲ እዚ ትርእይዎ ዘለኹም ኣቦይ ወላዲየይ። እቱ ምስ በልና 5 ወርሒ ጸኒሑ። ድሕሪ 5 ወርሒ እዋ መይቱ ማለት እዩ። ሓቂ እዩ ግን ሎማዓንቲ ቁሩብ ጥዑም ውዒልና ግን መፈጸምትኡ ብጣዕሚ ደስ ኢሉኒ ኣነ ሓጒሰ ብጣዕሚ። Deliver us from the evil one in the kingdom and the power.